ጅምር ትኽእል ኢኻ ወደም። ኦኬ፣ ሕራይ እምበኣር፣ ዝኸበርኩም ዝኸበርክን ናይ ሎም ምሸት ዕዱማት ወይ ናብዚ ኣስተምህሮ ምሳና ሓቢርኩም ተምስዩ ተምስያ፣ እንቋዕ ደሓን መጻኹም፣ እንቋዕ ደሓን መጻኽን ክብለክን ደሉ። ብሽመይን ብሽም እዚኣ ኣራሚት ሽማግለ ኣዳለውቲ ኩሎም ሰላም ክብለኩም እደሊ። ሓፍትና ዶክተር ፍትሒ ዓንዶም፣ ዕድሜና ኣኽቢርኪ ነዚ ሒዝክዮ ተቐሪብኪ ሒዝክዮ መጺእኺ ዘለኺ ኣርእስቲ ምስ ህዝቢ ክትካፈሊ፣ ምስ ህዝቢ ሸር ክትብልዮ፣ ናይ ዲስካሽን መድረኽ ፈጢርና ከዓ ይህሚን ክንበሃል ፍቓደኛ ኮንኪ ብምምጻኺ ከመስግነኪ እፈቱ። ያ፣ ከምዚ ክብልዎ ዝጸናሕኩ እታ ዲስፕሊን ናይ ኣዘራርባ ክሕልዋ ክፍትን እየ። ስለዚ እቶም ብቐረባ ዝፈልጡኺ እኳ ድሕረ ባይታኺ፣ መን ምዃንኪ፣ እንታይ ከም ዝገበርኪ ወይ እንታይ ከም ዘጽናዕኺ፣ ኣብዚ ቃልሲ ዘለካ ኣበርክቶን ካልእን ይከታተልዎን ይርእይዎን እዮም። ንብዙሓት ኣብዚ ምሳና ዘለዉ ግን ምናልባት ሓዳሽ ክትኮን እውን ስለ ትኽእሊ፣ ብድሕረ ባይታኺ ጀሚርኪ ናብቲ ናይ ሎሚ ምሸት ሒዝክልና መጺእኺ ዘለኺ መደብ ክንኣቱ። ኣቐዲመ፣ ከምቲ ኩሉ ግዜ እንገብሮ፣ ሓደ ጋሻ መጺኡ እቲ ተደልይዎ ዝጸንሐ ዝመጸ ኣስተምህሮ ምስ ኣቕረበ ናብ ሕቶን መልስን ድሕሪኡ ኸዓ ናብ ናይ ርእይቶ መደብ ኢና ንሰግር ነርና ቅድሚ ሕጂ። ሎሚ ምናልባት ፍልይ ብዝበለ መንገዲ መጀመርያ ብዛዕባ እተን ተዳልያትለን መጺኣ ዘላ ሓፍትና ዶክተር ፍትሒ ገለገለ ነጥብታት ከተቐምጠልና እያ። ካብኡ ናብ ናይ ኦፕን ናይ ዲስካሽን መድረኽ ኢና ክንሰግር ማለት እዩ። ስለዚ ናብ ወላ እውን ሕቶን ርእይቶን ክህሉ ኣብ ቦትኡ እንዳኾነ ከሎ፣ ግን እቲ ቅድሚ ሕጂ ንኽተሎ ዝነበርና ስቴፕስ ሎሚ ምሸት ኣይክህሉን እዩ ማለት እዩ። ሶ እቲ ሰብ ኣብቲ ሓፍትና ዶክተር ፍትሒ ዘምጻቶ ነጥብታት ዘለዎ ርእይቶ ወይ ከዓ መብርሂ ክሓትት እንተ ደኣ ኮይኑ ከዓ መብርሂ እውን ክሓትት ይኽእል እዩ። ብኸምኡ ዓይነት ናይ ዲስካሽን መድረኽ ኢና እቲ መደብ ኣዳሊናዮ ዘለና እሞ፣ ድሕሪ እተን ዶክተር ፍትሒ ተዳልያትለን መጺኣ ዘላ ነጥብታት ምባላ ናብ ናይ ዲስካሽን መደብ ክንኣቱ ኢና። ስለዚ ያ፣ ፊል ፍሪ እቲ ዘለኩም ሓሳባት ኣብተን ነጥብታት ከተካፍሉና ማለት እዩ። እዚ ኢለ፣ ጽቡቕ ምሸት ክኾነልና እንዳተመነኹ፣ እቲ መድረኽ ናብ ሓፍትና ዶክተር ፍትሒ የሰጋግሮ። ያ። የቐንየለይ ወደብ፣ ከምዚ ትርእዩ ዘለኹም ካብ ምጭውቲ ከተማና፣ ወደባዊት ከተማና ባጽዕ መጺአ ዘለኹ። ከመይ ኣምሲኹም? ከመይ ውዒልኩም ኩላትኩም? ኣራሚት ሽማግለ፣ ሜይቢ እቲኣ ሽም እኳ ተጋግየ ኣለኹ መስለኒ፣ ግን ኣብዚ ዓዲምኩም ይህን ምሂን ክንበሃሃል እቲ ዕድል ዝኸፈትኩምልና የቐንየለይ። ብሕጽር ዝበለ ግን ከምቲ ወደብ ዝበሎ፣ እዚ ናይ ሎማዓንቲ መደብናሲ ከምዚ ነንሓድሕድና ኣብቲ ንኹላትና ዘሕምመና ጉዳያት ናይ ብሓቂ ከዓስ እንታይ ክንገብር ንኽእል፣ እቲ ዓቕምታትናስ ከመይ ጌርና ወዲናስ ናብ ሓደ ቁም ነገር ነብጽሖ ናብ ዝብልሲ፣ ከምዚ ናይ እንካን ሃባን ኮንቨርሴሽን ወይ ከዓ ዘተ ክኸውን እየ ዝደሊ። ከምዚ ኣነ ጥራይ ከምዚ ክኸውን ኣለዎ፣ ከምቲ ክኸውን ኣለዎ ገለ ኢልና ክስታይ ከይንገብሮ ጥራይ። ግን ብዝኾነ ሲ ሕጽር ዝበለ፣ ምሳይ ከላለየኩም ከዓ ኣጋጣሚ ሓደሽቲ መጀመርያ ግዜ ንፋለጥ ዘለና ሕጂ ኣለና። ዝኾነ ሽመይ ፍትሒ ይበሃል። ከም ኩሉ ኤርትራዊ ከዓስ እቲ ዘሎ ኩነታት ዘሕምመኒ ጓል ሃገር እየ ማለት እዩ። ኣብቲ ናትና ኩነታት ከዓስ እንታይ ክንገብር ንኽእል፣ እንታይ ክንቅይር ንኽእል ኣብ ዝብል ምስ ኤርትራውያን ኣሕዋተይ ብዙሕ ግዜ ንህቅነሉ፣ ንፍትነሉ፣ ንዘራረበሉ ጉዳያት ማለት እዩ። ብደረጃ ትምህርቲ ከዓኒ ብማሕበራዊ ስነ ፍልጠትን ብማሕበራዊ ድሕነትን ዝተምሃርኩ እየ። እቲ ብናተይ ዓውዲ ከዓኒ ብፍላይ ኣብቲ ናይ ኤርትራ ከዓ ኣብቲ ያታን ክብርታትን ሕብረተሰብ ኤርትራ ኣተኪረ ብዙሕ መጽናዕቲ ዝገበርኩሉን ብዙሕ ከዓኒ ኣብኡ ኣተኪረ ዝመራመረሉን ነገራት እዩ ማለት እዩ። በዚ ናይ ሎማዓንቲ ከዓ ኣብቲ ራእይን ዕላማን ተቃውሞ ኢልና ብሕፅር ዝበለ ኣርእስቲ ሂብናዮ ዘለና ከዓ in a nutshell ሲ ብዓይኒ ስነ ልቦናን ብዓይኒ ማሕበራዊ ስነ ፍልጠትን ሓደ ርጡብ ዝኾነ ዕዉት ዝኾነ ማሕበራዊ ንማሕበራዊ ለውጢ ዘህቅን ህዝባዊ ምንቅስቃስ ክንገብር ሲ እንታይ ረቋሒታት ዘማላእና ክንከውን ኣለና ወይ ከዓስ እትዮም ዝሕዙና ዘለዉ ደረታት ሲ ብምንታይ ክንብድሆም ንኽእል ኣብ ዝብል ንእሽተይ ሕፅር ዝበለት ሃይላይት ክህበኩም እንዴ። ሽዑ ከምቲ ኣቐዲምና ዝበልናዮ ማለት እዩ ናብቲ ሓባራዊ ዘተን ኣብቲ ዕላማታትን ራእይና ምንፃርን ኣተኪርና ክንዘራረብ ማለት እዩ። ብዝኾነ ኣነ እንዳተዛረብኩ ከለኹ ሕቶ ወይ ከምዚ እዚኣስ ገለ ዝኾነ ነጥቢ ወይ ከምዚ ርእይቶ መሳሊ ገለምታት እንድሕር መፃኩም ኣሎ ከዓኒ ጆት ዳውን ግበርዎ ወይ ኣብቲ ቻት ፀሓፍዎ ወይ ከዓኒ ኣብ ዝኾነ ኣብዚ ምሳኹም ዘሎ ከመይ ጌርና ኢና ሸር ንገብሮ እንታይ ትኽስታይ? ኦኬ፣ ረኺበያ። እሺ። ኦኬ። መቸም ኣርእስትና ራእይን ዕላማን ተቃውሞ ኢና ኢልናዮ ዘለና ብጣዕሚ ገፊሕ ኣርእስቲ እዩ። ግን ብሕፅር ማለት ሲ ብስሲንክት ብዝኾነ መገዲ ክንሪኦ እንድሕር እንደ ደልየ ዘለኹ። እቲ ቀንዲ ግን ሲ እቲ ህዝባዊ ምንቅስቃስ ማሕበራዊ ለውጢ እንብሎ ወይ ከዓ social movement for social change ሲ እንታይ እዩ መለለይኦም ወይ ከዓ ከምዚ ካብዚ ዝሓለፈ ናይ ዝተፈላለያ ሃገራት ካብ ናይ ሃገርና ጀሚርና ካብ ሕሉፍ ተመክሮታት ተማሂርና ማለት እዩ ብደረጃ ስነ ፍልጠት ብደረጃ ምርምር እንታይ ዓይነት ረቋሒታት እዮም ንሓደ ህዝባዊ ምንቅስቃስ ዕዉት ምንቅስቃስ ዝገብርዎ ኣብ ዝብል ሲ ብዙሓት ተመራመርቲ ኣሕፅር ኣቢሎም ሲ እተን ቀንዲ ወሰንቲ ዝበሃላ ነጥብታት ኣቐሚጦመን ኣለዉ። እተን ቀንዲ ንዝኾነ ማሕበራዊ ለውጢ ዝሕቅን ህዝባዊ ምንቅስቃስ ዘዐውትኦ ከዓ ሓደ እቲ ንሓርነት ኣንፃር ፀቕጢ፣ ኣንፃር ጭኮና፣ ኣንፃር ዝኾነ ይኹን ዘይፍትሓዊ ኣድልዎ ዝቃለስ ምዃኑ እዩ እቲ ቀንዲ መለለይኡ ምሽ ሓደ ዕዉት ከዐውቶ ዝኽእል ረቋሒ ከዓ ማለት እዩ። ምክንያቱ ንሓርነት ናይ ህዝቢ፣ ንሓርነት ናይ እኩብ ጥርናፈ ናይ ደቂ ሰባት ዝቃለስ ዕላማ ዝሓዘ ክኸውን ከሎ ማለት እዩ። እቲ ካልእ ከዓኒ ንትካላውን ማሕበራውን ኣድልዎ ዝብድህ ክኸውን ከሎ ማለት እዩ። እዚ ከዓኒ ንኩሉ ዓይነት ኣድልዎ ክብድህ ክኽእል ከሎ ዝያዳ ዕዉት ዝገብሮ ማለት እዩ። እቲ ደረት ውልቃዊ ናፅነት ዘግፍሕ፣ ንዕላማታት ማሕበራዊ ፍትሒ ዘድንፍዕ ዓይነት ምንቅስቃስ ክኸውን ከሎ ከዓ ዝያዳ ኣድማዒ ይኸውን ማለት እዩ። ብታሪክ ካብ ዝረኣናዮ ገለ እዚ ከዓኒ ሲ ከምዚ ፍትሒ የድልየና ኣሎ፣ ግዝኣተ ሕጊ የድሊ ኣሎ፣ ቅዋማዊ ኣሰራርሓ፣ ቅዋማዊ መንግስቲ የድሊ ኣሎ ኣብዚ ሃገር እዚ ወይ ኣብ ኤርትራ ከምኡ የድልየና ኣሎ ገለ ክንብል ከለና ሲ ነቲ ናፅነት፣ ነቲ ፍትሒ፣ ነቲ ልዕልና ሕጊ ንብሎ ሲ ንኩሉ ኤርትራዊ ማለት እዩ። ደቂ ኣንስትዮ ድዩ፣ ብሃይማኖት ዘይፈሊ ድዩ፣ ብዓዲ ዘይፈሊ፣ ወዲ ከተማ ወዲ ገጠር ዘይብል፣ በውራጃ ዘይፈላሊ ወይ እውን ብዓሌት፣ ብቁጠባዊ ደረጃታት ብዘይፈላሊ መልክዕ ነቲ ውልቃዊ ናፅነት ናይ ኩሎም ኤርትራውያን እንታይ ዓይነት ድሕረ ባይታ ኣለዎም ብዘየገድስ ከምዚ ነቲ ደረት ናፅነት፣ ነቲ ደረት ሓርነት ናይ ህዝቢ ከግፍሕ ዘህቅን ማለት እዩ። እቲ ቁርዑይ ሃቐና ወይ ከዓ good intentions ከዓ ኩሉ ግዜ ሲ ብጥዑይ ሃቐና ዝብገስ ምንቅስቃስ ክኸውን ከሎ ማለት እዩ። ኣሳታፊ እውን እቲ ብዙሕነት ሕብረተሰባት ኣብ ግምት ዘእቱ ንኣብነት ሲ ኣብ ኤርትራስ ኩሉ ዓይነት ሰብ እዩ ዘለና ምሽ ብዝተፈላለየ ዓይነት ፍልልያት ኣለና። እዚ ከዓ ሲ ኣብቲ ናትና ዝኾነ ንሰርሖ ህዝባዊ ምንቅስቃስ ድንፀባረቕ ድዩ? ንሪኦም ዶ? ነቲ ኤርትራዊ ሕብረተሰብ ኣብ ዝኾነ ኣኼባ ንገብሮ ዋላ ኣብዚ ሕጂ ዘለናዮ ሲ ክንደይ ደቂ ኣንስትዮ ኣለዋ ኣብዚ መቸም ሪኢኹሞ ኣለኹም። ኣበይ ኣለዋ እተን ካልኦት 50%? ፍርቂ ሕብረተሰብ ናይ ኤርትራ ሲ ደቂ ኣንስትዮ እየን። ይሳተፋ ዶ ኣብዚ ከምዚ ዓይነት ነገራት? ንምንታይ? እቲ ዝተፈላለየ እቲ ዝበልናዮ ማለት እዩ፣ ዝተፈላለየ ዓይነት ናይ ብሄራት ብዙሕነት ዘለና፣ እቶም ዝተፈላለዩ ሕብረተሰባት ናይ ኤርትራ ሲ ንሪኦም ዶ ተፀባሪቖም ኣብቲ ንገብሮ ምጥርናፋት ማለት እዩ። እቲ ቀንዲ ከዓኒ መብዛሕትኡ ግዜ ማለት እቲ ቀንዲ ዓንዲ ማእኸል ናይ ዝኾነ ዕዉት ማሕበራዊ ምንቅስቓስ ንሪኦ ከዓኒ ነቲ ክብርታትን ትእምርትታትን ናይቲ ዝቃለሰሉ ዘሎ ሕብረተሰብ ዘኽብር፣ ነቲ ሕብረተሰብ ዘማእክል ወይ ዘንፀባርቕ ዓይነት ዕላማን ክብርታትን ሪስፔክት ዝገብር ዓይነት ገስጋሲ ስነ ሓሳብ ዘለዎ ኩሉ ግዜ ዕዉት ኮይኑ ንሪኦ ማለት እዩ። ሕጂ እዚአን ረቋሒታት እንድሕር ዘማልአ ኮይኑ ሓደ ምንቅስቃስ ኩሉ ግዜ ዕዉት እዩ ገለ ይብሉና ማለት እዩ። በቲ ምርምራት ድሕር ርኢናዮ ወይ እውን ወላ ብናትና ተመክሮ እንድሕር ርኢናዮን ኩሉ ግዜ እዚ ዓይነት ረቋሒታት ዘየማልእ ዝኾነ ይኹን ዓይነት ውዳበ ናብ ዝኾነ ጥዑይ ነገር ክበፅሕ ኣይንሪኦን ማለት እዩ። በንጻሩ ከዓኒ እቲ ሃሳይ ዝኸውን ንህዝባዊ ምንቅስቃስ ገለ ከዓ መብዛሕትኡ ግዜ እንታይ እዩ እቲ ሪኣክሽነሪ ዝኾነ ወይ ኣብ ግብረ መልሲ ዝተደኮነ ዓይነት ምንቅስቃስ ክኸውን ከሎ፣ ንኣብነት በዚ ናትና ዓዲ እንድሕር ርኢናዮ ገለሲ በቃ ህግደፍ ገለ ክገብር እሞ ሽዑ ንስኻ ከዓ ነቲ ህግደፍ ዝገብሮ ዘሎ ጥራይ ግብረ መልሲ ክትህብ ገለ ዓይነት ዲፋይን ዝገብረካ እንድሕር ኮይኑ ኩሉ ግዜስ ከም ዝተፀባይ ገለ ኢኻ ትኸውን፣ እቲ ናትካ ዕላማ እውን ዘለካ ኣይኮነን ማለት እዩ። ሕጂ እቲአን ኣርባዕተ ቀንዲ ነጥብታት ኮይነን ዝስምዓኒ ማለት እዩ። ኣብዚ ናትና ህዝባዊ ምንቅስቃስ፣ ዕዉት ዝኾነ ህዝባዊ ምንቅስቃስ ክንሃንፅ፣ ሃገራዊ፣ ብፍላይ ከዓ ሃገራዊ ምንቅስቃስ ክንሃንፅ እንድሕር ኮይናስ እቲአን ከነነፅረን ዘለና ዝመስለኒ ማለት እዩ። ሓደ እቲ መትከላዊ ነብሰ ንፃረ ካብ ገዛእ ርእስና ድብገስ፣ መለሳ ዘለዎ ፖለቲካዊ ራእይ ክንሰርሖ ወይ ክንሃንፆ እዋናዊ ዝኾነ ኣዝዩ ዕቱብ ጉዳይ ማለት እዩ። ካልእ ሳልሰይቲ ከዓኒ ዕቱብ ተልእኾ ማለት ዕቱብነት፣ ርጡብነት ዘለዎ ተልእኾ ካብ ውልቀ ሰባት ጀሚርና ክሳዕ እቲ ኮሌክቲቭ ወይ ውድባዊ ምንቅስቃሳትና ማለት እዩ። እቲ ራብዓይ ከዓኒ ኣድማዒ ፖለቲካዊ ስትራቴጂታት ምሕንፃፅን ኣነ ንሓድሕድና እንዳመፃና እንዳተዘራረብና ንምድማዕን ማለት እዩ። ሕጂ እቲ መትከላዊ ነብሰ ንፃረ ካባና ማለት እዩ ብመትከል ደረጃ ሲ እንታይ እዩ ተቃዋማይ ዘብለና? ተቃዋማይ፣ ደላይ ፍትሒ፣ ተቐያሚ ገለበለ ዝበሃል ሕጂ ብዙሕ ደንበ ዕንክሊል ገለ ዝብሲ ብዙሕ ቅፅላት እዩ ዘለዎ ኣብዚ ናይ ተቃውሞ ገለ ምሽ። ሕጅስ ከም ውልቀ ሰባት ኮይና ማለት እዩ። ኣነሲ መን እየ ኣብዚ ጉዳይ እዚ? ከም ኤርትራዊት ሲ ኣበይ እየ ዘለኹ? እንታይ እዩ ዘሕምመኒ ዘሎ? እንታይ እዩ ዕላማይ? እንታይ እየ ክገብር ዝደሊ ዘለኹ? እንታይ እየ ክርኢ ዝደሊ? ምሽ እንታይ ዓይነት መትከል ሒዘ እየ ዝመፅእ ዘለኹ ኣብዚ? ገለ ኢልና ሲ ካብ ገዛእ ርእስና ጀሚርና እቲ ንፃረ ናይ መትከል ክህልወና ማለት እዩ። እዚ ኸዓ ንምንታይ ዝሕግዘና? ነቲ ንዓና ዝመስል መትከል ወይ ነቲ ንዓና ዝመስል መቃልስቲ ኔትወርክ ፈጢርና እቲ ዝሓሸ ውህሉል ውዳበ ንምፍጣር ሲ ዝያዳ መጀመርያ ነብስና ክንፈልጥ ኣለና ማለት እዩ። ካብ ናበይ ንኸይድ ኣለና እውን ብንፃረ ክንፈልጦ ገለ። And then, sorry። እቲ ካልኣይቲ እቲ መለሳ ዘለዎ ፖለቲካዊ ራእይ ምህላው ማለት እዩ። እዚ ከዓኒ ማሕበራዊ ለውጢ ሲ ኩሉ ግዜ ውፅኢት እኩብ ተግባር እንድዩ። ከምዚ ኣነ ስለ ዝደለኹ ጥራይ ሕጂ ንኣብነት ሲ ንኩላትና ዘጥቅዓና ዘሎ ማሕበራዊ ፀገም በይነይ ክብድሆ ኣይክእልኒ። ክዛረበሉ ይኽእል ኸውን፣ ክፅሕፈሉ ይኽእል ኸውን፣ ግን ባዕለይ ንበይነይ ክፈትሖ ዝኽእል ኣይኮነን። ኩሉ ግዜ ብምሉእና ማሲ ኣብቲ መረዳእታና ብምሉእና ናብ ሓደ ዕላማ መፂና ሓደ ኣሰራርሓ ወይ እውን ሓደ ራእይ ክንፈጥር ክንክእል ከለና እዩ ኩሉ ግዜ ማሕበራዊ ለውጢ ዝመፅእ። ምሽ ሕጂ ሓድነት የድልየና ማለት እዩ። እቲ ሓድነት ክንብል ከለና ግን ሓድነት ናይ ሰባት ድዩ ዘድልየና? ሓድነት ናይ ሓሳባት ድዩ? ወይ ናይ ራእይ ድዩ? ወይ ናይ ዕላማ ድዩ? ብዙሕ ፍልልይ ኣለዎ። እንታይ ዓይነት ውዳበታት ንገብር ማለት እዩ። መብዛሕትኡ ግዜ ኣብዚ ናትና ንገብሮ ዝኾነ ይኹን ናይ ማሕበራዊ ለውጢ ሓቐናታት ሕጂ ንኣብነት ኣብቲ ዕላማ፣ ኣብቲ ራእይ ኣተኲርናሲ ኣብኡ ኣይንጸጽዮን ኢና። ገለ ጥር ገለ ኢልናሲ ሓድነት ናይ ሰባት ክህልወና ንደሊ፣ ክንእከብ ጥራይ ንደሊ ማለት እዩ። ምኽንያቱ ተተኣኪብካ ለውጢ ከም ዝመጽእ ፈሊጥና ኣለና ምሽ? ኦኬ። እቲ ምእካብ ግን እንታይ ዓይነት ምእካብ እዩ ክኸውን ዘለዎ? ምኽንያቱ ብዙሓትን ጥሙዛሓትን ክትከውን ትኽእል ኢኻ። እቲ ራእይ፣ እቲ ዕላማ እንድሕር ዘይነጸረ ምሽ? ስለዚ ሲ እቲ ሓድነት ናይ ዕላማ ወይ ሓድነት ናይ ራእይ ዝያዳ የድልየና ቅድሚ እቲ ናይ ሰባት ሓድነት ምፍጣርና ማለት እዩ። ወላ ብናይ ሕሉፍ ተመክሮና ብናይ ሰውራ ኤርትራ እንድሕር ርኢናሲ፣ እቲ ዝነበረ ቁርቁስ ገለስ ኣብቲ ታሪኽ ገለ ንሪኦ ኢና ምሽ? ከምዚ ጥራይ በቃ ንኤርትራ ትቃለስ ጥራይ ኩን እምበር ድኾንካ ኹን ገለ ዓይነት ክትብል ከለኻ ሕንፍሽፍሽ ይፈጥር ገለ ምሽ? ደሓር እቲ ዕላማ እቲ ራእይ ግን ሓድነት ናይ ራእይ ናትካ ወይ ንዓኻ ዝሰማማዕ ዕላማ ወይ ሃገራዊ ዕላማ ዘቐድም ውዳበ ጥርናፈ ክመጽእ ከሎ ግን ሓድነት ናይ ሰባት ከዓ ሽዑ እዩ ዝመጽእ፣ ብዙሕነት ናይ ሰባት ከዓ ሽዑ ይመጽእ ማለት እዩ። ምኽንያቱ እቲ ጽላል ዝኾነካሲ እቲ ዕላማኻ ወይ እቲ ራእይኻ ክትበጽሖ ዘለኻ ነገር ይኸውን ማለት እዩ። ስለዚ ሲ ወላ እቲ ፍልልይ ማለት እዩ፣ ሓይሊ ኣብ ቁጽሪ ሓይሊ ኣሎ። ብፍላይ ኣብ ማሕበራዊ ለውጢ ከዓኒሲ ከም ኤርትራውያን ኩላትና ብሓንሳብ ኣብ ሓደ ዕላማ ክንጥርነፍ ከለና እቲ ሓይሊ ናይ ቁጽሪ ንባዕሉ ዓቢ ኣበርክቶ ኣለዎ። ግና ክሳብቲ ሓይሊ ናይቲ ዝበዝሕ ኤርትራዊ ማለት እዩ፣ እቲ ዝበዝሕ ሜይንስትሪም ኤርትራዊ ክሓቁፍ ዝኽእል ሃገራዊ ራእይ፣ ሃገራዊ ዕላማ ከነማዕብል ወይ ክንሃንጾ፣ ከነደንፍዕ ከኒ ሓይሊ ናይ ጥበብ እውን የድልየና ማለት እዩ። ምኽንያቱ ኣብዚ ሕጂ እዋን ሲ ኣብ ስደት ኢና ዘለና። እሱ ከዓ ናቱ ናይ ባዕሉ ስደት ናይ ባዕሉ ካልእ ጸገማት ኣለዎ ማለት እዩ። ነቲ ክንገብሮ ንኽእል ሲ ደረት ዝገብረሉ። ስለዚ ነዚ ዓይነት ሕጽረታት ዝብድህ ወይ ነዚ ዓይነት ንሪኦ ዘለና ንተኣከብ፣ ንተኣከብ፣ ንተኣከብ ጥራይ ኢልካ ሲ በቃ ኩላትካ ሓደ ቅንፍዝ፣ ሓደ በጊዕ፣ ሓደ ተኹላ፣ ገለመለ ኩላትካ ክትእከብ፣ ተኹላ ነቲ በጊዕ ክበልዖ ክደሊ፣ ቅንፍዝ ከምዚ ከምዚ ክብል ከሎ ጥራይ ሲ ብእሾኾም ብገለን ክውዳእካ እዩ ንኩላትካ። ገለ ምሽ ሽዑ ፋሕ ይብል ገለ ማለት እዩ። ግን እቲ ዕላማ ዘራኽበካ እንድሕር ኮይኑ ግን እቲ ናትካ ፐርሰናሊቲ ወላ ስኢልካ ደይትፋቶ ወላ ኾን ግን ኣብቲ ስራሕ ብሓንሳእ ብስጡም መስመር ክትከይድ ትኽእል ኢኻ። ምኽንያቱ እቲ ዕላማ እዩ ዘራኽበካ ዘሎ፣ እቲ ፐርሰናሊቲ ኣይኮነን ዘራኽበካ ዘሎ። ስለዚ እቲ ዕላማ ክሳብ ሓባራዊ ዝኾነ ብሓንሳእ ንክትሰርሕ ዝያዳ ዕድል ኣለካ ማለት እዩ። ካብኡ ቀጺልና፣ hold on፣ ዕቱብ ተልእኾ። ዕቱብ ተልእኾ ክብል ከለኹ ሲ ከም ውልቀ ሰባት ልክዕ ከምቲ ኣብ መጀመርያ ዝበልናዮ መትከላዊ ነብሰ ንጻረ ምሽ? ኣነ እዚ መን እየ? እንታይ እዩ ዘቃልሰኒ ዘሎ? ንምንታይ እየ ሲ? እንታይ እዩ ዘሕምመኒ ዘሎ? ኣበይ ዘቐንዝወኒ ዘሎ? እንታይ እየ ክገብር ደልየ ዘለኹ? ኣብ ኤርትራ እንታይ እየ ክርኢ ደልየ ዘለኹ? ኢልና ክነነጽሮ ዘለና እቲ ዕቱብ ተልእኾ ኸኣ እዚ ሲ ሃገራዊ ጉዳይ እዩ፣ ናይ ህዝቢ ጉዳይ እዩ። ገለ ምሽ ንዕኡ ዝበቅዕ ዕቱብነት ከዓ ክህልወና ክኽእል ኣለዎ። ምኽንያቱ ተቓላሳይ፣ ኣነ ንማሕበራዊ ለውጢ ዝቃለስ እየ፣ ኣነ ደላይ ፍትሒ እየ፣ ኣነ ተቃዋሚ እየ እንድሕር ይብል ኮይነ፣ ኣነ እዚ ነዚ ዓይነት ኣዝዩ ዓብዪ ነገር፣ ኣዝዩ ክቡር መንነት ክበቕዖ ክኽእል ኣለኒ። ገለ ምሽ ምኽንያቱ ሓላፍነታዊት ዜጋ ክኸውን ኣለኒ ቀዳማይ ማለት እዩ። ደሓር ኣኽብሮትን ተቐባልነትን ህዝቢ ዝኸሰብኩ ከዓ ክኸውን ኣለኒ ምሽ? እቲ ናተይ መለለዪ ከዓሲ እቲ ናተይ ብዕቱብነት ዝሕዞ ተልእኾ፣ እቲ ናተይ ዕላማን እቲ ናተይ ቅርጡው ኣሰራርሓን ከዓ መለለዪ ክኸውን ኣለዎ ገለ ማለት እዩ። እዚ ንምንታይ እዩ? ኣብቲ ንሰርሖ ነገራት ሲ ብዕቱብነት ንሕዞ ዶ? ንኣብነት ሲ ሲምፕል ነገር ገለ ማለት እዩ። ትዕላ ዲኻ ወዲ ሰበይቲ ባዕላ ክትፈቲ ገለ እንዳበልካ ፖለቲካ ክስራሕ ገለምታት ክፍተን ክረአ ከሎ ብጣዕሚ ማለት ሲ ከተሓሳስበና ዘለዎ ነገር እዩ ምሽ? ኦፍ ኮርስ ከዓ ንኩላትና የተሓሳስበና ገለ እዩ። ሕጂ እቲ ብዛዕባ ሃገር፣ ብዛዕባ ጉዳይ፣ ብዛዕባ መጻኢ ናይ ኤርትራ ወይ ከዓ ሕጂ ዘሎ ኩነታት ናይ ኤርትራ ክንዛረብ ከለና ከዓስ ንዕኡ ዝበቅዕ ዕቱብነት ክህልወና ክኽእል፣ ወላ ካብቲ ኣዘራርባና ጀሚሩ ሲ ስርዓት ዘለዎ ምሽ፣ ቅርጡብነት ዘለዎ፣ ንፅሑፎም ፅሑፋት ንባዕሎም ገለምታሲ ሲምፕል ቀላል ነገር ገለስ ስፔሊንግ ኤረር ዘይብሉ መግለፂ ርኢኹም ትፈልጡ ዶ? ምሽ ከምዚ እሩም ቃላት ጌርካሲ ፅፍፍ ዝበለ ክቡር ህዝቢ ኤርትራ ከምዝን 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 ጉዳይ ኮይኑ ኣሎ፣ እዚ ከዓ ከምዝን ከምዝን እዩ ገሌልናሲ ዝኾነ መግለፂ ከነውፅእ ተኮይና፣ ንኣብነት ሕጂ ናይ መዓልቲ ናፅነት ዮሃና ክንብሎ ደሊና ኣለና ንህዝቢ ኤርትራ፣ ወይ እውን ዝኾነ ካልእ ዓቢ ሽግር መፂኡ ኣሎ ገለስ መግለፂ ከነውፅእ ደሊና ኣለና። ከም ሓደ ውድብ ገለ መለሲ፣ ናይ ፖዚሽን ናትና መርገፂ ገለምታት ንገልፀሉ መግለፂ ከነውፅእ ደሊና ገለ ብእሩም ቃላት ጌርካ ዕቱብነት ብዘለዎ ገለ ምሽ፣ ኣኼባ ገለምታት ክትገብር ከለኻ ከዓሲ ቅርጡውነት ብዘለዎ ገለስ ኣብ ሰዓትካ ተረኺብካ ኣብቲኤን ክበሃላ ዘለወን፣ ብርጡብ ብዝኾነ ማለት እዩ፣ እዚኤን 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 ገሌልካ ክትገልፅ፣ ነቲ ዕላማኻ፣ ነቲ ናትካ ኣጀንዳ፣ ነቲ ናትካ ታርጌት ንባዕሉ ማለት እዩ ብቕልል ዝበለ ገለሲ ንህዝቢ ከተመሓላልፍ ክትክእል። ሓፂሩስ ቁሩብሲ፣ ርዝን ኢልና ነቲ ርዝነት ናይ ሽግርናትና፣ ብዝዛመድ መገዲ ማለት እዩ ነቲ ናትና ጉዳይ፣ ከነከናውኖ ገለ ሓደ ካብቲ ቀንዲ፣ ብፍሉይ ዘድልየና ዘሎ ኢለ ይሓስቦ ማለት እዩ። ኣብ መጨረሻ ከዓኒ ኣድማዒ ፖለቲካዊ ስትራቴጂ ነዚ ናትና፣ እቲ ዝበል ነዘን ሰለስተ ነገራት ምስ በፃሕናሲ ኣድማዒ ዝኾነ ፖለቲካዊ ስትራቴጂ ክነምፅእ ከዓኒ ሓደ ካብቲ እኩብ ውህሉል ጥርናፈ ምስ ገበርና ሓደ ንኩላትና፣ ዝእክበና ሃገራዊ ዕላማ ምስ ነፀርናሲ፣ ብጣዕሚ ቀሊል እዩ ኣድማዒ ፖለቲካዊ ስትራቴጂ ክንገብር ማለት እዩ። ድሓርቲ ካብ እዘን ኣርባዕተ መንነት ተቓለስቲ ኢለ ብዚኣ ጌርያ ዘለኹ ሓደ ካብተን፣ ኣርባዕተ መለለያት ንጡፋት ናይ ካብ ሓደ ዕዉት ማሕበራዊ ለውጢ ዝሕቅን ህዝባዊ ምንቅስቃሲ እቶም ንዕኡ ዝመርሑስ እንታይ ዓይነት ኳሊቲ እዮም ዘለዎም፣ እንታይ ዓይነት ሰባት እዮም ንሓደ ዕዉት ምንቅስቃስ ዝመርሑ ገለ ብዝብል ካብ ዝረኣኽዎ፣ ፅሑፋት ገለ መለ ዝተወከስክወን እኔን ሓደ እቲ ወዲ ሃገር ወይ ከዓ ጓል ሃገር ክትኮኒ ክትክእል ኣለኪ። እዚ ኸ እንታይ ማለት እዩ? ሪስፖንሲብል ሲቲዝን ምሽ? ካሲ ሓላፍነት ትስከም፣ ሓላፍነት ክትስከም ከዓ ትኽእል ወዲ ሃገር ክትከውን ናይ ግድን የድልየካ። ተቃዋሚ ክትከውን ናይ ግድን የድልየካ ወይ ከዓ ሬበል፣ I don't know ካልእ ትግርኛ ትህልዋ ትኾነ፣ ናይ ለውጢ ሓይሊ ከዓኒ፣ ናይ ለውጢ ሓይሊ ወይ ቼንጅ ኤጀንት፣ ክትከውን ኣለካ። ፀጋኒ ወይ ከዓ ፀጋኒት ከዓ ክትኮን ኣለካ ወይ ከዓ ሪፎርመር ምሽ? እዘን ኣርባዕተ ነገራት እዚአን ሕጂ ሲ፣ ብሙሉእን ብሓንሳብ ኣብ ኩላትና ክህልዋ ዘለወን እየን ማለት እዩ። እዚአን ኣድማዕ ፖለቲካዊ ስትራቴጂ ክንሃንፅ እንድሕር ኬና። ድሓር ከዓ እቲ ቀንዲ፣ ቀንዲ፣ ቀንዲ ማለት እዩ፣ እዚ ኩሉ ነገራት ምስ ገበርና ከዓሲ፣ ኦ፣ ንስኻ ተቃዋማይ ኢኻ፣ እወ፣ ተቃዋማይ፣ ወደብ ተቃዋማይ ኢኻ፣ እወ፣ እንታይ እዩ ዕላማኻ? ምሽ? በቲ መቃለሲ ዕላምኡ እዩ ክግለጽ ዘለዎ ማለት እዩ። ኦ፣ እንታይ ኢኻ ትቃወም ዘለኻ? ኦ፣ ኣነ ዲክቴተርሺፕ እቃወም ኣለኹ ገለ መለ። That's just like ኣንጻር መን ትቃወም ከም ዘለኻ ጥራይ ትነግረኒ ዘላ እምበር፣ ንስኻ ከም ተቃላሳይ ወይ ከም ሓደ ደላይ ፍትሒ እንታይ እዩ ዕላማኻ? እንታይ ኢኻ ክትገብር ትደሊ ዘለኻ ኣይትነግረንን ንዓይ ማለት እዩ። ስለዚ እቲ ቀንዲ ማለት እዩ፣ እቲ ቀንዲ መስመርሲ እቲ መቃለሲ ዕላማ ናትና ንሱ ዝመለለ ኢና ማለት እዩ። እንታይ ኢና ክንገብር ደሊና ዘለና? ወይስ ኣንጻር መን ኢና ንቃለስ ዘለና? እንታይ እዩ ዝገልጸና? ኣብ ዝብል ዝተፈላለየ መልሲ እዩ ዝህበና ማለት እዩ። ዝኾነ ፖለቲካዊ ስትራቴጂ ከዓኒ ኣንጻር በቲ ትቃለሶ ዘለኻ፣ ኣንጻር መን ኢኻ ዝውስኖ እንድሕር ኮይኑ ኩሉ ግዜ፣ ዘይክዕወት ዘለዎ ተኽእሎ እቲ ዝዓበየ እዩ ማለት እዩ። ንመን ኢኻ ትቃለስ ዘለኻ? ንስለ መን ኢኻ ትህቅን ዘለኻ? ዝኾነ ትገብሮ ዘለኻ? ንስለ መን ኢኻ ትሓምም ዘለኻ? ወይ ንመን ኢኻ ዝኾነ ትገብሮ ዘለኻ ተግባር ወይ እቲ ናትካ ኣካይዳሲ ናበይ ኢኻ ትኸይድ ዘለኻ ዝያዳ ንፁርነት ዝህልዎ ግን እቲ መቃለሲ ዕላማ ንፁር ክኸውን ከሎ ማለት እዩ። ሕጂ እዚአን ሓደ እተን ብስፍሕ ዝበለ ማለት እዩ ብቐሊሉ ገለስ እዚአን ነጥብታት እዚአን እንድየን ክንዛረበለን ደልየ ዘለኹ። ድሓር ካብቲ ካብ ነብስና ጀሚርና ማለት እዩ። ተቃዋማይ ዝበሃል ሲ መን እዩ? ወይ ከዓ መን ኢኻ ተቃዋማይ ትብልዎ ንስኹም? ዝኾነ ኤርትራውስ፣ "ኦ፣ ክስቶ እኮ ተቃዋማይ፣ ወደብ እኮ ተቃዋማይ እዩ" እንድሕር ኢሉ ሓደ ኤርትራውሲ፣ ስለምንታይ፣ ንምንታይ ኢኻ ተቃዋማይ ትብሎ? እንታይ ስለ ዝኾነ እዩ? እንታይ እዩ ዕላማ ናቱ? እንታይ ራእይ ዘለዎ? እዚ ኩሉ ገይሩ ከዓሲ፣ ኦኬ፣ ራእይ ዕላማ ናቱ ፈሊጥና ከዓስ እንታይ ዓይነት ፖለቲካዊ ስትራቴጂ እዩ ዘለዎ? እንታይ እዩ ክገብር ዝህቅን ዘሎ? ኦ፣ ህግደፍ ዲክቴተርሺፕ ገለምታት ኣሎ፣ ሕጂ ኣንጻር ህግደፍ ኢና ንቃለስ ዘለና። እዚ ዕላማ ገለምታት ኣይኮነን። እሱ ሲ በቃ እቲ ምሻለካ ከምዚ the ultimate goal ገለምታት ሲ ኤርትራ ናጻ ኮይና ማሕበራዊ ፍትሕን ሰላምን ዘላቒ ሰላምን ዘለዋ ህዝባ ብሓርነት ዝነብረላ ሃገር ክትከውን ገለገለ ምሽ እሱ እቲ like it's overarching mission እቲ ዝዓበየ ዕላማ ምሽ እቲ ሃገራዊ ዕላማ ገለ ናብኡ ክትበፅሕ ግን እንታይ ስትራቴጂ ኢኻ ትገብር? እንታይ ራእይ እዩ ዘለካ? ብኸመይ ኢኻ ናብኡ ክትበፅሕ? እቲኦም ናብኡ ከብፅሑኻ ክትገብሮም ዝኾንካ ንኣሽቱ ዕላማታት ከስ እንታይ እዮም? ነየናይ ዓንዲ ናይቲ ስርዓት ወይ ናይቲ ዘይፍትሓውነት ወይ ናይቲ ጭኮና ኢኻ ተድህበሉ ዘለኻ ኣብ ዝብል ገለ ሕጂ ዝያዳ ንፃረ፣ ዝያዳ ክንዘራረበሉ ዘለና። ብፍላይ ከዓሲ ንነብስናስ ብምንታይ ኢና ንገልፃ ወይ ዲፋይን ንገብራ? ብዙሕ ንፁርነት ዘድልዮ ኩነታት ስለ ዝኾነ ኣብኡ ኣተኪርና ክንዘራረብ፣ ይሄን ምሄን ክንበሃሃል፣ ኣብዚኣ ደው ከብላ እየ ሕጂ። ሕራይ። ያ፣ ኣቐኒልና ዶክተር ፍትሒ ነዚ ናይ ሎሚ ናይ ምብህሃል መድረኽ ክጠቕመና ይኽእሉ እዮም ኢልኪ ዘቕረብክልና ቱልስ ወይ ከዓ እታ መሰረታዊት ሕቶ ማለት እዩ። መን ኢኻ? ወይ እቲ ትገብሮ ዘለኻ ቃልሲ እንታይ እዩ ዕላሙ? ንምንታይ ትቃወም ኣለኻ? እሱ እቲ ሰንተር ክስታይ ስለ እቲ ስታርቲንግ ፖይንት ስለ ዝኾነ ናይቲ ኩሉ ማለት እዩ። ናበይ ገጽካ ክትከይድ ምዃንካ ሲ ካብታ እንታይ ክትገብር ደሊኻ ኢኻ እንድያ ትብገስ። ሶ ንሳ ከም ማእኸላይ ናይ መዛረቢ ኣጀንዳ ነዚ ናይ ሎሚ ኢልኪ ምቕራብኪ ንዕኡ ክጠቅም፣ ንዕኡ ከዓ በየናይ ኩርናዕ ክንጥምቶ ንኽእል ኢልኪ ከዓ እቲ ቱልስ ምሃብኪ ማለት እዩ። የቐኒልና። ኣብዚ ናይ ሎሚ ምሸት ናይ ዲስካሽን መደብና፣ ናይ ምብህሃል መደብና ማለት እዩ። እተን ዝያዳ ተኪርና ክንዛረበለን ንኸውን ኢና ኢለ ዝግምት እውን እሳተን እየን ማለት ካብታ መን ኢና፣ ስለምንታይ ንቃወም ኣለናን እቲ ቱልስ ከዓኒ ክጥቀሰልና ዝፀንሐ ብኸመይ ኣፕላይ ንገብሮ ኣብቲ ንገብሮ ዘለና ቃልሲ ማለት እዩ። ኣብዚ ገዛ ብዙሓት ዓበይቲ ኤርትራውያን ንርኢ ኣለኹ። ዓበይቲ ተቓለስቲ፣ ዓቢ ተመክሮ ዘለዎም ሃገራውያን ይርኢ ኣለኹ። ነዚ ክበሃለና ዝፀንሐ ሕቶ፣ ነዚ ክወሃበና ዝፀንሐ መሳርሒታት ነቲ ናይ ቃልሲ ንዝያዳ ከስፍሑልናን ከዕብዩልናን ዝኽእሉ ማለት እዩ። ከምቲ ዝበልናዮ፣ እዚ ናይ ሎሚ ምሸት መደብ ዝያዳ ናይ ምብህሃል፣ ናይ እንካን ሃባን ኢላትና ሓፍትና ዶክተር ፍትሒ፣ ናይ እንካን ሃባን መደብ እንድዩ። ምናልባት ግን ክንፅር ዝኽእል ወይ ክንፅር ኣለዎ ገለ ዝበሃል ነጥብታት ክህሉ ስለ ዝኽእል፣ መጀመርያተን ክንፅራ ዘለወን ነጥብታት ወይ መብርሂ ዝሓታ ነጥብታት እንድሕር ኣለዋ ኮይነን፣ ነዞም ተሳተፍቲ ኣብዚ ገዛ ዘለኹም እቲ ዕድል ናይ ሕቶ ክህበኩም እሞ ሽዑ ናብቲ ናይ ዲስካሽን ክንኣቱ ማለት እዩ። እቲ ናይ ዲስካሽን መደብና ከዓ እታ ቀዳሚታ ሕቶ ከምዚ ደጋጊምና ንገልፃ ዘለና፣ መን ኢና ንሕና ተቃወምትስ? መን ኢና? እንታይ ኢና ክንገብር ንደሊ ዘለና? መን ኢና? ነቲ ንኸዶ ዘለና ቃልሲ ከዓ ብኸመይ ክንከዶ ንኽእል? ካብዚ ዝተዋሃበና ቱልስ ተበጊስና ክንሕዞ ማለት እዩ። ኣብዛ ዓንኬል እዚ ክኸውን እቲ ምዝርራብ። መጀመርያ ግን ንናይ መብርሂ ግዜ። ግዜ ወይ ናይ መብርሂ ጉዳይ ዕድል ክህብ ማለት እዩ። ኢድ ሓፍ ብምባል ንኹላትና መታን ክጥዕመና፣ እቶም ሕቶ ዘለኩም ኢድ ሓፍ ብምባል ክትሓቱ መታን። ኦኬ፣ ሓውና ኣቶ መዓሾ ሰሎሙን ንርኢ ኣለኹ፣ ኢዱ ሓፍ ኣቢሉ። ስለዚ መጀመርያ ኣቶ መዓሾ ሰሎሙን፣ ቀፂሉ ከዓ ናብ ባሻይ ማለት እዩ። ከምኡ ኢሉ ክቐፅል፣ ናብቲ ናይ ምብራህ መደብ ክንኣቱ እሞ፣ ካብኡ ናብቲ ናይ ምብሃል ግዜ ክንከይድ። ሓውና መዓሾ ሰሎሙን፣ ናባኻ መድረኽ። Thank you ወደብ፣ thank you ዶክተር፣ ፅቡቅ ፕሮግራም። ምናልባት ሓንቲ ቁሩብ መግለፂ ተድልያ ካይትኸውን፣ ምናልባት ብጌጋ እውን ከይንርድኣ፣ ኣብታ ናይ መወዳእታ ኣድማዒ ፖለቲካዊ ስትራቴጂ ክህልወልና ኣለዎን ዝበለተንሲ፣ ፀገንቲ ክንከውን ኣለና ትብል ኣላ እሞ፣ ምፅጋን በየናይ ተኣሽሚኣ ሪኣቶ ቁሩብ መግለፂ ተገይራ ዶክተር፣ ባህ ምበለኒ። ምክንያቱ ምፅጋን ነዚ ስርዓት ኣብ ግምት የእትያ ድያ? በቃ፣ I didn't know where she is coming from። ፅገና ክትጥቀም ከላ ኣብዚኣ። የቐንየለይ። ያ፣ መጀመርያ ፍትሒ ተበልኩምኒ ዝያዳ ይመርፅ። ፅቡቕቲ ሽም ስለ ሂቦምኒ ዝኾኑ ወለደይሲ ብኣኣ ጌርኩም ፀውዑኒ ደሓነይ። እቲኣ ናይ ምፅጋን ዝበልናያ ከዓ እቲኣ ከምዚ ሓደ ንማሕበራዊ ለውጢ ዝቃለስ ወይ ትቃለስ ሰባት ዜጋታትሲ እንታይ መንነታት ክሕዙ ኣለዎ ወይ እንታይ ኳሊቲስ ክህልዎም ኣለዎ ገለ ዝብል እንዲ። ሕጂ እቲ ፀጋኒ ምዃን፣ እቲ ናይ ለውጢ ሓይሊ ምዃን፣ እቲ ሪስፖንሲብል ሲቲዝን ወይ ከዓ ሓላፍነታዊ ወዲ ሃገር ምዃን ገለ ዝብልናዮ ሲ ኣብ ውሽጢ እቲ ንገብሮ ዝኾነ ይኹን ምንቅስቃስ ወይ ኣክቲቪዝም ንምባል እዩ። ምክንያቱ ብዙሕ ግዜ ሲ ከምዚ ዝኾነ ይኹን ዓይነት ንብዙሓት ሰባት ዝጥርንፍ ዓይነት ምንቅስቃሳት ክንገብር ከለና ብዙሕ መሰናኽላት ዝመፆ እዩ። ምሽ? ዝተፈላለዩ ዓይነት ፐርሶናሊቲ ዘለዎም ሰባት ይመፁ፣ ዝተፈላለየ ዓይነት ዕላማ ዘለዎም ሰባት ይመፁ፣ ከፍርሱኻ ኢሎም ዝመፁ ሰባት ኣለዉ፣ ወይ እውን መሲልዎም ፅቡቕ ዝገብሩ ዘለዉ መሲልዎም፣ ነቲ ክትሃንፆ ደሊኻ ዘለኻ ነገራት ሲ ነቲ ናቱ ኢንተግሪቲ ዝፈታተኑ ሰባት ይመፁ። ብዙሕ ብድሆታት ይመፅእ እዩ፣ ናይ ሰብ ይኹን ወይ እውን ናይቲ ናትካ ተፃራሪ፣ ነቲ ስኻ ክትቅይሮ ትደሊ ዘለኻ ነገራት ወይ ከተመሓይሾ ትደሊ ዘለኻ ነገራት ክዕቅብዎ ዝደልዩ ሰባት እውን ኣለዉ፣ ዝፈታተኑኻ። ሕጂ ኣብ ውሽጢ እቲ ንገብሮ ንጥፈታት ናይ ማሕበራዊ ለውጢ ወይ ህዝባዊ ምንቅስቃሳት ሲ ነቲ ኣብኡ ዘሎ ነገራት ፅገና ዘድልዮ ነገራት ኩሉ ግዜ ኣሎ። ምሽ? ምክንያቱ ሰብ ዘለዎ ሰብ፣ ሰብ ዝኣተዋ ዝኾነት ይኹን ንጥፈት ፍፅምቲ ኣይትኸውንን እያ። ምክንያቱ ከም ሰባት ፍፁማት ሰብ ኣይኮናን። ኩሉ ግዜ ጌጋ ክንገብር ንኽእል ኢና፣ ክንጋገ ንኽእል ኢና። መሲልና እውን ሕማቕ ነገራት ክንገብር ንኽእል ኢና፣ ፅቡቕ ንገብር ዘለና መሲልና ገለ። ሕጂ ዝኾነ ይኹን ምንቅስቃስ እንዳተፀገነ እንዳተመሓየሸ ዘይከይድ እንድሕር ኮይኑ ሕጂ ክዕወት ኣይክእልን ማለት እዩ። ሕጂ ፀጋኒ ኣተሓሳስባስ ኩሉ ግዜ ክህልወካ ኣለዎ። መብዛሕትኡ ግዜ ብዚ ናይ ኤርትራውያን ዝኾነ ይኹን ምትእኽኻብ ገለ እንድሕር ሪኢኻዮ ሕጂ፣ ነቐፌታ ገለ መልታት ዝበሃል ከይትህብ እዩ ዝበሃል። ምሽ? ሪኢኹም ኣለኹም። ዝኾነ ፅቡቕ ኣለኻ፣ በቃ ፅብቕቲ እዚኣ ዘይትብል እንድሕር ኮንካስ ከም ሓደ መቀናቐንቲ ወይ ከም ሓደ ምንቀኛ ገለ ኢኻ ትሕሰብ። እዚ ሕጂ ንምንታይ ናይ ፅገና ኣተሓሳስባ ገለ ምንታት ከም ኣክቲቪስት ወይ ከም ተቃወምቲ ገለ ምንታሲ ስለ ዘይለበስናዮ ዘለና እዩ ናብ ዝብል መደምደምታ እውን ከብፅሓኒ ይኽእል እዩ ገለ። ሕጂ እቲ ፅገና ክንብል ከለናሲ ኣብ ውሽጢ እቲ ንገብሮ ማሕበራዊ ምንቅስቃሳት ወይ ህዝባዊ ምንቅስቃሳት ሲ ካብ ናትና ጌጋታት እንዳተማሃርና እንዳተፀጋገና ዲና ንኸይድ ወላ በዚኣ ኢለ ኣለኹ ኣነ፣ በዚኣ ሒዘኩም ከይደ ድሕሪ ፀዲፍኩም ስቕ ኢልኩም ትፀድፉ ዲኻ ትብል ገለምታት ዓይነት ኣብኡ እዩ እቲ ነቲ ህዝባዊ ምንቅስቃስ ንምዕዋት ኣብ ዝብል ጌርና ነሕፀራ። መዓሾ ሓወይ። ኦኬ፣ ጽቡቕ። ቀጺሉ እታ መድረኽ ናብ ተዓድል ናብ ባሻይ እንዲያ ክትከይድ። ሓንቲ መዘኻኸሪት ወይ ምሕጽንታ ኣላትኒ። ብዝተኻእለ መጠን እቶም ኣብዚ መድረኽ ዝንዋሳእ ዘለና ኣካላት፣ ማለት እቶም ሕቶ ተቕርቡ ድዩ ወይ ርእይቶ ወይ ያ ኣብታት ትሳተፉ ዘለኹም፣ እንድሕር ድከኣል ኮይኑ ማለት እዩ። ደይከኣል እንተኾይኑ ካልእ ነገር እዩ። እንድሕር ድከኣል ኮይኑ ግን ከምዛ ባሻይ ዝገብራ ዘሎ ቪድዮ ከፊትና ምስ መን ንዛረብ ከም ዘለና እውን እንዳፈለጥና መታን ነቲ ስጡምነት ክሕግዝ ቪድዮ ከፊትና እንተንበሃል ጽቡቕ ነይሩ ማለት እዩ ከም መዘኻኸሪ። ገሊኦም እኳ ካብ መጀመርያ ቪድዮ ከፊቶም እውን ነዚ ጉዳይ ዝስዕብዎ ከም ዘለዉ ርኢ ኣለኹ። ናይ ብሓቂ ደስ ዘብል ነገር ማለት እዩ። ብኣኣ ንሓዛ፣ እታ ዕድል ናብ ባሻይ። ኦኬ፣ እሺ፣ መጀመርያ ገዛ የቐንየልና ነዚ ኣቕርቦት ምድላውኩም። ልዕሊ ኩሉ ድማ ንዶክተር ፍትሒ በለኒ ዲኺ ኢልክኒ፣ ዋላ ፍትሒ ክብለኪ ሕራይ ከም ድላይኪ፣ የቐንየልና። ሕጽር ዝበለ ጽሙቕ ዝበለ ነገር እዩ። ምእንቲ ክበርህ ንኩላህና ብግምተይ ኣነ እንታይ ገሚተ ኣለኹ፣ ካብቲ በሃህላኺ፣ ኣብ ክንዲ ንሓደ ነገር ናብ ሓደ ሰብ ነጸግዖ ወይ ኣብ ክንዲ ከሰስቲ ኮይንና ንቐርብ፣ መጀመርያ ነቲ ክሲ ንፍለጦ፣ ንረዳኣዮ። እንታይ ማለትና እዩ? ኣንጻር መን ኢና ንቃለስ፣ ንስለ መን ኢና ንቃለስ ዝብሉ ክንብል ከለና ነቲ ኮንሰፕት ናብኡ ነተኩር። ካብ ናብ ኣካውንታቢሊቲ ከይድና ክሶ እዩ ተሓታቲ፣ ክሶ እዩ ተሓታቲ ቅድሚ ምባልና ነቲ ንደልዮ ነገራት እንታይ ማለት እዩ ትርጉሙ ንፍለጦ። ንኣብነት ከም ሓይሊ ኣብ ቁጽሪ ጥራይ እንታይ ከምጽኣልካ ክእል፣ ወይ ሓይሊ ኣብ ጥበብ፣ which means quality and quantity ኮይኑ ተረዲኡኒ ኣሎ። ድማ እቲ ኣንጻር መን ንመን ገለ ዝብል ዲክቴተርሺፕ ኤንድ ዴሞክራሲ እንታይ ማለት ከም ምዃኑ ኮይኑ ተረዲኡኒ ኣሎ። ስለዚ እቲ ዝምድና ዳሕራይ ንመን ከም ዝብጻሕ ብድሕሪኡ ክንገብሮሲ መጀመርያ ነቲ ኮንሰፕት ንፍለጦ ትብል ዘላ ኮይኑ ተሰሚዑኒ እሞ እንድሕር የስ ኮይኑ መልስኺ ብኡ ክንቅጽል፣ ድሕሪ ኖ ኮይኑ ግን እዩ። እዋ፣ ጽቡቕ ጌርኩም ጽሙቕ ኣቢልኩማ፣ ጽብቕቲ። እሳ። ደሓር ከስ እንታይ ከኣ ዘኪረ ሕጂ ባሻይ እንዳተዛረበ ከሎሲ፣ ንዲሞክራሲ ዲኻ ትቃለስ ዘለኻ ኣንጻር ዲክቴተርሺፕ? ወላ እንድሕር ርኢናያ ሕጂ ክልተ በበይኑ ዓይነት መልሲ ወይ መገዲ ኢኻ ትገብር ምሽ? ኣንጻር ምልኪ እየ ዝቃለስ ዘለኹ እንድሕር ኢልካስ እቲ ምልኪ ክውዳእ ጥራይ ኢኻ ትደልዮ ዘለኻ ማለት እያ ምሽ? ንዲሞክራሲ እየ ዝቃለስ ዘለኹ እንድሕር ኢልካ ግን ዲሞክራሲ ክህሉሲ እንታይ እንታይ እዩ ክህሉ ዘለዎ ናብ ዝብል ክትኣቱ ኢኻ። ኣንጻር ምልኪ ተኾይኑ ግን እቲ ምልኪ ጥራይ ክኸይድ ኣለዎ። ገለ ምሽ ሕጂ ረእዮ ነቲ ናትካ ናይ ቃልሲ ዕላማ ገለ እውን ብኸመይ ክድርቶ ወይ እውን ኣዝዩ ፍሉይ ዝኾነ መልሲ ይህበካ ገለ እውን ኣብኡ እውን ክንሪኦ ንኽእል ኢና። ምኽንያቱ ንዲሞክራሲ እየ ዝቃለስ ዘለኹ እንድሕር ኢልና ሕጅስ ሓርነት ናይ ውልቀ ሰባት ዘረጋግፅ ዓይነት ትካላዊ ኣሰራርሓ ወይ መንግስቲ፣ ልዕልና ሕጊ ክህሉ ኣብታ ሃገር ገለ ቀንዲ ክትስርሓሉ ኢኻ ማለት እዩ። ንሓድነት፣ ንመሬታውን ህዝባውን ሓድነት ናይታ ሃገር ዘውሕስ ዓይነት ትካላዊ ወይ ስርዓተ ምምሕዳር ንክትሃንፅ ክትሰርሕ ኣለካ ማለት እዩ። ንብዙሕነት ናይ ሕብረተሰብ ኤርትራ ዘማእከለ ማሕበራዊ ፍትሒ ክትሰርሕ ኣለካ ማለት እዩ። ምኽንያቱ ነዚኢታት እንድሕር ዘይጌርና ዲሞክራሲያዊ ስርዓት ኣለና ኣብ ኤርትራ ክንብል ኣይንኽእልን ኢና ማለት እዩ። ምሽ? ኣንጻር ምልኪ እየ ድቃለስ ዘለኹ እንድሕር ኢለ ግን ንኢሳያስ ምጽዳፍ ጥራይ ዘድልየኒ፣ ካልእ እንታይ ድሕስብ ነገር ኣለኒ? እዚኣ ኻስ እንታይ ማለት እያ? ብዙሕ ከምዚ ተንቀሳቐሰካ ቦታ እውን ኣይትህበካን እያ ማለት እዩ። ሕጂ እቲ ናትካ ራእይ ወይ እቲ ናትካ ናይ ቃልሲ መገዲ እውን ንባዕሉ ሲ በቲ ንሕና ነቐምጦ ምሽ ከም ተቓለስቲስ መን ኢና ወይ ንምንታይ ኢና ንቃልሲ ዘለና ወይ ኣንጻር መን ኢና ንቃልሲ ዘለና ኢልና ሲ ብኣ እውን ክንሪኣ ንኽእል ኢና ከመይ ሊሚቲንግ ምዃኑ። ኦኬ፣ ጽቡቕ። እሞ ቀጺሉ ናብ ዶክተር ብርሃነ። የቐንየለይ ወደባ። ነዛ ንፍዕቲ ጽቡቕ ሽም ዝሓዘት ጓልና ኣምጺእኹም ኣብዚ፣ ናይ ብሓቂ ዘሐጉስ ምሸት ኢና ኣምሲና ዘለና። ድላይኪ ስለ ዝኾነ ደሓን ፍትሒ ጓለይ ክብለኪ፣ ነቲ ባህልና ከነኽብር። ዓብዪ ትምህርቲ ኢኺ ሂብክና ብግደ ሓቂ። እሞ ብዙሕ ብዙሕ የቐንየልና። ገለ ካብተን ኣብነታት ዝጠቐስክየን በጊዕን ተኹላን ቅንፍዝኒ ብሓንሳእ ተተቐመጡ እንታይ ዕላማ ሕጆም እዮም ክኸዱ ዝብል ኢንተረስቲንግ ኤግዛምፕል፣ ናይ ብሓቂ ባህ ኢላትኒ። ጽቡቕ እዩ። ሓንቲ ጉዳይ ምናልባት ኣቕልቦ ክትገብርላ ዘለኪ፣ ባህሊ ጽቡቕን ሕማቕን ኣለዎ። እቲ ጽቡቕ ባህልና፣ እቲ ኩሉ ንሕና ኩሉና ንኾርዓሉ ኤርትራዊ ባህሊ ኣለና። ግን ብርሰት ባህልና እዩ ኣብዚ ኩሉ ዘብጽሓና ዘሎ። ብርሰት ባህሊ፣ ካብ ወዲ ክስቶ ኢልካ ምጽዋዕ ጀሚርካ። ባህልና ኣይኮነን ወዲ ክስቶ ኢልካ ምጽዋዕ። ድሕሪ ነጻነት ዓዲ ኣትየስ ገለ ኣዕሩኽተይ፣ ኣነ ሽም ኣቦይ ወልደንኪኤል እዩ፣ ወዲ ወልደ ክብሉኒ ጀሚሮም። ዋእ፣ ኣልግስዋ ደኣ እዚኣ ኣይትሰማዓንን እያ ኢለ ከም ተልግስ ገይረያ። እሞ ባህላዊ ብርሰት ቀንዲ ሓደ ካብቲ ጸገምና እዩ ኣብ ማሕበራዊ ርክባት ከማዕብል ዘይክእል ዘሎ። እሞ ምናልባት እቲ ኣብ ሳዋ ከይዱ ዝሰንቕ ዘሎ ኣንጻር ባህልና ዝኾነ ኣካይዳ፣ ማእቶት ተባሂሎም ካብ ቤት ትምህርቲ ኣብ ዘይ ዕድሚኦም ካብ ስድርኦም ወሲድካ ዝግበር ጠቕላላ ኣካይዳ ብርሰት፣ ብርሰት ባህልና ኣዝዩ ጎዳኢ እዩ ኣብ ሕብረተሰብና ዘሎ እሞ ክስታይ ግበርላ ማለት እዩ፣ ኣቕልቦ ግበርላ ንዓኣ ማለት እዩ። ኣዘርዋይስ ዓበይቲ ነጥብታት ኣለዉ። ኣብቲ ርእይቶ ክምለስ እየ ወደባ፣ ዳሕራይ ዕድል ክትበኒ። የቐንየልና፣ የቐንየልና ፍትሒ ጓለይ፣ ክብረት ይሃብኪ። ሕራይ፣ ጽቡቕ። እምበኣርከስ ኣብቲ ዝተባህለ ገለ መብርሂ ዘድልዮ ነገራት እንድሕር ኣሎ ኮይኑ፣ ነቲ ናይ መብርሂ ዕድል ንምሃብ ተባሂሉ እዩ ክንዘራረብ ጸኒሕና። እንተ ደኣ መብርሂ ዘድልዮ ነገራት ደየሎ ኮይኑ ወይ ሕቶታት እንድሕር ደየሎ ኮይኑ ናብ ሓፍትና ፍትሒ፣ ናብቲ ናይ ምብህሃል መደብ፣ ኣብቲ ናይ ዲስካሽን መደብ ክንኣቱ ማለት እዩ። ከም ዝዝከር፣ እታ ሰንትራል ነጥቢ፣ እታ ማእኸለይቲ ማስ ነዚ ኩሉ ጠሚራ ሎም ምሸት ከተዛርበና ትኽእል ነጥቢ፣ እታ ከም ተቃወምትስ መን ኢና ትብል እያ። ካብኡ ተበጊስና ኢና ነቲ ነገር ነዚ ኩሉ ክንሪኦ ማለት እዩ። እቲ ክግለጽ ዝጸንሐ ቱልስ ከዓኒ ብኸመይ ኣብቲ ንገብሮ ቃልሲ ነተኣታትዎ ወይ ብኸመይ ኢንቴግሬት ይገብር ኣብቲ ናትና ቃልሲ ክንሪኦ ኣገዳሲ ኮይኑ ይስምዓኒ። ምናልባት ክሳብ ኣብዚ ዝሃብክዮ ኣርእስቲ ርእይቶ ድህቡ ሰባት ዝመፁ ወይ ኢዶም ሓፍ ደብሉ፣ ምናልባት እታ ጸገንቲ ናብኣ ክምለስ ደስ ዝብለና ኣነ፣ እታ ጸገንቲ ንኹን ዝበልክያ፣ እንድሕር ኣስተውዒልና ኣብዚ ናትና እቲ ታይምላይን እንተ ደኣ ርኢናዮ ሲ፣ ኣብዚ ቃልሲ ዘካየድናዮ፣ ካብ 1941 እንድሕር ወሲድናዮ፣ ፎር ኤግዛምፕል ማለት እዩ። ካብቲ ጥልያን ንኤርትራ ገዲፉ ምስ ከደ፣ ምምሕዳር እንግሊዝ ምስ ኣተወ፣ እቲ መድረኽ ናይ ፖለቲካዊ ምውሳእ ንኤርትራውያን ምስ ተኸፍተ፣ ካብ ሽዑ ክሳብ ሕጂ እንተ ደኣ ኣስተውዒልና፣ ብዙሕ ግዜ ኣብቲ ታሪኽና ሓንቲ ኩሉ ግዜ እንዳተደጋገመት ትመጽእ ነገር ንርኢ ኢና። እሳ ኸኣ ምናልባት ብዙሕ ክሳራ እውን ተኽስረና። እሳ ኸኣ እታ ጸገንቲ ምዃን ትብል እያ። ሕጂ ንምጽጋን ብዙሕ ግዜ ኣብቲ ንገብሮ ቃልስታት ቦታ ክንህብ፣ ዕድል ክንህብ፣ ኣይንረአይ ኢና ማለት እዩ። ዝኾነ ጸጋኒ ዝኾነ ምንቅስቃስ ክረአ እንከሎ ኣብቲ ቃልስና ይህረም፣ ዝተፈላለየ ኣሽማት ይጥመቕ፣ ከም ዝዳኸም ከዓ ይገብር ማለት እዩ። እቲ ኣንፎርቹኔት ዝኾነ ውፅኢት ናቱ ከዓ ብዙሕ ዋጋ ንኸፍለሉ። ምናልባት ኣብቲ ጉዕዞና ሲ ብዙሕ ግዜ ነቲ ጸጋኒ ዝኾነ ምንቅስቃሳት ዕድል ሂብና ነርና እንተንኸውን፣ እቲ ውድቀትና እውን በዚ ዘሎ መልክዕ ኣይምኾነን ነይሩ መስለኒ። ስለዚ ከም ባህልስ ጽቡቅ ጌርና፣ ወላ ንባዕላ እዛ ሎሚ ምሸት ንዘራርበላ ዘለና መድረኽ ኣራሚት ሽማግለ ተባሂላ ኣብ ሓደ መድረኽ ናይ ቃልሲ ንዝተራእየ ጉጉይ ዝኾነ ኣተሓሕዛ ንኽጽግን ኢላ ዝተበገሰት ገለ እያ። ኣብቲ ነዚ ኣራሚ ሽማግለ ዕድል ተዋሂቡ ድዩ፣ ንምብሃል ዕድል ተኸፊቱ ድዩ ገለ ገለ፣ ምናልባት ኣብኡ ብዙሕ ክኣትው ኣይደልን። ገለ ግን እዚ መድረኽ እዚ ስለ ዘይተሰምዐ፣ ኣብቲ ጉዕዞ ናይቲ ዝነበረ ናይ ህዝባዊ ምንቅስቃስ ናይ ትማል ተዘክሮ ብዙሕ ፍሽለት ከጋጥም ርኢናዮ ኢና። ስለዚ እዛ ጸገንቲ ምዃን ትበሃል ዘላሲ፣ ጸገንቲ ምዃንን ንጸገንቲ ከዓ ክፉት እዝኒ ምሃብን እዚኣ እውን ምስኣ ስለ ትኸይድ ማለት እዩ፣ ናታ ማንታ ስለ ዝኾነት። እዚታት ኣብቲ ናትና ቃልሲ እንተ እቲናዮ፣ እንተ ደኣ ኣብኡ ጽቡቕ ተወሃሂዱ፣ ዕቤት እምበር ውድቀት ክመጽእ ኣይክእልን እዩ ዝብል እምነት ኣለኒ። ምናልባት ከምዚ ተመሳሳሊ ተመክሮ ገለ ክህሉ ይኽእል፣ ኣብዞም ምሳና ተምስዩ ዘለኹም ኣብዚ ናትኩም ተመክሮ እውን ክትህቡና ይዕድም። እዚኣ ክጠቕሳ ስለ ደስ ዝበለትኒ ኣብታ ጸገንቲ ንኹን፣ ምኽንያቱ እታ ምጽጋን ኩሉ ግዜ እንዳተጸቐጠት ስለ ትኸይድ፣ ዋጋ ከዓ ስለ ተኽፍለና ዘላ፣ ዝያዳ ኣተኩሮ ከተድልየና እያ ማለት እዩ። እቲ ካልእ ኩሉ ግዜ ወላ እታ ዓንተወይ ትብልዮ ነበርካ ሕጂ ፍትሕ ሓፍትና፣ ኩሉ ግዜ ወላ ነተግብሮ ግን ንዛረበሉ ገለ ኢና። እታ ምጽጋን ትበሃል ነገር ግን ብዙሕ ግዜ ተጎስያ ትኸይድ ኣላ ማለት እዩ። ሶ ያ ነተኣታትዋ ገለ ክብል ደሊ። ያ ክሳብ ኢድኩም ሓፍ ተብሉ እየ ክዛረብ ጸኒሐ። እንታይ ደኣ ንባዕሉ ሞደሬተር ኮይኑ እቲ መድረኽ ብሒትዎ ከዓ ከይትብሉኒ፣ ናብ ዶክተር ብርሃነ ከሕልፋ መድረኽ ወይ ፍትሒ ትብልዮ ነገር እንተሎ ንዓኻ መጀመርያ ክበቃ ዕድል። ኖ፣ ጽብቕቲ ነጥቢ ኢኻ ጌርካ። ሓንቲ ኣብ ርእሲ ጸጋኒ ምዃንሲ ኣብ ዕላማኻ ከዓ ፍልከት ዘይትብል በዓል መትከል ከዓ ክትከውን ኣለካ። እዘን ክልቲአንሲ ብሓንሳእ ክኸዳ ኣለዋን። ምኽንያቱ that's why ሕጂ ቅድሚ ማለት እቲ ኳሊቲ ናይ ሓደ ኣክቲቪስት ወይ ናይ ሓደ ህዝባዊ ምንቅስቃስ ድሳተፍ ዘሎ ሰብ ክህልወካ ኣለዎ። ድሓር ከዓስ መትከላዊ ነብሰ ንጻረ ከዓ ክህልወና ኣለዎ። ምሽ መትከልናሲ ንጹር ክኸውን ከሎ ከዓ ንምንታይ እዩ ዝሕግዘና ገለስ ከም ስቕ ኢልካ ምስ ንፋስን ናብዝን ናብዝን ኣይትብልን። ስቕ ኢልካ ኦ ኣብቲ ተኣኪቦም ኣለዉ ገለ ኢልካ ዳጉያኻ ከይድካ ኣብኡ ትእከብ። ሽዑ ስቕ ኢልካ ኢኻ ተኣኪብካ ዘለኻ እምበር ዕላማ ኣይኮነን ኣኪብካ ዘሎ፣ መትከል ኣይኮነን ኣኪብካ ዘሎ። ምሽ ስቕ ኢልካስ ከምዚ እኩባት ናይ ሰባት እዩ ትኸውን ዘለኻ። ደናይ ሽዑ እሱ ፋሕ ይብል፣ ምኽንያቱ በበይንኻ ኢኻ ኩላትካ ገለ። ሽዑ በዚ ከዓ ተኣኪቦም ካልኦት ትርኢ ናብኡ ትኸይድ። ዕላማኻ ንጹር ተኾይኑ ከምዚ በዓል መትከል እንድሕር ኮንካ ግን ከመይ እያ ከምዚ እንታይ ኢና ንብሎ በዚ ባህልና? ብዕራይ ናብ ዘበለ የብል ዕርፊ ጽንዕ ኢሉ ይበሃል ምሽ? ሓረስታይሲ ነታ ዕርፊ ዝሕዛ ብዕራይ ናብ ዝኾነ የብል ገለ ትኺል እዩ ዝኸይድ ሽዑ እቲ ብዕራይ ዋላ ገለ ምሽ? ሕጂ መትከል ከዓስ ከምኡ እዩ፣ ዕርፊ እዩ ዝህበካ በቃ። ትኺልካ ንኽትከይድ ናብቲ ናትካ መስመር፣ ናብቲ እስኻ ክትበጽሖ ደሊኻ ዘለኻ ዕላማ ደብጽሓካ መትከል እዩ ምሽ? ኣነ በቃ እታ ናተይ መትከል ሒዘ ኣነ ውሕስትን ቅስንትን ኤርትራ፣ ህዝቢ ኤርትራ ኣስተንፊሱ ተሓጒሱ ዝሓድረላ፣ ሰሪሑ ወፊሩ ዝኣትወላ፣ ብሰላምን ራህዋን ትፍለጥ፣ ብልዕልና ሕጊ ትፍለጥ ኤርትራ ክሰርሕ ናተይ ዕላማስ ንሱ እዩ። እቲ መትከል ናተይ ከዓሲ ኤርትራን ኤርትራውያንን ዘማእከለ ሓወዮ ከእተው ምሳይ ገለ ምሽ ስኢለ ክኸይድ ከለኹ ገለ ደሓር ኣብቲ መስመር ኣነ ዝኸደሉ ኣለኹ፣ ኣብቲ ናተይ ዕላማ ዝኸደሉ ወይ ኣብቲ ናተይ መትከል ድሰማማዕ ሰብ ሕጂ ምሳይ ክኸይድ ከሎ ዘይክንሰማማዕ ንኽእል ኢና። ኣነ ክጋገ ይኽእል እየ ወይ እቲ ምሳይ ዘሎ ሰብ ክጋገ ይኽእል። ክንተኣራረም ከለና ከዓኒ እቲ መትከልና እሱ እዩ ዝፈርደና መጨረሹ። ገለ ምሽ ንዕኡ ከዕኑ ዝመፅእ ሰብ ሕጂ ስእልካ ፅገና እንዳበልካ ስእልካ ኣይትሓቕፎን ኢኻ። እዚ ክንፈልጦ እቲ ደረት ስለዎ ኩሉ ነገር ገለ ምሽ? ሕጂ እቲ ፍልልይ ከኣስ ኣለዎ። ከምዚ ንሕና ሕጂ መብዛሕትኡ ግዜ ንሪኦ፣ ብዙሕ ግዜ እውን ዘፍሽለና ገለሲ ሓደ ንተሓቋቆፍ ኢልና ኩላትና ንተሓቋቆፍ ንፍትን ገለ። መትከልካ ንጡር ተኮይኑ ግን ዋላ ንቕንፍዝ እኳ ክትሓቕፋ ትኽእል ኢኻ። ጥራይሲ ባላ ዲኻ ክተምፅእ፣ መስአ ጌርካ ዲኻ ክትሕዛ ገለምታት ንቕንፍዝ ዝኸውን መትሓዚ ክትሰርሕ ኢኻ መትከልካ ንጡር ተኮይኑ ገለ ምሽ? ተኹላን በጊዕን ከመይ ኢሎም ብሓደ ይኸዱ እኮ መፍትሒ ክትረኽበሉ ትኽእል ኢኻ እቲ መትከልካ ንፁር እንድሕር ኮይኑ። ኣብ ሓደ ደንበስ ከመይ ጌርካ ንኩሎም ዝተፈላለዩ ከምዚ ክቃደው ዘይክእሉ ኤንቲቲስ ገለስ ከመይ ጌርካ ብሓንሳእ ኣብ ሓደ ዕላማ ተኺዶም ገለ ማለት ክትሰርሓሉ ትኽእል ኢኻ። እንድሕር ወላ ሓንቲ ከምዚ ፍሉጥ መትከል ወይ ፍሉጥ ዕላማ እንድሕር ዘይብለይ ግን ከምዚ ስቕ ኢለ ተዋላዋሊ ክኸውን፣ ኦ ንፀገን፣ ኦ ከምዚ ንተሓቋቆፍ፣ ኦ ከምዚ ንግበር ጌርካስ ሓደ ስሚ ከምዚ ኣብ ጎይቢ መዓርሲ ንእሽተይ ስሚ ጥብ ተቢልካላ ኣኺልዋ እዩ። እታ መዓር ብምልእታ ኣይትብላዕን እያ ምሽ? ከማይ ኢኻ እዚኣ ኣብ ስእልካሲ ፋሕ ዘብለካ ሰብ እውን ስቕ ኢልካ ከተእቱ ትኽእል። ፅገና፣ ኦ ደሓን በቃ ቃልሲ እንድዩ እዚ፣ ብሓንሳእ ኮይና ተሓቋቒፍና ደሓን ኣብ ዝቕፅል ክንፈትሖ ኢና እንዳበልካ ከዓ በቲ ሓደ ሸነኹ ማለት እዩ። ንዝጎድኣካ ነገራት እውን ቶለሬት ናይ ምግባር ምሽ? ሕጂ እዚ ኩሉ ነገራሲ ካብ ዘይንፁርነት ናይ መትከል ዝመፅእ ኮይኑ ይስማዓኒ ኣነ። ሕጂ እቲኣ ላይክ ኣብ መትከልካስ ፈልከት ዘይትብል ክትከውን ናይ ብሓቂ የድልየካ ማለት እዩ። ወላ በይንኻ ተተረፍካሲ well and good። ምኽንያቱ በዓል መትከል ክትከውን ናይ ግድን እዩ ዘድልየካ ክትዕወት ገለ። Then ኣብቲ ናትካ ዕላማ ወይ ኣብቲ ናትና ሃገራዊ ዕላማ ሽዑ ክንሰርሕ ንተኣከብ፣ ንወደብ፣ ንስራሕ ስትራተጂ ነውፅእ፣ ተግባራት ነተግብር ገለመለ ኣብ ንብለሉ ክመፅእ፣ ሽግራት ክመፅእ ከሎ ግን ኦፕን ኮይናሲ ክንሰማማዕ ክንወሓሓጥ ክንክእል ከዓ ናይ ግድን የድልየና ማለት እዩ። ሕጂ ክልቲኤንሲ ብሓንሳእ እየን ዝኸዳ። ከምዚ ያ ሜይቢ ደግመ እየ ዘለኹ ዝኸውን ገለ ግንሲ ወይ ከምዚ ኦ በቃ ኩላትና ንተሓቋቆፍ ንፃጋገን በቃ ገለ መለ ቃልሲ እንድዩ ዳበልካ ስቕ ኢልካ ዓይንኻ ኮንቁረካ መስአ ሒዙ መስፈሕ ሒዙ ከምዚ ዝብል ዘሎ ሰብ ስቕ ኢልካ ትሓቆፎ ገለ ምንታይ ሓንሳብ ሓንሳብ ወይ ከዓኒ ነቲ ናይ ብሓቂ መሳርሕትኻ ነቲ ናይ ብሓቂ ሃገራዊ ዝኾነ ዕላማ ሒዙ ሸለከ ነድማዕነት ናይቲ ስራሕ ኢሉ ክፅግን፣ ክተዓራሪ ንዝፍትን ዘሎ ከዓ ትሽንድሖ ገለምታት። ሕጂ እቲ ከምኡ ዓይነት ኮንፊውዥን ገለምታሲ ብንፁርነት ናይ ዕላማን በቲ ሸለከ ከምዚ ዘይተዋላዋሉ ምዃን ኣብቲ መትከል ናትካ ኣብቲ ናትና ሃገራዊ ዕላማ ይኹን መትከልሲ ምውልዋል ይኹን፣ ከምዚ እንታይ ዝበሃል ኮምፕሮማይዝ ምግባር ግልምልታት ብዘይብሉ መገዲ እንድሕር ክንከይድ ጀሚርና ጥራይ ኢና ሽዑ ከምዚ ናይ ብሓቅስ፣ እንዳተኣራረምና እንዳተወሓሓጥና ክንከይድ ከኣስ ዝያዳ ቀሊል ኮይኑ ዝፀንሓና እየ ድብል ኣነ። ያ፣ well said። ኦኬ፣ ደሓን ክልቴና መታን ከይንሕዞ እቲ መድረኽ ናብ ዶክተር ብርሃነ መጀመርያ ኢዱ ሓፍ ስለ ዘበለ ዶክተር ብርሃነ ዕድል ክህበካ እሞ ሕራይ፣ ደሓን ካብኡ ሓፀር ቀፂልና ኣቢለ እየ። ከይድና። እዚ ሎሚ ምሸት ዝሃብክና ኣስተምህሮ ፍትሒ ኣዝዩ ኣገዳሲ እዩ። ኣብ ኩሉ ክዝርጋሕ ዘለዎ ከዓ እዩ። ተስፋ ገብር ብሕልፊ እዞም መንእሰያት ዝኾንኩም በዓል ወደብ ነዚ መልእኽቲ እዚ ክትዝርግሕዎ ኣዝዩ ኣገዳሲ እዩ። ሓንቲ ካብተን ቆብ ዘበልኮን ካብተን ዝበልክየን፣ ሓለምቲ እንዳኾንና ጥር ኢልካስ ላዕሊ ድብፃሕ መስለና። ናይዞም ኩሎም ምንቅስቃሳት ይኹን ናይ ውድባት ዕላማኹም እንታይ እዩ እንድሕር ኢልክዮ ነዚ ብስርዓት እዚ ንምልጋስ ይብሉ ኾይ። ዋ፣ እቲ መንጎ ዘለኸ ኣብኡ ንክትበፅሕ እንታይ መስርሕ እዩ ዘድልየካ? ግብራዊ ክትከውን ኣለኳ መጀመርያ። ብግብሪ ተተግብሮ፣ መትከላዊ ዕላማታት ክህልወካ ኣለዎ። እቲ መንገዲ ናብኡ ደብፅሓካ። ሕራይ እሱ ዓቢ ራእይ እዩ። ራእይ ከም ራእይ ንውሰዶ እምበር ጥር ኢልካ ኣብ ሰማይ ኣብ ዘሎ ዘበና ከም ዝበሃል፣ ጥር ኢልካ ናብኡ ይትበፅሕን ኢኻ። ናብኡ ደሳጉመካ፣ መትከላት ኣለዉ፣ ናብኡ ደሳጉመካ ተግባራዊ ዝኾነ ዕማማት ኣሎ እሞ ንዑ ኢኻ መጀመርያ ከተተግብር ዘለካ። I think ኣገዳሲት ነጥቢ እያ እዚኣ። እንታይ እያ ካልእ ሓንቲ ዓባይ ነጥቢ ካ ከልዕል ሓስበ ነይረ፣ ሕጂ ግብ ኢላትኒ፣ ደሓን ዋላ ክምለሰኩም ዳሕራይ። ከምታ ኣቐዲመ ዝበልክዋ ንምድጋም እያ ፍትሒ። እዚ ትምህርቲ እዚ ናይ ብሓቂ ደጋጊምካ ኣብ ኩሉ ክበፅሕ ዘለዎ እዩ። ስለዚ ብኩሉና በብወገንና ፃዕሪ ክንገብር ኣለና። እዘን ነጥብታት ድሃብክና ምናልባት ብፅሑፍ መልክዕ እውን ክሰድልና ትኾን ኢኸ ዝብል ግምት ኣለኒ። በብወገንና እውን ንዕኡ ምሳኽ እንዳተወከስና፣ ንዓኽ እንዳተወከስና እቲ መልእኽቲ ከም ዝሓልፍ ናይ ምግባር ናይ ኩሉና ተራ ይኸውን ማለት እዩ። ዝተረፈ የቐንየለይ፣ የቐንየለይ፣ የቐንየለይ ወደባ። Thank you። ንዓኻ እውን የቐንየልና፣ ነዛ ብርኽቲ ንፍዕቲ ጓልና ደምፃኻልና ወደብ። Thank you። እሺ። ያ፣ የቐንየልና ዶክተር ብርሃነ። ኦኬ፣ ቀፂሉ ኣብ መስርዕ ዘሎ ኣቶ ጴጥሮስ ተስፋ ገርጊሽ። ኦኬ፣ እምበር ኣነ እውን ብወገነይ ብጣዕሚ ብጣዕሚ እዚ ዝኸይድ ዘሎ ፋሲኔት ገይሩኒ እዩ። ዶክተር ፍትሒ ዘምፃእኽዮ እቲ ሃጓፍ ዘሎ ኣብ ምንቅስቃስና ናይ ደለይቲ ፍትሒ ምንቅስቃስ እዛ መትከል ትበሃል ብጣዕሚ ሃጓፍ እያ ኮይና ዘላ። ምክንያቱ መትከል ከም ትምህርቲ ንሓፋሽ ክወሃቦ ዝግብኦ እዩ፣ ግን ኣይወሃብን ኣሎ ግዜ። ሕጂ ኣብነት ከምፅእ እንተኮይነ ዋላ ኣብ ኣዲስ ኣበባ ንኣብነት ምንቅስቃስ ናይ ኤርትራውያን ነይሩ፣ ናይ ኦሮሞ ነይሩ፣ ናይ ዩኒቨርሲቲ ተምሃሮ እንተኾንካ ማለት እዩ። ኣብኡ ነይረ ኣነ እዚ መጨረሻ 60ታት። ሕጂ ዳርጋ ኩለን ዘን ዝትስኣ ዝነበራ ዋላ ዘን ናይ ትግራይ ምንቅስቃስ ገለ ብመትከል እዩ። እቲ መትከል ከዓ እንታይ እዩ ዝብል ዘሎ? ኣንቲ ኮሎኒያሊዝም፣ ኣንቲ ፊውዳሊዝም፣ ፊውዳሊዝም ማለት መንግስቲ ኢትዮጵያ ማለት እዩ። And ዚዮኒዝም፣ ዚዮኒዝም እኳ ፀገም ኣምፅኣትልና እያ። ንሳትኩም ሲ ታገደሸኩም ብዛዕባ ዚዮኒዝም ገለ መለ ትበሃሉ። ሕጂ እዚ ትምህሮ ትካትዓሉ፣ ኣብዚ ተኣሚንካ ኣሕዋት ኢኻ ትኸውን ናብ ሓቂ። ሽዑ ንኣብነት ናይ ኤርትራ ሕቶ በይኑ ሕቶ እዩ፣ ናይ ናፅነት ሕቶ እዩ። ግን ኣብቲ መትከል ኣረኣእያ ስለ ተሰማማዕና ሰላማዊ ሰልፊ ክበሃል ከሎ ኢንፋክት ብዝያዳ ናይ ፖለቲካ ተመክሮ ስለ ዘለና ሃይ ስኩል ኮይና ሰላማዊ ሰልፊ ንገብር ነርና። ዋላ ኤሌመንተሪ ከሎ ኣብ ዓድና። ሕጂ ኣብቲ መስርዕ ናይ ሰላማዊ ሰልፊ ኣንፃር ሃይለ ስላሴ ዝነበረ ኤርትራውያን ብዙሕ ተራ ተፃዊቶም እዮም። ስለምንታይ? መትከላዊ ስለ ዝኾነ። ኣብ ሜዳ ተመፂኡ እውን ዳርጋ ኣብ ናይ ኣንቲ ናህናስ እንታይ እዩ ሰውራና? ሰውራና ኣንቲ ኮሎኒያሊዝም እዩ። መጀመርያ ጣልያን ኮሎናይዝ ገይሩና፣ ድሓር ድማ ዝተክኦ ድማ መንግስቲ ኢትዮጵያ ኮይኑ፣ ፊውዳል ኢትዮጵያ ኮይኑ። ስለዚ ሰውራዊ ትምህርቲ ንተጋደልቲ ዝብል ፍሉይ ትምህርቲ ነይርዎ ማለት እዩ መትከል። እዚ ሕጂ ኣብቲ ናይ ህዝባዊ ግንባር ዘዛረብ ዘለኹ ፅኑዕ ዝኣመሰለ መትከል ነይሩ ክበሃል ይከኣል። ዋላ እውን ወፃዕታት ዳርጋ ንምሁራት ናይ ቁሩብ እንተኣሽሙ ኣብቲ ላዕሊ ከይኸዱ ወፃዕታት ተነበረ፣ ደሓን ነርክበሉ ድሕሪ ናፅነት ኣብዚ ሽግር ኣቲና ዘለና፣ ድሕሪ ናፅነት ደሓን ነርክበሉ ክብል በዚ ዘሎ ነቲ ቀዳማይ ፀላኢ ጥራሕ ነውፃእዮ ዝብል መደብ ኣብ ዝመፅእ እንታይ ክኸውን ኣለዎ? ብዛዕባ ዲሞክራሲ፣ ብዛዕባ ገለመለ ሸለል ዝተባሃለ ጉዳይ ኮይኑ ዘሎ። ስለዚ እዚኣ ናይ መትከል ትበሃል ዘላ ኢንፋክት ዲቨሎፕ ጌርኪ ፍትሒ ወይ ድማ ምስ ሓገዝ ገለ ክመ ስርዓት ነዞም መንእሰያት ብሕልፊ ፅልኢ ናይ ኢሳያስ ተደይ ኮይኑ እቲ ነገራት ስለምንታይ እዩ እቲ ህዝቢ ዝስደድ ዘሎ እንታይ እዩ ሃሁ እናበልካ ከም መትከል ክኸውን ዘለዎ፣ ብፅሑፍ ጌርካ ብትግርኛ ቅልል ዝበለ ጌርካ ከም ኣስተምህሮ ከተቕርቦ ከለካ ብዙሕ ሰብ ክትሓቋቆፍ ይኽእል እዩ። ሕጂ ግን ጽልኢ፣ ክቱር ጽልኢ በቃ ነቲ ዝጸልኦ ንስኻ ድማ ንኦፖዚሽን ተኾንካ ድማ ጽልኢ ንዓኻ። ስለዚ ኣብ መትከል ዝተመርኮሰ ኣይኮነን ዝኸይድ ዘሎ እሞ የቐንየልና። ስለዚ ብጣዕሚ ብጣዕሚ እዛ ነጥቢ እዚኣ ሲ ትሕጉስ ነጥቢ እያ፣ ትምህርታዊት እያ። የቐንየለይ። ኦኬ፣ ንዓና እውን የቐንየልና። ኣቶ ጴጥሮስ ተስፋ ገርጊሽ፣ ገለ ትብልዮ ነገር ኣሎ ድዩ ፍትሒ ቅድሚ ናብ ካልኦት ምስጋርና? ንፁር እዩ። ዝውስኸላ የብለይን። ፅቡቅ ንፅርቲ። ኦኬ፣ ያ። ኢደይ ሓፍ ከብል ደልየ ነይረ ኣነ ኣስፍሃ እየ፣ ግን እንታ ሲምቦል ስኢነያ። ኦኬ፣ ደሓን ድሕሪ ሰዓት ከም ዘለካ ሓሲብናካ ኣለና። ኦኬ፣ ኣራይ፣ የቐንየለይ። ስለዚ ቀፂልና ናብ ኣብርሃለይ ገብረ ኪዳን። ምናልባት ቁሩብ ከም መዘኻኸሪ፣ ኦፍኮርስ እዚ ዝወሃብ ዘሎ ርእይቶ ፅቡቕ እንድዩ። እቲ ቀንዲ ሓሳብና ሕጂ እንታይ እዩ ዘሎ? ነቲ ከም መበገሲ ኢላ ሓፍትና ፍትሒ ዘምፃትልና ነጥብታት ንዕኡ ከነስፍሖ፣ ብዛዕባኡ ክንዘራረብ፣ ክንካታዕ ገለ ማለት እዩ። ሶ ኣብቲ ነጥብታት ኬድና እውን እንተ ደኣ ከነስፍሖ ገለ ፈቲና ወይ ብዛዕባኡ ክንዘራረብ ክኢልና እውን ብጣዕሚ እናተሓጎስና እንፅበዮ ነገር እዩ ማለት እዩ። ያ፣ ስለዚ ናብ ኣብርሃለይ። እሺ፣ ክብረት ይሃበለይ። ብመጀመርታ ንኩልኹም የመስግን። ንኣስተምህሮ ናይ ሓብትና ፍትሒ እውን ብልቢ የመስግን። ኣነ ሰለስተ ገደስቲ ነገራት ኮይነን ተሰማዓኒ ነገራት ኣለዋ። እሰን ድማ ሓደ ብመሰረቱ እቲ ተዳልዩ ዘሎ መደብ ብኣራሚት ኮሚቴ ዝብል ስለ ዝቐረበ እታ ስም ኣገዲሳትኒ ኣላ። ካሊእ እቲ ዕላማ ሒዛቶ ዝቐረበት እታ ኮሚቴ ከዓ ራኢን ዕላማን ኣገደስቲ ነጥብታት እየን ኮይነን ተሰሚዕናኒ። ሶ ኣብዚ ናትና ክውንነት ናይ ኤርትራ ብዙሓት ፖለቲካዊ ውድባት፣ ሲቪላዊ ማሕበራት ኣለዋና። ብዙሓት ምዃነን ኣነ ከም ውልቀ ክሪኦ ከለኹ ጸጋ እዩ። እዚ ኣረኣእያታት እዚ ከመይ ጌርካ ወሃሂድካ ናብ ለውጢ ተምፅኦ ግን ክሳብ ሕጂ ዘይተዓወትናሉ ሽግር ኮይኑና ዘሎ እዩ። ስለዚ እዚ ዓይነት ኣስተምህሮ ኣገዳሲ ኮይኑ ረኺበዮ ኣለኹ። ስለዚ ከም ሕቶ ከም ኣራሚት ወይ ኣወሃሃዲት ሽማግለ እዚኣ ነዚ ጉዳይ እዚ ፍሉይ መደብ ሒዛትሉ ክትከውን ተስፋ ገብር። ምናልባት መብርሂ ካብኡ ክደሊ እየ። እዘን ውድባትና ናይ ኤርትራ ውድባት ብርግፅ እዚ ራእይን ዕላማን ዝብል ነጥቢ ኩለን ጨቢጠን ኣለዋ ዝብል እምነት የብለይን። ብርግፅ ኣለዋ ዝፈልጠን ንዕኡ ብብቕዓት ዝወነንኦ ብኡ ከዓ ዝምርሓ ግን ኣብ ኩሉ ማዕረ ስለ ዘይኮነ ኣብ ምርድዳእ ኣብ ሓሳብ ኣብ ሓባር ክሰርሕ ኣይተበቕዐን ኮይኑ ተረዲእኒ ኣሎ። ስለዚ ራእይ መፃኢ ኸ እንታይ እዩ? ንምንታይ እየን ዝቃለሳ እዘን ውድባት እየን? ኣብ ኤርትራ ፅባሕ እንታይ ክህሉ እየን ዝደልያ ዘለዋ? ራእየን ኣንዊሐን ድሕሪ እዚ ስርዓት እዚ እንታይ እዩ እሱ ንዕኡ ዝጥምት ክኸውን ኣለዎ ማለት እየ። እቲ ከም ተረዳኢቲ ራእይ ዕላማ ኸ ሒዝካዮ ዘለኻ ዕጥቂ እንታይ እዩ? ፖለቲካዊ ዕጥቂ ትሕዝቶ እቲ ዕላማ ናበይ ኢኻ ትኸይድ ዘለኻ? እንታይ እንታይ ኢኻ ክትዕውት ትደሊ ዘለኻ? ብኸመይ መንገዲ ኢኻ ክትከዶ ዘለካ? እንታይ እንታይ ኣገባባት ኢኻ ክትጥቀም ዘለካ? ምስ መን ኢኻ ክትከይድ ዘለካ ኸ? ብኸመይ ጌርካ ኢኻ ትፈትሖ ነዚ ዓብዪ ክንዲ ገደል ዝኸውን ኣብ ቅድሜኻ ዘሎ ዕንቅፋት? በይንኻ ጎይኻ ትወፆ ዶ? ከመይ ጌርካ ኢኻ ምስ ካልኦት ተላፊንካ ተኸኣኢልካ በቲ ዘሰማምዓካ እንዳሰጎምካ ነቲ ዝፈላልየካ ከዓኒ ንድሕሪት ኣብ ተመክሮ ቀስ ኢልካ ዘገም ኢልካ ክትፈትሖ እንዳኣቐመጥካ ናይ ናፅነት ናይ ኣረኣእያ ሃልዩኳ ብናፅነትካ ተጠቒምካ ከዓ ቃልስኻ ርእይቶኻ እንዳ ኣፅበብካ ዝኽየድ ጉዕዞ ክህሉ እፅበዮ እየ። ግን ኣብኡ ንክትበፅሕ ቁሩብ ሽግራት ኣሎ እሞ ምናልባት እዛ ኣወሃሃዲት ኮሚቴ እዚኣ ባህሪ ናይ ወይ ከዓ ዕላማታት ናይተን ውድባትና ተረዲኣ ብኸመይ ክፀብብ ይኽእል ንዕኡ ዝሓዘቶ ፍሉይ ዝበለ መደብ ይህሉ ዶ ኸውን? ንዕኡ እውን መብርሂ ምደለኹ ነይረ። ስለዚ ክንዕወት እንድሕር ኮይና ነቲ ንሓስቦ ዘለና ንመነዮ ኤርትራ ክነረጋግፅ እንድሕር ኮይና ዲክታቶር ብምባልና ጥራሕ ተቃወምቲ ወይ ከዓ ሰብ ዕላማ ክንከውን ኣይንክእልና። ዲክታቶር ገዲፍና ዋላ ፋሽስት ንበል ዕላማ ኣይኮነን እዚ። ኣነ ይኣምነሉን እየ ብመሰረቱ እውን። ክንዕወት እንድሕር ኮይና ክንቃለስ ተኮይና ፋሽስት ንበሎ ተቃውሞ ንበሎ ዋላ ፅገና ንበሎ ገለ እሱ ካሊእ እዩ። እሱ ስም ነቲ ባህሪ ነቲ ስርዓት ኢና ክንገልፀሉ ንክእል ክንፅዋዓሉ ንክእል። ህዝብና ብዝርድኦ ብልክዕ ስም ክንህቦ ኣገዳሲ እዩ። ክንኡ ግን እቲ ቃልሲ ምረት እንታይ ኢና ንገብር ዘለና? ከም ህዝቢ ከም ሃገር ንበርስ ንጠፍእ ኣለና። ስለምንታይ? እንታይ ይጠንቂ? ብኸመይ ከምኡ ክንፈትሑ ኣለና? እዚ ስርዓት እዚ ምስ ተኣለየ ኣብ ኤርትራ እዚ ዓይነት ስርዓት ንህዝቢ ዝውክል ንህዝቢ ዘረብሕ ናይ ህዝቢ ህዝቢ ዝቆፃፀሮ ህዝቢ ዝመርፆ ህዝቢ ዘውርዶ ህዝባዊ መንግስቲ ክህሉ ኣለዎ። ከመይ ጌርና ንኸይድ? ንዕኡ ድማኒ እታ ራእይ ተቐምጣ ብኸመይ ጌርካ ትቃለስ ናይ ነዊሕ ናይ ሓፂር ስትራተጂ ትሕንፅፅ። ስለዚ በታ ዝነኣሰት መራኸቢት መዓት ሽሕን ሚእትን መራኸቢታት እንዳሃለወን ከለዋ ውድባትና ናይ ሓባር ፀላኢ እዩ። እወ ፀላኢ እዩ። ፀላኢ እንድሕር ኮይኑ ሓንቲ እያ ነጥቢ እያ። እዚ ኤርትራ ዘሎ ክእለ ዘለዎ ስርዓት እዩ። ንህዝብና ዘይረብሕ እዩ እንድሕር ኢለን ሓደ ነጥቢ ኣለወን። ሕራይ እሞ እንድሕር ክእለ ኮይኑ ብሓባር ክንቃለስ ክንክእል ኣለና ክንኣልዮ። እታ መቃለሲት ኣገባብ ግን ካልኣይቲ ነጥበን ትኾነን ትኽእል እያ። ኣብ ድሕሪ ኤርትራ ህዝባዊ መንግስቲ ክህሉ ኣለዎ። ንህዝቢ ዝረብሕ ናይ ህዝቢ መንግስቲ ህዝቢ ዝቆፃፀሮ ሓጋጊ ፈራዲ ፈፃሚ ትካል ዘለዎ ተሓታቲ ዝኾነ ትካል ክህሉ ኣለዎ። ከም ራእይ ድማኒ ፅቡቅ ምናልባት ንዕኡ ዘይበቅዕ እንድሕር ፖለቲካ ኣልዩ ድማኒ በታ ንእለዮ ነቲ ስርዓት ትብል መንገዲ ክሳብ ኣብኣ ክኸይድ ይኽእል እዩ። ስለዚ ኣብዚ ፀገም ዘሎ ከመይ ገይሩ ይእለ ነዚ ፀገም እዚ ምናልባት ንዕኡ ብፍሉይ ተታሒዙ ኣስተምህሮ እንተድህሉ እውን ኣገዳሲ ኮይኑ ዝተሰማዓኒ ሲ ቁሩብ እንታይ ተተሓዘሉ ምናልባት ንፖለቲካዊ ውድባት ትጠቅም ኮይና ስለተረድአን እቲ ትምህርቲ እሞ ከዓ ከም ኣራሚት ኮሚቴ ቁሩብ መብርሂ ምደለኹ ነይረ። ስለቲ ዝሃብኩም ዕድል ኣመስግን። ክብረት ይሃበለይ። ሕራይ ኣብርሃለይ ሓውና፣ ንሕና እውን ስለቲ ዝሃብካና ርእይቶ ዘቕረብካዮ ርእይቶ ነመስግነካ። ብፍሉይ ነዛ ኣራሚ ንውሁድ ህዝባዊ ምልዓል ኤርትራውያን ትብል ነዚ መድረኽ እዚ ከፊታ ዘላ ኮሚቴ ድምልከታ ሕቶታት ኣልዒልካ ኣለኻ እንዲኻ፣ ጎኒ እቲ ካልእ ድበልካዮ ርእይቶ ማለት እዩ። እሱ ኣብ መዛዘሚ ናይዚ መደብና ብሓደ ካባና ስለምንታይ እዩ እዚ መድረኽ እዚ ተፈጢሩ፣ እንታይ ኢና ንገብር ዘለና ገለ ዝብል ጽሙቕ ኣቢሉ መብርሂ ክህብ እዩ ካብ ሓደ ካብ ኣባልና ማለት እዩ። ስለዚ እንተ ደኣ ክሳዕ መወዳእታ ጸኒሕካ እቲ ጉዳይ ሽዑ ክንዘራረበሉ ንኽእል ኢና። ሕጂ ምናልባት እቲ ዘሎ ፍሎው መታን ከይንቆርጾ ዝያዳ ኣብዚ ናይ ሎሚ ምሸት ኣርእስቲ ኣተኪርና ክንከይድ እሞ ኣብ መወዳእታ ሽዑ ነታ ንስኻ ኣምጺእካያ ዘለኻ ኣርእስቲ ነጥቢ እሞ ኣድረስ ክንገብራ ክንፍትን ኢና። መን እዩ ከፊቱ ዘሎ? ኣሊሹ። ኦኬ፣ ሓንሳብ ኢድካ ሓፍተ ትብል ጽቡቕ ነይሩ። ዓሊሹ። ዓሊሹም እዩ። እወ። ወይ እንተ ደኣ ሪጋ ክሕዘልካ ኮይኑ ድማ ድሕሪ ኣስፋሃ ክሕዘልካ እየ። መበል ራብዓይ ሪጋ ክሕዘልካ እየ ማለት እዩ። እንታይ መስለካ፣ ሕጂ ግዜ ምስጋድ እዩ። መስጊድ ክኸይድ እየ፣ ብኡ ዕድል ተሎ። ዓቢ ሰብ ስለ ኦኬ፣ ዝኾነ። ሕራይ፣ ሕራይ። ኣቦም ኢኻ፣ ዓቢ ሰብ ስለ ዝኾነ ኣቦ። እወ፣ እወ፣ ሕራይ፣ ቀጽል፣ ቀጽል፣ ዓሊ። ንወደብ፣ ያ። እሞ ማዕለሽ፣ ኣነ ትግርኛ ናተይ ድኽምቲ እየ፣ ብዓረብ ዝዛረብ ኣሎ፣ እዚ ትርጉሙ ኣሕዋት። እወ፣ እወ። ኣሕመዲን፣ ኣሕመዲን እስከ ተዳሀየ። أنا لغتي التقرينية شوية ضعيفة يا مختار. عاوز أتكلم بالعربي. ما في مشكلة. أوكي. ممكن أواصل؟ ኣሕመዲን ኣሎ ድዩ? ደሓን በቃ። ቀጽል እሞኒ፣ ሽዑ እቲ ናይ ምትርጓም ሕጽር ኣቢልና ክንገብሮ ንኽእል ኢና። معلش، معلش. أنا ብትግርኛ ናተይ شوية ሓንካሰ ግን ክፍትን እየ። ብሓቂ ጽቡቕ ኣምሲና። ብሓቂ እዛ ጓልና ዝበለቶ ብሓቂ ዘሐጉስ፣ ወሎሚ ጓል ኣንስተይቲ ያኒ ኣብ ሰውራ ኤርትራ ብዙሕ ግዜ ዝነበረላ እዩ። ሎሚ እዛ ጓልና ዝበለቶ ቀሊል ኣይኮነን። ወኣነ ብዙሕ ሕጉስ እየ። ኣብዚ ኣዋልድና ኣብዚ በፂሐን ኣብዚ ኣስተምህሮ ክትህባና ከለዋ ቀሊል ነገር ኣይኮነን ያኒ። ስለዚ ነቲ ዝበለቶ ኣነ ሓንቲ ስታ የብለይን። ብሓቂ ኮንግራትሌሽን ዝብላ፣ ወንሳ ዝበለቶ ከመይ ጌርና ከም ንትግብሮ እዚ ሓላፍነት ናይ ኩለና ወይቀኒየለይ። Very good. ኦኬ፣ የቐንየልና ንዓና እውን ዓሊ ሹም። ምናልባት ኣብርሃለይ ተንኪፍዎ ዝነበረ ነጥብታት ኣብኡ ገለ ዝምላእ ነገር እንተሊኪ፣ መጀመርያ ንዓኻ ዕድል ክበኪ እሞ ፍትሒ፣ ምስ ናይ ዓሊ ሹም ልክም ኣቢልኪ። እዛ ንዓኹም ዝሃበኩም ሕቶ። እወ፣ ካልእ እውን ወሲኹ ነይሩ እንድዩ፣ ምናልባት ኣብኡ ክበሃል እንድሕር ዝኽእል ነገር ኣሎ። ያ፣ ኣነሲ ወላ ኣነ ምስ ኣብርሃለይ ይሰማማዕ እንደ፣ ከምቲ ብዙሕ ሰብሲ፣ ኦ፣ 1100 ውድባት ኮይነን እንታይ ድብዴሎ ገለምታት ይብል እንድዩ። ኣነ ሕጂ ኣብቲ ብዙሕነት ሽግር ኮይኑ ኣይስምዓንን እዩ፣ ምኽንያቱ ሽግርና ብዙሕ እንድዩ። ብዙሓት ናይ ትካላት ናይ ፖለቲካዊ ምንቅስቃሳት እንድሕር ኣለዋናሲ ብዙሕ መፍትሒ ከዓ ክንረክብ ንኽእል ኢና። ምኽንያቱ እቲ ሽግር ናይ ኤርትራ ሓደ ውድብ ዝገጥሞ ወይ ሓደ ሽግር ጥራይ ዘለና ገለ ኣይኮነን። ሕጂ እቲ ብዙሕነት ናይ ምንቅስቃሳት ምህላዉ ብዙሕነት ናይ መፍትሒ ከም ምዃኑ ገይረ እየ ዝሪኦ ገለ ማለት እዩ። ግን ኣበይ ጥራይ እቲ ቀንዲ ስክፍታታት ዘለኒ፣ ወላ እውን ኣብርሃለይ ቁሩብ ጥቕስ ደበሎ ገለ፣ እንታይ እዩ ዘራኽበካ እንድሕር ዘይንጹር ኮይኑ፣ ተገልቢጥና ተመሊስና ከዓ ሕጂ ኣብታ መትከል እንዲና ንረግጽ ኩሉ ግዜ። እቲ ናትካ ሃገራዊ መትከል ወይ ሃገራዊ ራእይ፣ ሓባራዊ ራእይ ወይ ሓባራዊ መትከል እንድሕር ደይብልካ፣ ከምዚ ልፍንቲ ክትገብር ከቢድ እዩ። ስቕ ኢልካ ብሽም ኣነ ኤርትራዊ ምንቅስቃስ እየ ስለ ዝበለ ሓደ ምንቅስቃስ ሕጂ ስቕ ኢልካ ከም ኤርትራዊ ትቕበሎ ማለት ኣይኮነን፣ ምሽ? ካብኡ ንላዕልስ ክንሓትት ክንክእል ኣለና ከም ህዝቢ፣ ከምቲኦም ከም ዜጋታት ናይ ኤርትራ ኳና ከም ደቂ ሃገርሲ ክንሓትት ኣለና፣ ምሽ? ካብኡ ንላዕሊ ኣነ ኤርትራዊ እየ ስለ ዝበለ ጥራይ እኹል ኣይኮነን ንዓይ። እዚ ራእይታት ኣለኒ፣ እዚ ዕላማ ኣለኒ፣ ከምዚ መትከል ኣለኒ ኢሉሲ ከነጽረለይ ክኽእል ኣለዎ ማለት እዩ። ንምንታይ እዩ ዝቃለስ ዘሎ ገለ ሽዑስ ክውስን ይኽእል ማለት እዩ። ኦኬ፣ እዚስ መላፍንተይ ክኸውን ይኽእል ዶ? ናይ መትከል ኣሕዋትናስ መን እዮም? ገለ ኢለን ከዓስ እተን ውድባትሲ ንዓአን ምስ ዝመስላ ካልኦት ውድባት ክሻረኻ ይኽእላ ገለ። ብሽም ኣብቲ ሽም ናትካ ስለ ገለመለ ገለመለ ኤርትራ ስለ ዝገበርካዮ ሕጂ ኤርትራዊ ምንቅስቃስ ኢኻ ማለት ግን ኣይኮነን። ከምኡ ቀሊል ገይረስ ኣይወስዶን እየ ኣነ። ካብኡ ንውሽጢ ክንኣቱስ ክንክእል ኣለና። ከምዚ እቲ ዓይነት ናይቲ ምንቅስቃስ ከገድሰና ክኽእል ኣለዎ። መትከል ናይቲ ዝኾነ ምትእኽኻብ ወይ ውድብ ድዩ ገለምታት ከገድሰና ክኽእል ኣለዎ። ምኽንያቱ ምስ መን እየ ሽርካ ዝገብር ዘለኹ፣ ምስ መን እየ ልፍንቲ ዝኣቱ ዘለኹ ክንፈልጥ የድልየና፣ ምሽ? ሕጂ እተን ውድባት፣ እተን ኤርትራውያን ውድባት ወይ ፖለቲካዊ ምንቅስቃሳት ገለ ሕጂ ብዙሓት ምዃነን ዝተፈላለየ፣ ንኣብነት ሕጅስ ኣብ ፖሊሲ ደረጃ ኣተኪረን፣ ብፍላይ ኣብ ናይ ኢንተርናሽናል ፖሊሲ ማለት እዩ፣ ኣብ ዝተፈላለየ ናይ UN፣ ናይ ኤሮጳዊ ሕብረት፣ ከምኡ እውን ናይ ኖርዘርን ኣሜሪካ ኣተኪረን ገለሲ ኣድቮካሲ ዝገብራ ውድባት ኣለዋ ምሽ? ሕጂ እዚኣ ሕጂ ሓንቲ ፅብቕቲ ዕላማ እያ፣ ንፅርቲ ገለ ኣብ ናይ ሬፊጂ ኣተኪረን ዝሰርሓ ውልቀ ሰባት ኣክቲቪስት ኣለዉ ወይ እውን ከምዚ ኮሌክቲቭ ኦርጋናይዜሽንስ ምሽ፣ ናይ ምንቅስቃሳት ወይ እንተይና ውድብ ወይ ትካል ገለ ንብሎም ከዓ ምሽ፣ ንስደተኛታት ኤርትራውያን ዝምልከት ኣድቮኬት ዝገብሩ፣ ንመሰላት ናይ ስደተኛታት ዝያዳ ውሕስነት ንክረኽቡ ገለ ኣድቮኬት ዝገብሩ፣ ነቲ ድምፂ ናይ ስደተኛታት ከም ዝስማዕ ዝገብሩ ገለ ከዓ እዚኣ ንባዕላ ሓንቲ ናይ ቃልሲ ዕላማ ገለ። ከምኡ እውን ካልኦት እውን ከምዚ ናይ ውዳበ ምሽ፣ ናይ ኣብ ውዳበ ጥራይ ኣተኪረን ኣብ ሓደ ሃገራዊ ዕላማ ሲ ከመይ ጌርና ንኤርትራውያን መንእሰያት ወይ ንኤርትራውያን ደቂ ሃገር ኣብቲ ሃገራዊ ኣጀንዳ ከመይ ጌርና ነሰልፎ ኢሎን እውን ኣብ ምውዳብ ምሽ፣ ሓድነት ናይ ኤርትራውያን ኣብ ምዕባይ ዝሰርሓ ውድባት ኣለዋ። ሕጂ ዝረአዮ በበይነን ትካላት እየን ምሽ፣ እቲ ራእይ ናተን ግን ድሕር ርኢኻዮ ናብ ሓደ ዕላማ እየን ዝሰርሓ ዘለዋ ከለን ግን ምሽ፣ ግን ነናትካ ስራሕ ግን ኣነፂርካሲ ኣብታ ስኻ ተድምዓላ ትሰርሕ። ሕጂ ንኣብነት እትዮም ናይ ፖሊሲ ኣድቮኬሲ ዝገብሩ ምስቶም ናይ ስደተኛታት ኣድቮኬሲ ዝገብሩ ምስቶም ሃገራዊ ኣጀንዳ ኣብ ምስሳን ዝሰርሑ ገለ ሕጂ ኣብ ዘድልዮም እዋናት ልፍንቲ ገይሮም ክተሓጋገዙ ሕጂ ቀሊል እዩ። ምክንያቱ ሓደ ዕላማ እዩ ዘለዎም፣ ብምልኦም ኣብ ሓደ ሃገራዊ ኣጀንዳ እዮም ዘለዉ፣ ጥራይ ኣብ ዝተፈላለዩ ጁባታት ናይቲ ሽግራት ኣተኪሮም ዝሰርሑ ኣለዎም። ሕጂ ከምኡ ዓይነት ፍልልያት ምሻለካ ኣበይ ኢኻ ስኻ ኣተኪርካ ትሰርሕ ከም ሓደ ትካል ወይ ከም ሓደ ውድብ ገለ ክህልወካ ሕጂ ድፅላእ ገለ ምንታት ኣይኮነ፣ ናይ ግድን ኣይኮንካን ኩላትካ ሓደ ሽም ሃሊካሲ ሓደ ዓቢ ኦርጋናይዜሽን ወይ ሓንቲ ትቃለስ ውድብ ክንከውን ገለ መለ። እቲ ቀንዲ ክነተኩረሉ ዘለና ሲ እቲ መትከል እዩ። ሓደ መትከል ኣለና ኣሎ፣ እሱ እዩ እቲ ሽግር። እቲ ቀንዲ መሰረታዊ ፀገም ሲ ንፁርነት ናይ ሓደ ራእይ፣ ክትበፅሖ ደሊኻ ዘለኻ ራእይ ወይ ንፁርነት ናይ ሓደ ሃገራዊ መትከል ዘይምህላው ገለ ምበልኮ ማለት እዩ። እምበር ብዙሕነት ናይ ማሕበራት ውድባት ገለ እንድሕር ኣለናስ ረጎደ ጥዑይ መትከል ድሕር ኣለወን። ኦኬ፣ ፅቡቅ ኣኒልና። እሞ ናብ ኣቐድም ኣቢልካ ኣልማዝ ኢድካ ሓፍ ኣቢልኪ ድሓር ኣውሪድክያ፣ እንደገና ደጊምኪ እውን ኢድካ ሓፍ ኣቢልኪ ስለ ዘለኺ፣ ምናልባት ናይ ቴክኒክ ፀገም እውን ከይከውን መጀመርያ ንዓኺ ዕድል ክህበኪ። ኦኬ፣ የቐንየለይ። እስማዕ ኣለኹ ደ? ኣው ትሬሳ፣ ምስማዕ ኣለኺ። መጀመርያ ፍትሒ፣ ፋንታስቲክ፣ ታንክ ዩ ሶ ማች። ብጣዕሚ ኣገዳሲ ዝኾነን ቁርጡው ዝኾነ ኣቀራርባን ወደብ ምስ ኣይ ቲንክ ኣሕመዲን መስለኒ ምሳኻ መጀመርያ ነዚ ኣኼባ ዝኽፈቶ፣ ንክልቴኹም እውን የቐንየልና። ሓንቲ ካብታ ፍትሒ ልዒላታ ዝነበረት እቲ ንሰርሖ ጉዳያት ሲ እንታይ ካ ትብሎ፣ እቲ ኣትሊስት ቁሩብ ናይ ፐርፌክሽን ዝዓይነቱ ዘይኮነስ ብግቡእ እታ ንእሽተይ ንሰርሓስ ፅብቕቲ ክትከውን ኣለዋ ገለ ትብላ ዝነበረት ቁሩብ ክሪኣ ከለኹ ናብዚ ሲ እታ ኣራሚት ፎር ዩናይትድ ኤሪትሪያን ፖፑላር ራይዚንግ ትብል ፅሒፍኩም ኣለኹም፣ ካብታ ትግርኛ ወሲድኩም ኣብታ እንግሊሽ ሕሰቡላ። ሶ እዚኣ ከም መእተዊ ኮይና፣ ምናልባት ሕጂ ዝብርቕርቕ ዝበለ ነገር እየ ክዛረብ፣ ምክንያቱ ዝተቐርብ ኩሉ ስለ ዘይነበረ ኣጋጣሚ ኣትየ ዘለኹ፣ ቁሩብ ተሓንገሎ እውን ተመቓቒሉ ስለ ዘሎ። እዚ ኮይኑ እቲ ግን ተመሳሳሊ ዘሕመና ነገር ስለ ዘለና ኢና ተኣኪብና ዘለና። ካብቲ ዘለዓልከ ነጥብታት ሓንቲ ኣብቲ መትከል ምህላው ንፁርነት ዝበልክዮ ኣገዳሲ ነጥቢ እንድዩ። ግን ብፍላይ ኣብ ዝሓለፈ 3-4 ዓመታት እቲ ንሪኦ ዘለና ዘብረቕረቕ ሓደ ካብቲ ምክንያቱ ንምንታይ እቲ ወለቕ ዘለቕ ጥራሕ ዘይኮነስ ምስ ዝነፈሰ ዝንፈስ ዘሎ ተባሂልካ ክሕተት እንከሎስ ከም ሓወሲ ካብ ተስፋ ምቑራፅ ዝተበገሰ እሞ ከምዚ እዛ ንፋስ እዚኣስ ህቦብላናታሲ ሹ ሹ ትብል ኣላ እሞ ተብፅሓና ትኸውን ኢልካ ናይ ዝግበር ሆሆታ ኮይኑ ይስምዓኒ። ምክንያቱ ካብ ፈፂምካ ዘይትፅበዮም ሰባት ብዝወሓደስ ብዘለዎም ተመክሮ ዕድመ ይኹን መዓልቲ ኣረምቲ ክኾን ኢልካ ትፅበዮም ወይ ትፅበየን ሰባት ዳርጋ እቲ ክድፈር ኢልካ ዘይትሓስቦ ክብርታት ናይቲ ኤርትራዊ እንታይ ክትብል፣ ስብርብር እናበለ እንከሎ ከጣቕዑሉ ከንጨብጭብሉ ክትርኢ እንከለኻ ሲ ዋ ተስፋ ምቁራፅ ክሳብ ክንድዚ እንድሕር ዘኸይደካ ኮይኑ ሶ ምናልባት ኣብ ደገ ወፂኻ ኣንጨብጨባይ ትኸውን እውን ምናልባት ዝግ ኢልካስ ምሕሳብ ኣገዳሲ ምኾነ ይብል። ስለዚ እታ ንፅርነት ናይ መትከል ኣገዳሲት እንድያ። ምኽንያታ ንምንታይ ኣብ ፀደፍደፍ ዝረአ ዘሎ ግን እቲ ናቱ ምኽንያታት እቲ ፖለቲካል ዲፕሬሽን ኮይኑ ይስምዓኒ ብሓፂሩ። ካልኣይ ካብተን ዘለዓልከ ነጥቢ ቁኑዕ ምንቅስቃስ ክዕወት እንተ ደኣ ኮይኑ ኢልኪ ዘቕረብከ ነጥብታት ነይሩ። ሕጂ ሓደ ካብቲ ዘድልዮስ ነጥብታት ንኣብነት እቲ ቁኑዕ ክኸውን ያ ናቱ ዕላማታቱ እዝን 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 ግን እቲ ክንርስዖ ዘይብልና ንስኹን ትፈልጥዮ ዋላ ዘይቁኑዕ ምንቅስቃሳት እውን ሲ ክዕወት ይኽእል። ክዕወት ኢን ሰንስ ስልጣን ክሕዝ ይኽእል እዩ። ዋላ ንባዕሉ እቲ ንነብሮ ዘለና ዓድታት ናይ የማናውያን ምንቅስቃሳት እንተርኢናዮም ቁኑዕ ስለ ዝኾነ እቲ ዕላምኦም ዘይኮነስ እቲ ንዕኡ ክፈጥር ዝኽእል ኩነታት ስለ ዝፍጠር ንዕኡ ተጠቂሞም ማኒፑሌት ክገብሩ ስለ ዝኽእሉ ኣብ ናይ ስልጣን ቦታታት ዝበፅሕሉ ኩነታት እናተፈጥረ እዩ ዝመፅእ ዘሎ። ያ ንኣብነት ዋላ ናይ ዓዲ ጥልያን ናይ ሙሶሊኒ ደጋፊት ዝኾነት ድሮም ናይ ፕሪምየር ሚኒስተር ኮይና ዘላ ኣብዚ ዘሎ ናይ ዓድታት እውን ተመሳሳሊ ከምኡታት ዝኸይድ ዘሎ ምንቅስቃሳት። ስለዚ ዋላ ኣብቲ ኤርትራዊ ኣብ ደንበ ፍትሒ ኣለና ኢልና ንሓስብ እውን ሓደ ምንቅስቃስ ዋላ ቅኑዕ ኣይኩን እቲ ኣካይድኡ ፈፂምካ ንፅባሕ ንጎስ ነቲ ኣብ ስልጣን ዘሎ ተኪኡስ ተመሳሳሊ ዝኾነ እንታይ ክትብል ኣመሓዳድራ ንኸይምፅእ ሰግኣሉ ዓይነት ሰባት ዘለውዎ ዶሚኔት ዝገብረሉ ዘሎ ኩነታት ስለ ዘለና ኣቕሊልና ክንሪኦ የብልናን ንክብል ስለ ዘገደሰኒ እየ ዘልዕላ ዘለኹ። ሶ ምስኣ ምናልባት ካብተን ዘለዓልከ ነጥብታት እንታይ ዝጎድል ዘሎ ኮይኑ ይስምዓኒ ንክጣራዕ ዕድል ስለ ዝጥቀመላ ዘለኹ ይተሓዝለይ። ዝኾነ ይኹን ሰብሲ ናይታ ዝገብራ ምንቅስቃስ ድዩ ናይታ ዘልዕላ ጭርሖ ድዩ ናይታ እዚኣ ንክገብር ኢሉ ገለ ክዛረብ እንከሎ ተመሊሱ እዚኣ ሲ ዕዊትካ ዲኻ ኣይዕዊትካ ዲኻ ኣብ ምንታይ በፂሕካ ኢልካ ዝሕተት ክውን የለን። እዚ ምሕታት ዝጠፍኡ ኣሎ። ተሓታትነት ዝበሃል ነገር ንሓንሳብ ብምንታይ ክመኽነ ይፍተን? ዋ እዞም መንእሰያት ኣይተንክፍዎም፣ ዋ እዚ መንእሰይ እንድዩ ከምኡ ዝበሃል ነገር የለን ማለት ሲ እዞም ብመንእሰይ ደረጃ ስም ዝፅዋዕ ዘሎ ሰብ ናይ ስድራ ሓላፍነት ዝወሰደ ውሑድ ኣይኮነን ካብኡ። ስለዚ ናይ ስድራ ሓላፍነት ክወስድ ዝኸኣለ እሞ ከዓ ደፊሩ እዚ ንዚ ንክዕወት ተበጊሰ ኣለኹ ንዝበለ መዐቀኒ ናቱ ኣብኡ በፂሕካስ ብኤክስኪውዝ እናምፀኻ እናፅደፈካ ከሎ ደሓን የፅድፈኒ ዕድሚኡ ንከምኡ ጥራሕ እዩ ዝበቅዕ ኢልካ እንድሕር ትቕበሎ ሃሊኻ ኣብ ጌጋ ኢና ዘለና እቲ መንገዲ ዝብል ርድኢታት ኣለኒ። ሶ ሳልሳይ ዶራ ራብዓይ ይኾን ኣሎ። ነቲ ናህና ኩሉ ግዜ ነልዕሎ ነጥቢ እዩ። ተራ ናህና ንሓንሳብ ነደናግሮ ኢና ከም ኣብ ዓዲ ዘለና እሞ ድሮ ብዛዕባ ንኣብነት ኣብ ናይ ኤዱኬሽናል ኣብቲ ናይ ቤት ትምህርታዊ ኩነታት እንታይ ክመሓየሽ ኣለዎ ኢልናስ ከም ኦፖዚሽን ናና ፕሮፖዛል ከነቕርብ ከም እንኽእል ጌርና ንርድኦ። ያ ኣብቲ ቁጠባዊ ሸነኽ እንታይ እንታይ ክኾን ኣሎ። ሶ ኣብ ናይ ከምኡ ፖለቲካዊ ፀወታታት ኣቲና ንናህና እንታይ ክትብሊ ንናህና ፖዚሽን እንጣበቀሉ ኩነታት ኣይኣተናን ኣለና። ክንኣቱ ከይንኽእል ኢና ኣብ ዳያስፖራ ክሳብ ዝሃለና። ሶ እንታይ ጥራሕ ከተምፅእ ትኽእል? ፅባሕ ንጎስ ድሕሪ ናይ ኢሳያስ ምውዳቕ እዝን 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 ዝዓይነቱ መትከላት ወይ ራእይታት ኣለና ክትብል ትኽእል። ስለዚ እቲ ኣብ ዳያስፖራ ክሳብ ዝሃለና ግዜ እቲ ኩሉ ግዜ ከይተረድኣና ነደናግሮ ከም ልክዕ ከም ኣብ ውሽጢ ሃገር ዘለና ኦፖዚሽን ጌርና ነብስና ክንወስዳ ምፍታንና ተራ ናህና ውሱን ምዃኑ ኣብ ዳያስፖራ ክርዳእ ዘይምኽኣልና እዚ ኮንፊውዥን ምህላውስ ናቱ ተራ ከይሃለዎ ኣይተርፍን ዝብል ርድኢት ኣለኒ። ካልእ እቲ ምናልባት ርዱእ ስለ ዝኾነ ኢልኪ ዝሓለፍኪ ክኾን ኢለ ዝግምት እቲ ናይ ሶሻል ሜድያ ተራ ንሪኦ ዘለና ኣብቲ ዝሓለፈ ዓመታት ብፍላይ ማለት ሲ ብዝወሓደስ እተን ኣብ ግዜ ናይ ውድባት ብውድባዊ ምንቅስቃሳት ዝካየደሉ ዝነበረ ግዜ እዚ ናይ ከምኡ ተርእዮታት ስለ ዘይነበረ እዚ ብዝወሓደስ እቲ ኣካይዳና እቲ ኣጠማምታና እቲ ኣቀራርባና ሲ ክብረት ነይርዎ ዝብል ርድኢት ኣለኒ። ሪስፔክት ነይሩካ እያ። ኣባል ናይ ካልእ ውድብ ይኹን ዋላ ፖለቲካል ጥዋዕዋዕ በል። ሕጂ ግን በዚ ንሪኦ ዘለና ባለሲ ንሓንሳብ ወይለይ ከም ዝበሃልስ ኣለና ድዩ ገና ኢለ ንነብሰይ ብዝሓተሉ ኩነታት በፂሐ ኣለኹ። ኣብዚኣ ክሕፅረልክ መስለኒ፣ እንተንዊሐስ ክኸዱ እዮም ገገዝኦም ኩሎም። Thank you. ንዓናስ እባ ተተንውሕዮ ፅቡቕ ደስ ምበለና ነይሩ። የቐንየልና እቲ ዝሃብክዮ ነጥብታት ዶክተር ኣልማዝ። ምናልባት ዝምላእ እንተሎ ሕጂ ክንከይድ ወይ ቁሩብ ብዝሕ ዝበሉ ሰባት እውን ኢዶም ሓፍ ኣቢሎም ስለ ዘለዉ በብክልተ ገለ እንዳገበርና ገለ ገለ ኢንፑት ናትካ ከተቐምጥሉ መታን። ቀፂሉ መስመር ዝነበረ ሰዓድ እዩ። ሰዓድ። የቐንየለይ ወደብ። ኣቐዲመ ግን ጋሻና የቐንየለይ ክብላ ደሊ። ፋል ከም ዝመርሕ ፍትሒ ምባልክ እውን ዓብዪ ኣወንታዊ እዩ እና ብጣዕሚ ደስ ዝብል እዩ። ጠቓምን መሃርን እዩ ድማ ነይሩ። ኣነ ብዙሕ ክስታይ የብለይን ክዛረቦ ዝደሊ። ኣብ ሕሉፍ ግዜና ጥራሕ ሃገር ነፃ ትውፃእ ብዝብል ብሩህ ዘይኮነ ራእይ ወይ ከዓ መትከል ብዘይምንባሩ ድዩ ናብዚ ክንበፅሕ ዝኸኣልና? እንተ ደኣ እቲ መትከል ንፁር ኮይኑ ፍትሕን ማዕርነትን ዴሞክራሲን ወዘተ፣ ምክንያቱ ፍትሓዊ ዝኾነ ኣገባባት ጠለባት ተደኣ ኣለዎ ኮይኑ፣ ስለምንታይ ኣብዚ ከምዚ በፂሕና? ሕጂ እውን እቲ ጉድለትና ደጋገም ኣሎ ኮይኑ ስምዐኒ እሞ እንታይ ርእይቶ ኣሎ ካብዚ? የቐንየለይ። እቲ ጉዳይ ነዊሕ እዩ ስሩ። ኣብ ሎማዓንቲ ዝውዳእ ኣይኮነን። ግናሲ ብሕፅር ዝበለ ኣነ ክሪኦ ከለኹስ ካብዚ ሓፍተይ ኣልማዝ ትብሎ ዝፀንሐት ዝፍለ ርእይቶ የብለይን። ግን ብሓፈሽኡ ከምዚ እቲ ናይ ኤርትራ ፀገም ከምኡ እውን ዝኾነ ማሕበራዊ ፀገምሲ ዳይናሚክ ፕሮብለም እንድዩ። ሓደ ነገር ኣይኮነን። ከምዚ ሰራውር ኣለዎ። ዝተፈላለዩ ወሃብትን መገብትን ኣፍ ደገታት ዘለዎ ብዙሕ ነዃላት ዘለዎ ፀገም ገለ እዩ። ሕጂ ንሕና ከዓሲ ኣብ ኤርትራ ከለና ንኣብነት ሕጂ ብዚ ነፍሰይ ክሪኦ ከለኹ ማለት ትዝክርዎ ትኾኑ ካልኦት ካብ ቁሩብ ጉብዝ ምስ በልኩም ካብ ኤርትራ ዝወፃኹም ገለ እንድሕር ኮይንኩምሲ ኣብ ኤርትራስ ወይ ከምዚ በቃ ተቃዋማይ ገለ ትኸውን፣ በቃ ነቲ ዘሎ ኩነታት ኣይትቕበሎን፣ ዝሓሸ ዝፀበቐ ከም ዘሎ ትፈልጥ፣ ነገራት እንዳኸፍኡ ከዱ ከም ዘለዉ ትፈልጥ፣ ለውጢ ከም ዘድልየካ፣ ፍትሒ ከም ዘድልየካ ገለስ ይርዳእካ ምሽ? ግን ከምዚ በቃ ኩላትካሲ ሓደ ዓይነት ሓሳብ ዘለካ ጌርካ ኢኻ ትሓስቦ። ግልምሽ ከምዚ ኩላትካስ በቃ ፅቡቕ ናይ ኤርትራ፣ ፅቡቕ ናይ ኤርትራውያን ዝሓስብ፣ ዝሓሸን ዝረሃወን መፃኢ ወይ ከዓስ እቲ ኩሉ ዘሎ ሕማቕ ነገራት ከይዱሲ ናብ ንቡር ክምለስ ገለምታት ትደሊ ትብህግ ገለ ጌርካ ኢኻ ትሓስቦ። ሽዑስ ከምዚ ኩላትካስ ሓደ ሃገራዊ ራእይ፣ ሓደ ሃገራዊ ጥሙሕ ገለምታት ዘለካ ይመስለካ። ደሓር ሽዑስ ደገ ምስ ወፃኻ ገለ መለ ኢኻ ከምዚ ተቃዋማይ ተባሂልካስ በብዓይነት ሕብሩ ክትከውን ከም ትኽእል ገለ መለ ትፈልጦ። ሽዑስ ኩሉ ተቃዋማይ ዝበሃልሲ ሓደ ዓይነት ከም ዘይኮነ ገለ ርዳእካ ምሽ? ዋላ ሕጂ እውን ክሳዕ ዝቐረባ ግዜ ገለ ሕጂ ከምኡ ዓይነት ኢሉዥን እውን ነይሩና ማለት እዩ። ዝኾነ ሰብሲ ኦ ኣነ በቃ ኣንፃር ህግደፍ እየ ድቃለስ ዘለኹ ገለ እንድሕር ኢሉስ ከም ናይ ቃልሲ ሓውኻ ኢኻ ትሪኦ። ማሲ ክልቴና በቃ ማሲ እቲ ኣብ ኤርትራ ዘሎ ግፍዕን ጭቆናን ገለ ኣይንቕበሎን ኢና፣ ስለዚ ዝሓሸት ኤርትራ ኢና ንደሊ ዘለና ኢልካሲ ኣስዩም ትገብር ባዕልኻ ማለት እዩ። ኣብቲ ውሽጢ ከይኣተና ምሽ ኣለካ፣ ኦኬ እንታይ ዕላማ እዩ ዘለካ፣ እንታይ ኢኻ ትሓስብ፣ ዋላ እቲ ፀገም ናይ ኤርትራስ እንታይ ኢልካ ኢኻ ትሓስብ? ኤርትራ ኸስ ፅባሕ ንግሆሲ ማሲ without ብዘይ ድሓር ህግደፍ ኣብ ዝጠፍኣሉ ጭቆና ኣብ ዝተደምደመሉስ እንታይ ዓይነት ኤርትራ ኢኻ ትደሊ ዘለኻ ገለ ኢልና ሕጂ ተሓታቲትና ገለ መለስ ኣይንፈልጥን ምሽ? ደሓር ሽዑ እዚ ኲናት ናይ ኢትዮጵያ ገለምታት ምስ መፀሲ እቲ ፅቡቕ ነገሩ ኣፋሊጥና ፅቡቕ ገይሩ። ግልምሽ ሕጂሲ ከምዚ ኦፍ ኮርስ ነቲ ተቃውሞ ገለስ ከምዚ ፋሕ ጭንግራሕ ዓይነት ኣቢልዎ እንዲ፣ ግን እቲ ሲልቨር ላይኒንግ ናይቲ ዝኾነ ነገራት ገለ ግን ኩሉ ተቃዋማይ ዝብል ተቃዋማይ ከም ዘይኮነ ግልምታት ርኢናዮ። መቸምሽ ከምዚ ኩላትናሲ በበይኑ ሓሳብ ዘለና፣ በቃ ኩላትናስ በበይኑ ዕላማ ዘለና ወይ ርእይቶ ዘለና ገለምሽ። ሕጂ ከምዚ ኦኬ፣ ሓደ ሃገራዊ ቀፅሪ ናፅነት ንክንፈጥር ሲ፣ ንክንሰርሕ፣ ንኸነደንፍዕ ሲ እንታይ እዩ ዘድልየና? ኦኬ፣ we have to go back to the basics። ናብቲ መሰረታዊ ነገራት ተበጊስና ገለ ሕጂ እንታይ መቃለሲና ክነነፅር ክንክእል ኣለና። ሽግር ናይ ኤርትራ ሲ እንታይ እዩ ኢልና እውን ክንተሓታተት ኣለና ማለት እዩ ነንሓድሕድና። ምክንያቱ ያ ማስብ ኤርትራ ዘሎ ሽግር ኩላትና ንፈልጦ እንዲና ኢልና ኢና ንሓልፋ ኩሉ ግዜ። ኣስተብሂልኩም እንድሕር ኮንኩም ናይ ብሓቂ ግን ዝኾነ ይኹን ቃልሲ ኮፍ ኢልካ ማለት እዩ። ሓደ ኣብዛ ዘለና ዋላ ሕጂ ዝኾነ ሲ ኦኬ ፕላን ነውፅእ፣ ማስተር ፕላን ክነውፅእ ኢና ዝኾነ ንገብሮ ገለ እንድሒናስ ነቲ ፕሮብለም ኢና መጀመርያ፣ ነቲ እንታይ እዩ ሽግር ኢልና ንሓስቦ ዘለና ንዑ ኢና መጀመርያ ክንገልፆ ክንክእል ዘለና። እንታይ እዩ ሽግር ናይ ኤርትራ? ኩላትና ንፈልጦ ኢና ኢልካ ምሕላፍሲ ብቑዕ ኣይኮነን። ገለ ሕጂ ሽግር ናይ ኤርትራስ ኣብዚኣ ሕጂ በብሓደ ተንኸይድ ኣነስ 100% ርግፀኛ እየ ብምሉእና በበይኑ መልሲ ምሃብና። ገለ ዝኾነ ቃልሲ ዝኾነ ምንቅስቃስ ከኣሲ ሓደ መረዳእታ እቲ እወታዊ እቲ ርትዓዊ ውድዓዊ ወይ ኦብጀክቲቭ መረዳእታ ናይቲ ፀገም ምሽ ካብ ናትካ ውልቃዊ መረዳእታ ናብቲ ሓደ ኦብጀክቲቭ መረዳእታ ናይቲ ሽግር ወይ ከዓ ትካላዊ ወይ ስርዓታዊ መረዳእታ ናይቲ ሽግር ክትበፅሕ ክትክእል ኣለካ መጀመርያ። ምክንያቱ ኦ ኣነ ከምዚ ገይሮም ንኣሲሮም ነገር፣ ኦ ኣነ ከምዚ ገይረ በቃ ኣደ ረኣኽዋ ንክንድዚ ዓመት፣ ኦ ኣነ ከምዚ ኮይነ በቃ ሳዋ ከይደት ተባሳጨ፣ ኦ ኣነ ከምዚ ኮይነ ክመሃር ኣይከኣልኩን ገለ። ካብኡ ንላዕሊ ወፂእናስ ናብ ሃገራዊ ኣጀንዳ ክነብፅሖ እንድሕር ኮይና እቲ ውድዓዊ መረዳእታ ናይቲ ሽግር ኣብ ኤርትራ ዘሎ ክርዳእና ኣለዎ። ብስርዓት ደረጃ እቲ ሲስተሚክ ለቨል ገለ ምንታይ ሲ እንታይ ሽግር ናይ ኤርትራ ገለ ሓባራዊ መረዳእታ ክንሃንፅ ኣለና መጀመርያ። ገለ ኩሉ ግዜ ከዓ ሽዑስ ሽግር ናትካ እንታይ ምዃኑ እንድሕር ፈሊጥካ ፍርቂ ናይቲ ፀገም ፈቲሕካዮ ኣለካ ኦልሬዲ። ሽዑ ኦኬ ነዚ ሽግር እዚ ብኸመይ ንፈትሖ ገለ ኢልና ናብቲ ቀፃሊ ናብቲ ድሕሪኡ ዝቕፅል ክንበፅሕ ገለምታት ከኣስ ኢህን ሚህን ምብህሃልን ግሉፅነት ምህላውን እዩ ዘድልየና ማለት እዩ። ብግሉፅ ልቢ ክንወሃሃድን ገለምታትን የድልየና ምሽ። ሕጂ ሲ እዚ ሕጂ ንሪኦ ዘለና ሕንፍሽፍሽ ገለምታት ከኣሲ ከምቲ ኣልማዝ ዝበለቶ ገለ ጥሩፍነት ገለመልታት ክመፅእ ከሎ መብዛሕትኡ ግዜ እቲ ሃገራዊ ሓይሊ ክደክም ከሎ ወይ ከዓ ነቲ መድረክ ገዲፍዎ ዝግ ክብል ከሎ ገለ እዩ ዝመፅእ ኩሉ ግዜ። ገለምሽ ሕጂ ጥሩፍ ድምፅታት ወይ ጥሩፍ ሓይልታት ገለመለ ንቫኪዩም እዮም ዝመልእዎ እምበር ባዕሎም ኣይኮኑን ዝብገሱ። ምክንያቱ ሪኣክሽነሪ እዮም፣ ግብረ መልሲ እዮም ዝህቡ እምበር ብዕላማ ዝመፁ ገለምታት ኣይኮኑን። ጥሩፋውያን ሓሳባት ይኾኑ ሰባት ገለ። ሕጂ ዝኾነ ራዲካላይዜሽን ፖላራይዜሽን ገለ ክመፅእ ከሎ እቲ ሃገራዊ ዕላማ ዝግ ኢሉ ዕረፍቲ ወሲዱ ስለ ዘሎ ገለ እዩ። ወይ እቲ ኤርትራዊ ተቓላሳይ ነቲ መድረክ ገዲፍዎ ስለ ዝኸደ ገለምታት እዩ ምሽ። ሕጂ ናብዚ መድረክ እዚስ ናብቲ ሜዳሲ ከመይ ጌርና ኢና ነቲ ሃገራዊ ዕላማ መሊስና ነባራብሮ? ከመይ ኢልና ኢናሲ ሓደ ብናትና ኣጀንዳ ሰት ዝኾነ ንኤርትራውያንን ንኤርትራን ዘማእከለ ዕላማሲ ከመይ ጌርና ነባራብሮ፣ ከመይ ጌርና ንቕድሚት ነሰጉሞ ገለምታት ኣብ ዝብል ሕጂ ኣብኡ ኢና ክንወሃሃድን እቲ ናትና ኔትወርክ እንዳዕበና ክንሃንፆን ዘለና። ነቲ ቫኪዩም ገዲፍናዮ ዘለና፣ ነቲ ሜዳ ገዲፍናዮ ወፂና ዘለና ሲ ሪክሌም ክንገብሮ ክንክእል ኣለና ገለ ማለት እዩ። ነዚኢታት ክዕረ እንድሕር ኮይኑ እዚ ከዓኒ ኣልማዝ ዓንቶይ ትብልያ ዝነበርክ ገለ ከምዚ ኮነ ኢልካ ገለምታሲ ነቲ ኣሉታዊ ነገራት ከምዚ ክትርስዖ ወይ ክትስዕሮ ከም ዕላማ ክትሕዞ ገለምታት ከዓ ኣለካ ዝብል ርእይቶ ኣለኒ ገለመለ። ምክንያቱ ከመይ መሲልኪ ብዓይኒ ስነ ልቦና እንድሕር ርኢናዮ ብዛዕባ ሽግር ጥራይ ትዛረብ እንድሕር ኮይንካ እቲ ሽግር እንዳወሰኸ እዩ ድኸይድ። ከምዚ ሪንፎርስ ኢኻ ትገብሮ ገለ። ብዛዕባ ክትገብሮ ትኽእል፣ ብዛዕባ ክትቅይሮ ንኽእል፣ ብዛዕባ ክንሰርሖ ንኽእል እንድሕር ንዛረብ ኣለና ግን እቲ ዕድላት እዩ እንዳወሰኸ ዝኸይድ። ሕጂ እቲ ኣረኣእያ ናትናሲ ሞርሲ ናብቲ ክንገብሮ ንኽእል፣ ናብቲ ክንሰርሖ ንኽእል፣ ናብቲ ዘለና ጸጋታት ዝያዳ ናብቲ እወታዊ ዘለውና ነገራትን እወታዊ ስራሓት ክንገብሮ ንኽእል ዝያዳ እንድሕር ፎከስ ጌርና ግን እቶም ንሪኦም ዕድላት እንዳበዝሑ ይኸዱ። እቶም ንሪኦም ጸጋታት ኣብ ውሽጥና ዘለዉ ዝያዳ እንዳተገለጹልና ይኸዱ። እቲ ጽቡቕ ንጥፈታት፣ እቲ ጽቡቕ ኢኒሽቲቭስ ገለምታት ከኣሲ ዝያዳ እንዳሃጠርናዮምን እንዳጠንከርናዮምን ክንከይድ ንኽእል ገለ ዝብል ኣረኣእያ ስለ ዘለኒ ገለ እዩ። ምኽንያቱ ኦ ከምዚ ኮይንና፣ ከምቲ ቢልና፣ ከምቲ ቢልና፣ ገለመለ ገለመለ ኢልና ሕጂ ናብቲ ዘይሰርሕ ዘሎ ነገራት፣ ናብቲ ዝበላሾ ዘሎ ነገራት ገለ ሞር እንድሕር ፎካስ ድሕር ጌርካስ ንሱ እዩ ዝያዳ ከምዚ እንዳደመቐ ኸይድ ካልእ ሽግር ከዓ ትረክብ። ሽዑ ኣብዚኣ ዘላ ሽግር ትሪኣ፣ ሽዑ ከምዚ እታ ሽግርሲ ካልእ ሽግር እንዳወለደት ኣብ መጨረሽኡስ ወላ ሓንቲ ከምዚ everything becomes bleak ገለ ምሽ፣ ከምዚ ደርጋ ኣብዚ ጸልማት ገዛ ከም ዘለኻሲ ተስፋ ትቆርጸሉ ዓይነት ህሞታት እውን ይፈጥረልካ ገለ እዩ እቲ ናትና ገለ ምሽ። ሕጅስ ሞርሲ ናብቲ እወታዊ ነገራት ዘለና ንሕና ወይ ከዓ ክንገብሮ ንኽእል፣ ወላ እንድሕር ዝኾነ ንጥፈት ገለ ተዘየለ ከዓሲ ካብቲ ናትና ዘለና ጸጋታት ተበጊስናሲ እንታይ ከነበግስ ንኽእል ወይ እንታይ ከነደንፍዖ ንኽእል? ማስ ከምዚ ኤርትራዊ እንታይ እዮም ዝብልዎ እሞ? ርስዕያ እንዴ፣ ርስዕያ፣ ድሓር ምስ ዘከርኳ ክነግረኩም እየ። ግናሲ ከምዚ ምሽ ኣለካ ዝግ ስለ ዝበለስ ከምዚ ዝጠፍአ ወይ ዘየለ ገለ መለ ኣይኮነን ምሽ፣ ጥራይሲ ከምዚ ኤነርጃይዝ ክንገብሮ መሊስና ከምዚ ክንበራትዖ ዘድልየና ነገራት ገለ እዩ እምበርሲ። ተደጒሉ እዩ ዘሎ። ተደጒሉ፣ ያ፣ ተደጒሉ ዘሎ ሓዊስ ከመይ ጌርና ነናኽሶ? ያ። ነዳዲ ትህቦ እዮም ዝብሉ ገሊኦም። ኤግዛክትሊ። ኦኬ። ያ፣ ቴንክ ዩ ፍትሒ። ብኣርከስ ቀጺሎም ኣብ መስርዕ ዘለዉ ኣስፋሃ፣ ብድሕሪኡ ከዓኒ ከዲጃ፣ ካብኡ ናብ ፍትሒ ክንምለስ ኢና፣ ምናልባት ኢንፑት እንድሕር ኣሎ ኮይኑ። ያ፣ ቴንክ ዩ። ቀጽሉ። ኦኬ፣ የቐኒልና ክቡር ሓው ወደር፣ ከምኡውን ክብርቲ ሓፍቲ ፍትሒ፣ ዶክተር ፍትሒ፣ ብጀርመን ተተርጉመስ እንታይ ምፈትሕ ምጽሕፉ ዶ እዩ? ዶክተር ገረሽሽ ካይዶ ምበሉኺ። ዝኾነ ኮይኑ ዕድመና ኣኽቢርክን ኣብዚ ገዛ ምምጻእኺ ብጣዕሚ ነመስግን። ከምኡውን ምናልባት እዚ ገዛ እዚ እቲ ናቱ ሒዝዎ ዘሎ ማለት ፕሮጀክት ምንቕቓሕ እንድዩ። ሕጂ ድሕሪ ሕጂ እውን ፈቓደኛ ኮንኪ እንተ መጺኽናስ ሰናይ ነይሩ። ዝኾነ ኮይኑ ኣነ ሕጂ እታ ቅርብያ ዘለኹ ነጥቢ ክልተ ቃላት ነይረን፣ ብዙሕ ግዜ እውን ዳርጋ መብዛሕትኡ ግዜ ኣየረዳድኣናየንን፣ ዘየረዳድኣና ቃላት እየን ኢለ ዝኣምነለን ቃላት እየን። እሰን ከዓኒ ሓንሳብ ብዛዕባ ፍትሒ ተዛሪብኪ፣ ኣብታ ካልኣይቲ ከዓ ብዛዕባ ናጽነት። ሕጂ እታ ፍትሒ ከምዚ ረብሓ ናይ ብዙሓት ጌርኪ ኣቕሪብክያ፣ እታ ናጽነት ከዓ ናይ ሓደ ኢንዲቪድዎ ጌርኪ ኣቕሪብክያ ማለት እዩ። ኣብቲ ገላልጻኺ ግን ዳርጋ ንዓይ ከምዚ ክልቲአን ዶ ዳርጋ ከምዚ ሓደ ቅርሺ ክልተ ገጽ ኮይነን ተረኣየናኒ። ዝኾነ ኮይኑ ግን ብቐዳማይ እንታይ ገሪሙኒ ኣነ፣ እዚኣ ናይ ኤርትራ እንታይ እያ ትበሃል እዛ ናይ መዝሙር ሰሚዐያ። ሃገራዊ መዝሙር። ግና ሃገራዊ መዝሙር ሰሚዐያ። ሕጂ ኤርትራ ኤርትራ ገልመለ ገልመለ ኢሉ ድሓር ኣብ መጨረሽታ ብፍትሒ ብሓርነት ተደቢሳ ይብል ማለት እዩ። ሕጂ ብዙሕ ግዜ ከዓ ምስ ሃገራውያን ምስ መን ሽሙ ክትካታዕ ከለካ ምስ እዞም ህግደፋውያን እንታይ ይብሉ? ንሕና ኤርትራ ናጽነት ወፂኣ እያ፣ ተሪፋ ዘላ ግን እዚ ሓርነት እያ። ስለዚ ንሓርነት ከዓ ቃልሲ የድልዮ ይብሉ ማለት እዩ። ሕጂ እንታይ እቲ ሓቂ? እዚኣ እታ ፀገም። ሕጂ ንዓይ ከም ዝረኣኹ ሕጂ ንኣብነት ምሳሌ ኣብ ሓደ ዲክሽነሪ ናይ ግእዝ፣ ምናልባት እንተ ተገዲስኪ፣ ቮልፍ ሌስላው ዝበሃል ሰብኣይ እታ ዲክሽነሪ ዝፀሓፋ፣ ግእዝ ኢንግሊሽ፣ ኢንግሊሽ ግእዝ እያ ትብል። ሕጂ እንታይ እዩ ዝብልኡ? ፍሪዶም ሓራውን ኣብላ ወይ ከዓ ሓርነት ይብላ ማለት እዩ። ናፅነት ትበሃል ኣብ ግእዝ የላን። ሕጂ እንታይ እቲ ሓቂ ማለት ሲ ኣብ መንጎ ክልቲአን ዘሎ ፍልልይ እንታይ እዩ? ዋላስ ፍልልይ የለን? ስለዚ ኣንሓይ ከምዚ ዳርጋ ብዙሕ ግዜ ክሪኦ ከለኹ ዋላ ኣብቲ ግዜ ናይ ቀደም ብረታዊ ቃልሲ እውን እተን ውድባት ክልቲአን ፈላለያ እየን ነርና ትበሃሃላ። ሕጂ ንሓርነታዊ ቃልሲ እዩ፣ ድሓር ከዓ ንናፅነት ብሉ፣ ገሊኦም ከዓ ናይ ሕጂ ንናፅነት ሃገር ነፃ ንምውፃእ ኢና ንቃለስ ዘለና፣ ናይ ሓርነት ቃልሲ ከዓ ብድሕሪ እዩ ዝበሃል ኣሎ። ሕጂ እዚ እንታይ ይርእየካ ማለት እዩ? እዘን ክልቲአን ነገራት እዚኣተን ብግቡእ ኣባና ንፁራት ከም ዘይኮና እዩ ዘርኢ። ሕጂ ንስኺ እንታይ ትብልና? ብዛዕባ ናፅነትን ሓርነትን መቸም ኣዝዩ ዓብዪ ፍልስፍናዊ ሕቶ እንዲ፣ ዋላ ፈላስፋታት ብዙሕ ግዜ ዝካትዕሉ እዮም። ከምኡውን ሓርበኛ ወልደኣብ ወልደማርያም ሕጂ ብዛዕባ ናፅነትን ሓርነትን ብጣዕሚ ፅብቕቲ ዓንቀፅ ዝፀሓፍ ኣላ ኣብ ናይ 1940ታት፣ ኣብቲ መጀመርያ 40ታት ኣብ ሰሙናዊ ጋዜጣ እንዳፀሓፈ ከሎ ማለት እዩ። ሕጂ ንሳ እታ መፅሓፍ ኣላትኒ እንዶ፣ ንሳ ክሰደልኩም እኽእል እየ። ብጣዕሚ ፅብቕቲ ንባብ እያ፣ ኣዝያ ፅብቕቲ ንባብ እያ። ፅቡቕ ገይሩ እዩ ዝትንትኖ ማለት፣ ብፍላይ ንኤርትራውያን ከዓሲ እንታይ ኢና ክንገብር ዘለና ገደምታት ዓይነት ምሽ፣ ግን በቲ ማለት ብቕልል ዝበለ ኣብ ግዜ ብግምት እቲና ገለ። ግን ናፅነት ሲ ናይ ውልቀ ሰብ እዩ ምሽ፣ ብፍልስፍናዊ ደረጃ ክንሪኦ ከለና ማለት እዩ። ከምኡ እዮም ዝብሉ ማለት ሱሽታን ናይ ወዲ ሰብ እዩ ዝገልፅ እያ ትብል። እዎ፣ ናፅነት ሲ ናይ ኣተሓሳስባ እዩ። ከምዚ ሰብ ዝህበካ ዝኸልኣካ ኣይኮነን ምሽ፣ ከምዚ ኣብ ኣእምሮኻ ሲ ወይ ናፃ ኢኻ ወ ናፃ ኣይኮንካን ገለ። ሓርነት ገለ ግን ከምዚ ናትካ ሓርነት ግን ሰብ ክቕይዶ ይኽእል እዩ። ንኣብነት ሕጂ ሰብ ናይ ምንቅስቃስ ሓርነትካ ከሕድገካ ክእል እዩ፣ ኣብ ቤት ማእሰርቲ ስኳዕ ኢሉ ገለ መቑሕ የእትዩ ናይ ምንቅስቃስ ሓርነትካ ከሕድገካ ክእል እዩ። ምልኪ እንድሕር ኣሎ ሕጂ ንስኻሲ ዕድልካ ባዕልኻ ናይ ምውሳን ሓርነትካ ይሕድገካ ማለት እዩ ሓደ ውልቀ መላኺ ምሽ። ሕጂ ብእንግሊሽ እንታይ ትበሃል እቲ ሓርነት? እሳ ተኸሊኣ ዘላ ሓርነት እንታይ ትበሃል ብእንግሊሽ? ፍሪደም። ፍሪደም ብትግርኛ እንታይ ትበሃል? ኢንዲፐንደንስ ምሽ? ቀፅሊ ቀፅሊ ቀፅሊ። ሕጂ ሲ ከምዚ ናፅነት ሰብ ዝኸልኣካ ዘሕድገካ ገለ መለ ኣይኮነን። ከምዚ ወይ ናፃ ኢኻ ወይ ኣይኮንካን ገለ ምሽ። ኦ ሊበርቲ ኻ፣ እወ መዓሻ ኻ ሊበርቲ ኻ ገለ። ሕጂ ብዙሕ እሱ ናይ ፈረንሳ እዩ እቲ ሊበርቲ፣ ሊበርቲ ንሳቶም እሱ ኢልካ እሱ ናይ ምብዛሕ ግናስ ኩሉ ግዜ ያ ኩሉ ግዜ ሕጂ ወላ ንዓይ ከምዚ ኤርትራውያን ገለ ክካትዑ ከለዉ ገለ ምታሲ ኦ ናፃ ኣይኮናን ንሕና ናፅነት የብልናን ገለ ብል። እዚ ብገዛእ ፍቓድካ ኢኻ ናፅነትካ ትህቦ ዘለኻ ንሓደ ሰብ ወይ ንሓደ ኤንቲቲ ማለት እዩ። ኤርትራውያን ሲ ናፃ ኣይኮናን ኣብ ባርነት ኢና ዘለና እንድሕር ኢልካኒ ገለ ምንታይ ባርያ ክትከውን ሕራይ ኢልካ እሺ ኢልካ ተቐቢልካ ኣለኻ ገለ እዩ ዝርድኦ ኣነ። ምክንያቱ ከምዚ ንኣብነት ሓደ ባርያ ማለት ሓደ ስሌቭ ገለስ ኢንስሌቭድ እዩ ዝኸውን እምበሪ ከምዚ ባርያ እየ ገለ መለ ኢሉስ ኣይኮነን ዝቕበሎ ገለ ምሽ። ግን ሓንሳብ ንስኻ ባዕልኻ ግን ኦ ኣነ እኮ ባርያ ኢልካ እንድሕር ሓሲብካዮ ገለ ግን ኢንስሌቭድ ኣይኮንካን ዘለኻ፣ ባርያ ኢኻ ኣብቲ ርእስኻ ገለ ናፅነትካስ ብፍቓድካ ሂብካዮ ኣለኻ ገለ ገለ ማለት እዩ። ሕጂ ወላ እቲ ከምዚ ኣብ ቤት ማእሰርቲ ኮይንካሲ እንታይ እዮም ዝብሉ እቶም ፈላስፋታት? ናፃ ኢኻ፣ ሓርነት ግን ይብልካን። ምክንያቱ ንኣብነት ሲ ስርዓት ህግደፍ እንድሕር ኣሲሩካ ነቲ ናትካ ሓርነት እዩ ቀይድዎ ዘሎ፣ ንነብስኻ እዩ ቀይድዎ ዘሎ እምበር ነቲ ናትካ ናፅነት ኣይኮነን የሕዲግካ ዘሎ ገለ ምሽ። ምክንያቱ እቲ ናትካ ኩነተ ኣእምሮ ላይክ እቲ ናትካ ኣተሓሳስባ እዩ ናፃን ዘይናፃን ዝገብረካ ገለ። ኣነሲ እዚ ኣይግባኣንን እዩ፣ ኣነ ኣብዚ ክኸውን ኣይግባኣንን እዩ፣ እዚ ንዓይ ወሪዱኒ ዘሎ ሲ ኣንጀስቲፋይድ እዩ፣ ዘይሕጋዊ እዩ ኢልካ እንድሕር ትሓስብ ኣለኻ ናፃ ስለ ዝኾንካ ኢኻ ከምኡ ኢልካ ትሓስብ ዘለኻ፣ ኣተሓሳስባኻ ናትካ ስለ ዝኾነ ገለ ምሽ። ሕጂ ረእዮ ከምዚ ኣብቲ ናትካ ኣተሓሳስባ ግን ኣነ ውዱቕ እየ፣ ኣነ ባርያ እየ፣ ኣነ ስዑር እየ፣ ኣነ ወላ ሓንቲ ዓቕሚ የብለይን፣ ወላ ሓንቲ ዝገብሮ የብለይን ኢልካ ኢድካ እንድሕር ሂብካ ግርምታት ሕጂ ናፃ ኢኻ ክብለካ ኣነ ምልስ ኣይደፍርን ማለት እዩ። Give it to me. ሕጂ ከምዚ እቲ ፍልልይ ገለሲ ከምዚ ኣብ መንጎ ከምዚ ዝኾነ ሰብሲ ነቲ ናትካ ይቕይደካ፣ ይኣስረካ፣ ከምዚ ንስኻሲ ነቲ ናትካ ድሌታት፣ ነቲ ናትካ ኣተሓሳስባ፣ ነቲ ናትካ ራእይ፣ ነቲ ናትካ ሕልሚ ከይትገብር ከምዚ መጋረዲ እዩ ዝገብረልካ እምበር ናጽነትካ ኣይኮነን ዘሕድገካ። ገደምሽ ግን ቀይድታት ትገብረልካ። ንስኻሲ ብምሉእ ናጽነት ንኸይትነብር ገለ። ሕጂ ከምዚ ናይ ናጽነት ናይ ሰባት ዝደንፍዑ ገለ ክንብል ከለና ኣብቲ መጀመርያ ማለት እዩ፣ ነቲ ደረት ናይ ናጽነት ናይ ሰባት፣ ናይ ውልቀ ሰባትሲ ዘግፍሕ ዓይነት ዕላማታት ወይ መትከላት ክህልወና ገለ ክንብል ከለና፣ ሕጅስ ዝኾነ ኤርትራዊሲ ብናቱ መሰል ርእሰ ውሳኔ ማለት እዩ፣ በቲ ዝደልዮ፣ በቲ ዝሓስቦ ክኾነለይ ብዝብሎሲ ንኻልእ ሰብ ብዘይጎድእ መገዲ ማለት እዩ፣ ንኻልእ ሰብ ኣብ ሓደጋ ብዘየእቱ መገዲ ብምሉእ ናጽነት ህይወቱ ክመርሕሲ መሰሉ እዩ። ወላ ሓደ ሰብ ዘሕድጎ ገለ ከዓስ ኣይኮነን። በርዝራይት ናይ ዝኾነ ወዲ ሰብ ኣብ ዓለም ዘሎ እዩ፣ ናጻ ኮይኑ ክነብር ገለምሽ። ሕጂ ከምዚ ጨቆንቲ ስርዓታት ገለምታት ከዓ ነዚ ናጽነት እዚ ብግቡእ ንኸይትጥቀመሉሲ ደረት ትገብሩልካ፣ ኣብ ቤት ማእሰርቲ እትውኻ፣ ሃገራዊ ኣገልግሎት ገለ ኢሎም ኣብ በረኻ ድርቢኻ፣ መንቀሳቐሲ ጌርካ ከም ትንቀሳቐስ ትገብሩኻ። እዚ ኩሉ ሕጂ እንታይ እዩ? ነተሓሳስባኻ፣ ነቲ ናትካ ናጽነት ገለ ኣይኮነን ክሳይ ዝብል፣ ነቲ ናትካ ናጻ ሓሳባት፣ ናጻ ድሌታት፣ ነቲ ናትካ ፐርሰናል ምርጫታት ንኸይተተግብሮሲ ነቲ ናትካ ኤጀንሲ የሕድጉኻ ማለት እዩ። ነቲ ናትካ እንታይ ኢና ንብሎ ኤጀንሲ? መሰል ርእሰ ውሳኔ። ግን እታ ዓንቀጽ ናይ ወልደኣብ ወልደማርያም ንወደብ ክሰደለ እሞ ምስ ኩላትኩም ሼር ገብራሾ። ኦኬ፣ ቴንክ ዩ ፍትሒ። የቐንየልና ኣስፋሃ። ኣይ ቲንክ ሓጻር ናይ ጽብቕቲ ናይ ምብሃል መድረኽ ፈጢርኩም ጸኒሕኩም፣ ደስ ዘብል ማለት እዩ። ሶ ቀጺሉ ኣብ መስርዕ ዘሎ ከዲጃ። ያ፣ ከዲጃ፣ ንዓኺ ማይክሮፎን። ሃሎ ሃሎ፣ ሰላማት ሰላማት ፍትሒ፣ ከመይ ቀኒኺ? ሃይ ከጁ። ሰላም ክቡራት ኣዳለውቲ ናይዚ መደብ፣ ኣራሚት ምስ ኡቡንቱ። ብጣዕሚ ደስ ዝብል መሃሪ ኢንሳይትፉል ዝኾነ ተኣሽሙ ሴሽን። ታንክ ዩ። ኣነስ እንታይ ክብል ደልየ፣ ሓንቲ ካብቲ ክበሃል ዝፀንሐ ብዛዕባ ብዙሕነት እንዲኺ ኣልዒልኪ ነርኪ። ሕጂ ስለ ዝበዝሑስ ብዙሕነት ዘማልኡ ዝመስሎምን ኣብ ውሽጢ ብዙሕነት ናቶም ከዓ ሓደ ዓይነት እንከሎ ሰብ ዘየገድሶም፣ ንኣብነት ኦቨር ዘ ይርስ ብሕልፊ ዝሓለፈ 5 6 ዓመታት እንድሕር ክንሪኦ ኮይናስ እቲ ዝነበረ ኣፀቢቑ ጎሊሁ ዘይረአ ዝነበረ ፍልልያት መሊሱ ጎሊሑስ ኣብቲ ዝለዓለ ዘሕዝን ደረጃ በፂሑ ከሎስ፣ ኣነ ሕጂ ነቲ ተራ ዘይኮንኩስ ነቲ መሪሕ ግደ ዝፃወቱ ዘለዉ ብፍላይ ከምዚ ኣገዳስነት ዘይብሉ ገይሮም ይርእይዎ ነው። ሕጂ you see yourself, you know፣ ኣነሲ ኣብ ሓደ ከምዚ ኣኼባ ሓደ ግዜ ተሳቲፈ ነርስ ከምዚ who cares ዓይነት፣ እቲ ካሊእ ሸነኽ ኣሎ ድዩ የለን፣ you know፣ እቲ ብዙሕነት እቲ ኤርትራ ትበሃል ዘይትርእየላ፣ ፈፂምካ ኣይትርእየላን እኮ ኢኻ፣ ግን ኣየሰክፈካን። The same thing happened ከዓ ካብ ተመክሮና እንድሕር ርኢናዮ ሲ እቲ ዝነበረ ስርዓት ዳሕራይ ስርዓት ኮይኑ ማለት እዩ፣ ኣየገደሶን እቲ ንድሕሪት ገዲፍዎ ዝመፅእ ዝነበረ ኩሉ ዓይነት ብዙሕነት፣ ፖለቲካዊ ድዩ ወላ ሶሻል ድዩ ኩሉ ዓይነት። እዚ ሓደ እዩ። እቲ ስርዓት ከዓኒ በዚአን እዩ ዝሽቅጥ፣ 291 እንዳበለ። ብሕልፊ ሕጂ ከዓኒ እቲ ዘኽስቦ ዘሎ ኮይነን ንሱ ኢንስትሩመንት ዝፃወተለን ከዓ እዚአን እየን። ሓንቲ እዚኣተን ብኸመይ ኣድረስ ክግበራ ኢልኪ ትሓስቢ? ካሊእ ጠቒስክዮ ዝነበርኪ ብዙሕ እንዲኺ ጠቒስኪ። እንደገና ናብቲ ተመክሮ ናይ ሰውራና ክምለስ እንድሕር ኮይነስ፣ ብሓፈሽኡ እቲ ሰውራ ብፍላይ ድማ ኣብቲ መሪሕ ግደ ዝፃወት ዝነበረ እሞ ኣብ መጨረሻ ተዓዊቱ ዝኣተወ ሓይሊ፣ ገለ ምልክታት ነይሩ እዩ ናይ ምልኪ፣ ነይሩ ምልክታት ናይ ምልኪ። ግን እቲ ህዝቢ ተኣማመን ነይሩ ኣብ ደቁ፣ ኣብ ናቱ እንታይ ሽሙ፣ ብዙሕ ኣሚንዎ ክትብል ትኽእል ኢኻ። At the end ኣብዚ ደረጃ እዚ በፂሕና። ሕጂ እውን እንተኾነ እዚ ዝኸይድ ዘሎ ገለገለ ምንቅስቃሳት ክትሪኦ ከለኻ ዲስፕሊን ዝጎደሎ፣ ከምቲ ኣንተቦይ ዝጠቐስክዮ፣ ዲስፕሊን ንብምሉእ ሕብረተሰብ ዝፃረፍ፣ ንካሊእ ከምኡ፣ ኣብ ደቂ ኣንስትዮ፣ እሞ ከዓ ሕጂ እንደገና ነቲ ተራ ኮንኩን ኣነ ነዚ ግን ነዚ ዝድግፉ ነዚ፣ እንታይ ክብለኪ፣ ኖ፣ እዚ ጥራሕ እዩ ዝዐውት ወይ ከዓ ዝከላኸሉ ኣለክሙሽ፣ as if it doesn't matter። ያ፣ ምክንያቱ ተፅግበኒ ቅጫስ ኣብ መቕሎኣ ከላ እየ ድፈልጣ ድዩ ዝበሃል። ሮል ሞዴል ክኾኑ ዘይኽእሉ መራሕቲ እንዳረኣዩስ they don't say anything። ያኒ it doesn't matter። ከምቲ ኣለኩምሽ whatever፣ ሕጅስ ይምርሑና ጥራሕ፣ የእትዉና ጥራሕ ዓይነት ኣገባባት ክትርኢ ከለኻስ፣ ከመይ ይመስለኪ? እሞ ከዓ ሓደ ግዜስ ብጣዕሚ እቲ ከበሮ እዝንኻስ ፐርፎሬት ዝገብር ዘረባታት ኢኻ ትሰምዕ። ብኩሉ ሸነኻቱ ነው። ሕጅስ፣ ያ፣ how do you see this? How can we overcome እዚታት? እዚ ደኣ በቃ ተኣኪብናስ ከመይ ጌርና ነዚ ጉዳይ እዚ ንፈትሖ ኢና ክንብል ዘለና። ከምዚ ሓንቲ ከዓ ክብላ ዝደልሲ፣ ኩሉ ግዜ ከምዚ ማሲ ንዛረብ እንዲና፣ ኩላትና ንሓምም መቸም ብጉዳይ ሃገርና ገለምሽ። ሕጂ ከምዚ ተፃራሪ ዝኾነ ዲስኣግሪመንት ወይ ዘይምስምማዕ ገለ ክህልወካ ከሎ፣ ሕራይ ሕራይ፣ እንታይ እሞ፣ እንታይ እስካ ትገብር ብዛዕባ ኤርትራ፣ ከመይ ጌርካ ትፈትሖ ኢኻ ገለ ኢሎም እዚ ስሪኻስ ብርእስኻ ውፃእያ ገለ መለ ዓይነት ኢና ንገብር መብዛሕትኡ ግዜ። ግናሲ ናይ ኤርትራ ማለት ዝኾነ ገጅፍ ሃገራዊ ሽግር ሃገራዊ ፍታሕ እዩ ዘድልዮ። ከምዚ ሓደ ውልቀ ሰብ ሕስብ ኣቢሉስ ከምዝን ከምዝን ጌርና፣ ከምዝን ከምዚ ጌረ ክፈትሖ እየ ገለ ኢሉሲ ሓደ ሰብ ዝፈትሖ ገለ ኣይኮነን። ሕጂ that's why ወላ ሎማዓንትስ ብዛዕባ እዘን ኣርእስታት እዚአን ክንዘራረብ፣ ይህን ምሂን ክንበሃሃል ገለ ዝደለኹ፣ ምክንያቱ ናብ መፍትሒ ክንበፅሕ ተኮይንና፣ ዘላቂ ሰላም፣ ራህዋ፣ ልዕልና ሕጊ ዝሰፈና ሃገር ክትህልወና ገለ እንድሕር ኮይና ሲ፣ ከምዚ ኮሌክቲቭሊ ብሓንሳብ፣ ኦኬ፣ ብዛዕባ እዚ ሽግር እዚ እንታይ ነግበር? ሽግርና እንታይ እዩ? ነዚ ሽግር እዚ ኻስ ብምንታይ ኢና ክንፈትሖ? ገለ ኢልናስ ክንዘራረብ፣ ስትራቴጂ ክንሕንፅፅ፣ ናይ ሓፂርን ናይ ነዊሕን ዕላማታት ክንቕምጥ ገለ ክንክእል የድልየና ገለ ምሽ። ሕጂ ንሰን ኣይንገብረን ኢና ዘለና ዝብል ርእይቶ ኣለና። ኣነ እዚአን ከይገበርና ከዓ ሃታ ሃታ ኢልናሲ፣ ኦ፣ ግዜ የብልናን፣ ግዜ የብልናን ክንመሃር፣ ግዜ የብልናን ክንንብብ፣ ግዜ የብልናን፣ ሰብ እኮ ዕድመ ውድሉ እንዳበልናሲ ክንደይ ዓመት ግዜ የብልና እንዳተባሃለ ጥረሽ ልዕሊ 20 ዓመት ማለት ኣነ ካብ ዝሰምዖ ግዜ የብልናን ካብ ዝብሉ ተቃወምቲ ማለት እዩ። ኦኬ፣ ንዑ መስከ ኮፍ ኢልና ገለምታሲ ከምዚ ስትራተጂ ገለምታት ፀፂና መሚና ገለመለስ ነውፅእ ገለመለ። ግዜ የብልናን፣ ግዜ የብልናን ገለምሽ ኩሉ ግዜ ሲ፣ ኦ፣ ሰብ እኮ ይመውት እዩ ዘሎ። ግን እንታይ ጌርና? ግዜ የብልናን ኢልናስ እንታይ ጌርና ስጋዕ ሕጂ? ነቲ ክንመሃረሉ፣ ከነፍርየሉ፣ ናይ ብሓቂ ብሓንሳእ ኮይንና ገለምታሲ ናይ ብሓቂ ኮፍ ኢልና ገለ ኩላትና ፀፂና ገለመለ ስትራተጂ ኣውፂእና፣ ተግባራዊ ዝኾነ ኣክሽን ክንወስደሉ ንኽእል ዝነበርና ግዜ ገለምታሲ ብታህዋኽ ጥራይ ማለት እዩ። ኦ፣ ኮፍ ኢልና ክንንብብ፣ ክንመሃር፣ ከነፅንዕ ግዜ የብልና ነርናስ ልዕሊ 20 ዓመት ኣሕሊፍና ንኣብነት ማለት እዩ። ገለምሽ ሕጂ ካብቲ sense of urgency ገለምታሲ ክንወፅእ ክንክእል ኣለና ቀዳመይቲ ማለት እዩ። ዝኾነ ፅቡቕ ነገር ከዓስ ባህታ ሃታ ዝኸውን ኣይኮነን። መገዲ ጥዕና ዓመት ኪዶ ተባሂሉ እዩ ቀደም እውን። ከምዚ ብሾርትካት ዝርከብ ጥዕና የለን። ብሾርትካት ወይ ከምዚ በቋራጭ ጌርካ ዝርከብ ፍትሒ ገለሲ የለን። ኩሉ ግዜ ይወስድ እዩ ገለ። And then እቲ ካልኣይ ከዓ ድመስለኒ ኣነ ከዓሲ ከምዚ reactionaries, extremists, fascists ገለ መልታት ብሓሳባት ደረጃ ይኹን ወይ ከዓ ነቶም ሓሳባት ኢምባዲ ዝገብሮም ሰባት ገለምታት ከዕገርግሩ ከለዉ ገለምታት ብቁም ነገር መሓዞም ገለምታት እውን ሓደ ካብቲ ፀገም ገለምታት ኮይኑ ይስማዓና ኣነ። ምክንያቱስ ገሊኦም ሰባት ሲ ኣነ ክትድንግፀሎም ገለመለ ዝግባኣካ ሰብ ቁም ነገር ክገብሩ ይፅበዮም ገለ ነው። ማለት ከምዚ ትብዓት ገለምታት ከዓስ ክህልወና እውን የድልየና ገለ ምሽ ሓደ ሓንሳብ ሓንሳብ ገለ እዚ ንገሊኡ ነገራት ሲ ብሕብሕ ሓሳባት ክመፅእ ከሎ ገንቢ ዝኾነ ጥሩፋዊ ተርእዮታት ክመፅእ ከሎ ገለስ ኣደድ ክትብሎ ሲ ትብዓት ክህልወካ ክኽእል ኣለዎ። ኩሉ ኤርትራዊ ዝበሎ ቁም ነገር ማለት ኣይኮነን። ገለ ምሽ ሕጅስ ከምዚ እቲ ከምኡ ዓይነት ገለምታት ከዓ ከምዚ ዓንተወይ ዝበልክዎ ማለት እዩ። ኦ ኩሉ ኣንፃር ኢሳያስ ዝኾነስ ኩሉ ተቃዋማይ እዩ። ኦ ኩሉ ኣነ ህግደፍ መንደፍ ዝበለስ መቃልስተይ እዩ ገለምልታት ኢልካ ከምዚ ስኢልካ ናይ ዕቁብ ዓይነት ኣካይዳ ክንወፅእ ኣለና። ገለ ምሽ that's why ከዓ ሕጅስ ካብ ከምኡ ክትወፅእ እንድሕር ኮንካ ከዓስ ዕላማኻ ብምንፃር መትከልካ ብምንፃር ኢኻ መን ይፈታዊኻ መን ይፀላኢኻ ትፈልጥ ገለ መለ ማለት እዩ። ሽግር እንታይ እዩ ሽግር ናይ ኤርትራ ብምንፃር ኢኻ መን እዩ ነቲ ሽግር ነዳዲ ዝውስኸሉ ዘሎ፣ መን እዩ ነቲ ሽግር ክፈትሕ ከይደቀሰ ዝሓድር ዘሎ ፈላሊኻ ክትፈልጥ ትኽእል ገለ። ሕጂ እቲ ከምኡ ዓይነት ንፁርነት ሲ ካብ ክንፅበዮም ቁም ነገር ክገብሩ ክንፅበዮ ዘይግባኣና ሰባት ቁም ነገር ካብ ዘይምፅባይ የድሕነና ማለት እዩ። ቁም ነገር ክገብር ክንፅበዮ ካብ ዘይግባኣና ፋሽስታዊ ነገራት ክንርሕቕ የኽእለና ገለ። ሕጅስ እቲ ቀንዲ ሲ ከምዚ ካብ ሰባት ገለምታት ንላዕሊ ወፂና ሲ ብዛዕባ መትከል፣ ብዛዕባ ፕሪንሲፕልስ፣ ብዛዕባ ዕላማታት ገለምታት ሓውናን ዘይሓውናን ዝነግረና ክንከውን ኣገዳሲ ኮይኑ ይስማዓና ኣነ። ብኸምኡ ጥራይ ኢና ከምዚ ነቲ ሓሰርሲ ካብቲ እኽሊ ክትፈልዮ ትኽእል ገለ ነው። ድሓር ከዓስ መን እዩ መቃልስትኻ፣ መን እዩ ዘይመቃልስትኻ፣ ኣበይ ኢኻ ጥፍጣፍካ ትውድእ፣ ኣበይ ኢኻ ከዓስ ሸለል ኢልካ ትሓልፎ ገለምታት ወይ ከዓስ ከምዚ ምሽ ኣለካ whatever it is ገለምታት ሲ ኣብቲ ንስኻ ክትሃንፆ ትኽእል ተተኩር ገለምታት ሲ ከነፀረልካ ዝኽእል ገለ ኮይኑ ይስምዓኒ። ምክንያቱስ ዋ ዝኾነ ኣነ ተቃዋማይ ዝበለ ገለምታት በቃ ሲሪየስሊ ገለመለ ያ በቃ እንታይ እዩ ናይ ናፅነት ሓሳባት ዝበሃል ከ ኣሎ ሕጂ ፍልስፍና መፂኡ ዘሎ ገለ ምሽ ሶሻል ሜድያ ንባዕሉ ገለ ማለት እዩ። ሶሻል ሜድያስ እቲ ሓደ ካብቲ ፅቡቕ ነገሩ ገለ it democratize ideas ገለ ኣብ ባህልና ገለምታት ወይ ኣብ ድኾነ ኣብቲ ሪል ላይፍ ማለት ካብ ሶሻል ሜድያ ካብ ኢንተርነት ወፂኻ ገለስ ኣብ ድኾነ ኣብቲ ናትና ሪል ላይፍ ገለምታት ሲ ዝኾነ ሃላይ፣ ዝኾነ ሚሂቶኖ፣ ዝኾነ ጋዕገልጠም ዝብል ሰብ፣ ዝኾነ ክሪሚናል ገለ መለ ዝኾነ ክፍትን ከሎ ገለ እቲ ሕብረተሰብ ባዕሉ ገብ ይደብሎ ገለ ምሽ ኣለኪ ከምዚ ሱቕ ኢሉስ ንቕድሚት ገለ መለ ኣይመፅእን እዩ ገለ ምሽ። ሕጂ that's why ከምዚ ኩሉ ግዜስ እቶም ሕብረተሰባት ሲ ብሓደ ለባም፣ ብሓደ ወረጃ ዝኾነ ኣተሓሳስባ፣ ብሓደ ኣመዛዚኑ ዝኸይድ ለባም ናይቲ ሕብረተሰብ ገለ ዝምርሑ ንሶም እዮም ዝስምዑ፣ ንሶም እዮም ምሁራት ምሽ። እቲኦም ናይ ዝሓለፈን ዝሕጂ ዘሎን ብዝመፅእ ዘሎ ናይ መፃኢን ኣመዛዚኖም ሲ ብቕንዕናን ብኮምፓሽንን ክመርሑ ዝኽእሉ፣ ከተዓርቑ ዝኽእሉ ሰባት ንሶም እዮም ሚዛን ዝረኽቡ ኣብ ዝኾነ ሕብረተሰብ ካብ ኢንተርነት ወፂኻ ገለ ማለት እዩ። እቲ ሕብረተሰብ ሲ ንዝጎድኦ ኣተሓሳስባ ይኹን ተርእዮታት ከመይ ገይሩ የደቅሶ ገለ ምንታይ ሲ እቲ ናቱ ሲስተም ኣለዎ ገለ። ኣብ ኢንተርነት ገለ democratization of ideas እዚ ኩሉ ቪሌጅ ፉል፣ እዚ ኩሉ ሚሂተኖ፣ እዚ ኩሉ ዓሻ መሻ ገለምታት ሕጂ እንታይ ትብል ኣለኻ ዝብሎ ዘይብሉ፣ ኣነ ኢንተርነት ወሊዑ ድሌቱ ክብል ይኽእል እዩ። ንዕኡ ዝመስሉ ከዓ ክረክብ ይኽእል እዩ። ገለ ምሽ ከምኡ ስለ ዝገበረ ግን ክትሰምዖ ኣለካ ማለት ኣይኮነን። ገለ ምሽ እዚ ኩሉ ወላ ከምዚ ናይ ህግደፍ ደገፍቲ ገለመለ ገለመለ ተባሂሎም ሕዱስ ቻነል ገለመታት ዘለዎም ኣለዉ። በቃ ሰብሲ ተኣኪቡ ሲሰምዖም ገለመለ። እንታይ ክትመሃር ኢልካ ኢኻ ሕጂ ንኣብነትሲ ኢሳያስ ወዲ ምንታይ እዮም ዝብልዎ? ኢሳያስ ወዲ ወርቂ ገለመለ፣ ኢሳያስ ጅግና ገለመለታት ዝብልሲ እንታይ ቁም ነገር ክትረኽበሉ ኢልካ ኢኻ ሕጂ ተኣኪብካ ትሰምዖ ንኣብነት? ንምንታይሲ እዚስ ፉንፉን ዘረባ እዩ። ካብዚስ ወላ ሓንቲ ዝመሃረሉ የብለይን ገለመለ ኢልካስ ገዲፍካዮ ትኸይድ ምሽ? ናብቲ ቁም ነገር ክትገብረሉ ትኽእል። ኦኬ፣ ጉዳይና እንታይ ንግበር? ንዑ መስከ መፍትሒ ንርከብ፣ ከመይ ኢልና ንወዳደብ ገለምታት ናብ ዝብል ተተኩር ገለ። ሕጂ እቲ ሶሻል ሜድያ ንባዕሉ ባዕልኻ ኢኻ። ሕጂ ንሕናሲ ባዕልና ኢና ለባማት ክንከውን ዘለና ማለት እዩ። ከም ዓዲ እንድሕር ሓሲብናያ ነፍሲ ወከፍ ነብስናሲ ንሕና ኢና በቃ ለባማት ናይቲ ዓዲ ኮይንና ገለስ ንሓደ ንገፈል መፈል ገለምታስ ባዕልና ኢና ክንኣራርዮ ዘለና ማለት እዩ። ሽዑ ናብቲ ቁም ነገር ጥራይ ከነተኩር ገለ። ከምኡ ክትገብር ተኮይንካ ከዓ ትብዓት የድልየካ። ንዝኾነ ዝዛረብ ሰብ ገለ ኦፍ ኮርስ መሰሉ እዩ ክዛረብ ገለምታት፣ ክትሰምዖ ግን ኣየድልየካን እዩ። ንስኻ ከዓ ንኸይትሰምዖስ መሰልካ እዩ ገለ። ሕጂ ናብቲ ቁም ነገር፣ ናብቲ በቲ ንሕና ዝርድኣና ማለት እዩ፣ በቲ ንሕና በፂሕናዮ ዘለና ብዛዕባ ሃገርና መረዳእታ ገለስ ናብቲ ይጠቅም እዩ ዝበልናዮ ጥራይ ክነተኩር ገለምታት ከ የድልየና ንዓና ማለት እዩ። ከምኡ ጌርና ኢና ከምዚ ፊልተር ክንገብሮ ንኽእል። ኦኬ፣ ያ፣ ጽቡቕ። መብዛሕትኡ ግዜ ከምዚ ዓይነት ኣስተምህሮ ከነዳሉ ከለና ፌር ንክንከውን መታን ከይነውሕ እቲ ግዜ 3 ሰዓት ገለ ኢና ራፍሊ መደብ ንገብረሉ ማለት እዩ። ሕጂ ግን እቲ ዕላል መቂርዎም ስለ ዘሎ ትርኢ ኣለኺ ካብ ላዕሊ ክሳብ ታሕቲ ክንደይ ሰብ ኢዳ ሓፍ ኣቢላ ኣላ። መቸም ከመይ ግዜ ኣለኪ ድዩ? ወላ ያ፣ ቁሩብትለይ፣ ኦኬ። ሓደ ክንደይ ግዜ ክትብልና ትኽእል ሕጂ? ክሳብ 11 እንዳ ነይራ እታ መደብ። ሕጂ ቁሩብ ክንውስኽ ንኽእል ዲና? ካብኡ ንኩሎም ከነእንግዶም ንኽእል ዲና? እዞም ኢዶም ሓፍ ኣቢሎም ዘለዉ ወላ ናብ ምዝዛም ገጽና ክንከይድ? ኦኬ። ምሆም እንተኾይኑ ነዊሕ ጌርና ስለ ዘለና፣ ነዊሕ ካብ ዘረባ ካብ ንጅምር ሲ ነዊሕ ኮይኑ ስለ ዘሎ፣ ኣይ ቲንክ ሓደ 5 ደቂቕ ናይ ዕረፍቲ እንተገበርና ከመይ ይመስለኪ? ኣነ ሙዚቃ ገብር ኣብዚ ሰብ ሽሽ ትብል፣ ንስኺ ከዓ ማይ ትሰቲ። ጽቡቕቲ። ኦኬ። ሶ ሓንቲ ሙዚቃ ክሳብ ትኸይድ፣ ቁሩብ ማይ ስተይ ገለ፣ ናይ ዕረፍቲ ግዜ ንዓኺ ማለት እዩ። Thank you. ድሕሪኡ ሕፅር ሕፅር ኣብሎ ወደባ፣ ሕራይ፣ ሕራይ። እቶም ዘቕርቡ ናይ ግዜ ገደብ ሃቦም። ሕራይ። እስማዕ ኣሎ ድዩ ጽቡቕ? ኣይስማዕን እዩ ዘሎ። ኦኬ። እቲ ሳውንድ ሼር ኣይገበርካን ከይትኸውን። ኦኬ። ጀማል ሓግዝ። ሙኽታር ብናትካ ወገን ፈትና። ሙኽታር። ወይ ከዓ ወደብ ባዕልኻ ክትደርፋ ጀምር። ነዊሕ እንደ ገይረ ዘለዎ ካብ ዘይገብራታ ሙዚቃ። ፈትን ፈትን ዕድልካ ሕጂ። ኣነ ገብረልካ? ወይ ንስኻ ግበራ፣ ያ፣ ያ። ድሕር ጌርካ። እታ ሙዚቃ ግን ሪኢኻያ ኣለኻ ዋላ ንሳ ተራሂብካያ? ለሳብት ኤማኑ ለከብዱ ማያት ይትወዴ። ረቢ ልግበእ ዲባ ሜርሐት ኣስመራ፣ ረቢ ልግበእ ዲባ ሜርሐት ኣስመራ፣ ኣፍኩሮም ምን ዐድና ኣስራሮም ተአመራ። ሸዐብና ኣሰፍረው፣ ዑለማና ቃተለው፣ ወኣቅሽሽቲ ኣሰረው፣ ሸባብ ምን ዐዱ ኣፍገረው። ሕክሞም ገብአ እብ ሞራ፣ ወፍትሖም ሀለውለው፣ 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 ቤለ ቤለው፣ ሀለውለው፣ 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 ቤለ ቤለው፣ ሀለውለው፣ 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 ቤለ ቤለው። ሰአል፣ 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 ሕናቱ ሰውረት ወዴና፣ ውላታ ለግለት ፈዴና። ሕናቱ ሰውረት ወዴና፣ ውላታ ለግለት ፈዴና። ሰአል፣ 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 ሕናቱ ሰውረት ወዴና፣ ውላታ ለግለት ፈዴና። ሕናቱ ሰውረት ወዴና፣ ውላታ ለግለት ፈዴና። ኤሪትርያ ዐድናታ፣ ዐልነ ዲበ ውህሌና። ምሽት ግነት ንዳልና፣ ንትሃገል ለታሪኽና። ናሽፍ ያላ አድማዮም፣ ሹሃዳ ለሰውረትና። የሀው ከፈ መትካፋል። ናቅብሎ ምድርና፣ ናቅብሎ ገቢልና፣ ናቅብሎ ምድርና፣ ናቅብሎ ገቢልና። ኣቤና፣ ኣቤና፣ ኢነስተስልም ኣቤና። ኣቤና፣ ኣቤና፣ ኢነስተስልም ኣቤና። በዲር መትወፃና ከሰውረት ወዴና፣ በዲር መዘለምና ከሰውረት ወዴና። ጀላብ ፍትሕ፣ ጀላብ ሰላም፣ ጀላብ ፍትሕ፣ ጀላብ ሰላም፣ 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 ክርስቲያን ወእስላም፣ ሰላም፣ ሰላም፣ ክርስቲያን ወእስላም። ሰላም ኢነአቤ ዐዳለት ወዐማር፣ አንድነት ኢንሐዜ ኢንሐዝዮ ደማር፣ ለናቅስ ንደመር ሕናቱ ሰበዳር፣ ሐቴ ተዘዐትና ኬፍ ወሎ መትፈንጣር፣ ኬፍ ወሎ መትፈንጣር፣ ሐቴ ተዘዐትና ኬፍ ወሎ መትፈንጣር፣ ኬፍ ወሎ መትፈንጣር። ሕራይ እምበኣር ንእሽተይ ናይ ዕረፍቲ ግዜና፣ እቲ ተሪፉና ዘሎ ግዜ እውን ኣብ ግምት ብምእታው ክንቅፅል ስለ ዘለና ኣቋሪፅና ኣለና ማለት እዩ። ተስፋ ገብር ፍትሒ ተመሊሳ ክትከውን። ኦኬ። እንታይ ደኣ ጠፊኣ ፀኒሓ ስኢላ። እዋ። ኦኬ። ካልእ መዓልቲ ከዓ መታን ክትምለስና። እንታይ እዮም እዚኦም ሻህን ቡን እንተዘይበሉ ሲ ማይ ስተይ ዘይብሉ ንኸይትብሉ መታን ካልእ መዓልቲ ከዓ ክትምለስና። ኣይ ቲንክ ንእሽተይ ዕረፍቲ ጌርኪ ተዛኒኺ ክትኮን ተስፋ ገብር። እሞ ናብቲ ተሪፍና ዘሎ መደብ ክነብል፣ እቲ ዘሎ ግዜ እውን ኣብ ግምት ብምእታው እዞም ሕጂ ኢዶም ሓፍ ኣቢሎም ዘለዉ ጥራይ ኢና ከነእንግድ፣ ካብኡ ናብቲ መዛዘሚ ፕሮግራም ክንኣቱ ኢና ማለት እዩ። ስለዚ ኣማን ሱሌማን ባሻይ መጀመርያ ኣለዉ። ኣልማዝ ዳንኤል ኣብርሃለይ ድሒሮም ክስዕቡ እዮም። ድሓር ናብቲ ናይ መዛዘሚ ቃል ክንከይድና ማለት እዩ። እሞ ኔክስት ኣብ መስርዕ ዘሎ ኣማን ሱሌማን፣ ማይክሮፎን ንዓኻ። ማይክሮፎን ኣይከፈትካያን ዘለኻ ኣማን፣ ምናልባት ትዛረብ ከይትህሉ። ኦኬ፣ ኣማን ክሳብ ዝምለሰና ድሓን ባሻይ ይስገርሞ፣ ድሒሩ ናብ ኣማን ክንምለስ ንኽእል ኢና ምስ ተመልሰ። እሺ፣ የቐንየልና። ከምቲ ዶክተር ኣቕሪብክዮ ዘለኺ ዓቢ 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 መፅሓፍ ክንዲ ዲክሽነሪ ዝኸውን እዩ። ትሕዝትኡ ቀሊል ኣይኮነን፣ ግን መመሪፅና ኢና ክንዛረብ ማለት እዩ እምበር ሰፊሕ እዩ ብጣዕሚ። ኣነ ብሕፅር ዝበለ ክብሎ ዝደሊ እንታይ እዩ፣ ሓደ ትውልዲ ዝመፅእ፣ ናይ መንእሰይ ትውልዲ ነቲ ኦልድ ፊክስ ንምግባር እዩ ወይ ከዓ ንምዕራይ። እሱ እንተልዩ ጥራሕ እቲ ፕሮግረስ ክህሉ ዝኽእል። ስለዚ ከማኽን ከማኺ ዝኣመሰሉን ደቅና ነቲ ዝሓለፈ ኣገባብ ቃልሲ ናትና ፊክስ ክገብሩ ተስፋ ንገብር ማለት እዩ። ንሱ እዩ እቲ ምትዕርራይ፣ እቲ ምፅጋን ኢልኪ ዘቕረብክዮ፣ ንሱ እዩ ብወገንና ማለት እዩ። ብወገንቶም ፊክስ ክገብሩ እሳ ከዓ ኣናዘር 30 የርስ ክትፅር። ብወገንቶም ለውጢ ንደሊ ንፅበዮ ነገር እንተልዩ ካባኻትኩም ካብ ደቅና ከምኡ ዝኣመሰለ እዩ። ትምህርቲ ተማሂርኩም መንእሰያት እውን ኣብ ምብፃሕ በፂሕኩም ነቲ ነገራት ብኮንቴክስት ክትርእይዎ እሞ ኣብቲ ኮንቴክስት እንታይ እዩ ሒዙ ዘሎ እቲ ታሪክና እዩ። ኢን ኣዘር ወርድስ እንታይ ክብል እየ ደልየ ዘለኹ፣ ታሪኻዊ ሃብቲ ክህልወና ኣለዎ። ታሪኻዊ ሃብቲ ክህልወካ ማለት እንታይ እዩ? ዋላ ኣሉታ ኹን፣ ዋላ ኣሉታ ሃልዎ፣ ዋላ ኣወንታ ሃልዎ፣ ክልቲኡ ጠቓሊሉ ስለ ዝኸይድ እቲ ታሪክ፣ ፖለቲካሊ፣ ሂስቶሪካሊ ባንክራፕት ክንከውን ይብልና። ሃብታማት ብታሪክ ክንከውን እንተወሓደ እቲ ካብ ሰውራና ንነጀው ዘሎ እቲ ኔው እንተረሓቐና እቲ ንሕና ክንነግረኩም ንኽእልን ባዕልኻትኩም ዘርከብኩምሉን ደቅና ሃብታማት ናይቲ ታሪክ ክትኮኑ ኣለኩም። ንሱ እንድሕር ሒዝኩምዎ ጥራሕ ኢኹም ፖለቲካል ማቹሪቲ ክህልወኩም ዝኽእል። ፖለቲካሊ እንድሕር ስቕ ኢልካ ዘይሃብቲምካ ዘይትርጉሙ እንድሕር ሂብካዮ ንፖለቲካ ኣብዚ ደንበና ሕጂ እንድሕር ክንርኢ ኮይንና ንፖለቲካ ሲ ከምዚ ናይ መስረቒ ከምኡ ገይሮም እዮም ዝወስድዎ። ከምዚ ፖለቲካ ደኣ ደይ ከምኡ እዩ፣ ዝጠዓመካ ኢኻ ትገብር ገለ እንዳበልካ ናይ ፈታወይ ፈታወይ ፀላእየይ ኢልካ በዚ ሓደ ፎርሙላ ዓሻ ዝተኸሎስ ለባም ነይነቕሎ ዝበሃል ብኡ ጌርካ ትኸይድ ማለት እዩ። ክንደይ ሰብ ተጋጊ። ከምኡ እውን ሕጂ ሜድያታትና ብጣዕሚ ብሱላት ክኾኑ ኣለዎ፣ ማቹር ክኾኑ ኣለዎ። ስለምንታይ? ንሳቶም ዘማእክልዎ ህዝቢ እዩ ሽግር ክፈጥር ወይ ከዓ ጥዕና ዝፈጥር ማለት እዩ። ንሳቶም ዓብ ሃብቲ ክህልዎም ኣለዎ። ማቹር ብጣዕሚ ሃብታማት ክኾኑ ኣለዎ። ካብ በዓል መን ቁም ነገር ከዋህልሉ ከም ዘለዎም፣ ዕላማ ናይ ሃገሮም ጥራይ ናይ ሜድያ ሰባት ኣይኮኑን፣ ተቓለስቲ ከዓ እዮም። እቶም ኣብ ግዜ ለውጢ ተቓለስቲ እውን ስለ ዝኾኑ ከቃልሶም ዝኽእል ሃብቲ ክህልዎም ኣለዎ ማለት እዩ። ንኣብነት ፖለቲካ ሓደ ዓውዲ መፅናዕቲ ናይ ምምሕዳር እዩ እምበር ናይ ጠላዕ ናይ ስቕልካ ሎም መዓልቲ ዓርከይ ትብሎ ፖቴንሻል ፀላኢኻ ክኸውን ዝኽእል ምህላል ማለት ኣይኮነን። እዚ ክርዳእና ኣለዎ ፀቢቕና ማለት እዩ። ኣብ ጉግል ዝተፃሓፈ ነገር ወይ ሓደ ዝኾነ ይኹን ዋላ ምሁር ይኹን ዝበሎ ሓደ ነገር በቲ ንሱ ዝርድኦ ሳብጀክቲቭ ነገር እዩ ዘቐምጦ እምበር፣ ዳሕራይ ንዕኡ መርሚርካ ምስ ናይ ሃገርካ ኩነታት ከተዛምዶ ከለካ ይሰርሕ ድዩ ኣይሰርሕን ኣብ ግምት ከተእቱ ኣለካ። ዴሞክራሲ ክትቀድሕ ከለካ ስቕ ኢልካ ከምዚ ተበራዚ ሓመድ ለቕሓ ናይ ኣሜሪካ ድዩ ናይ ኤውሮጳ ድዩ ናይ ገለ ድዩ ትሽክም ኣቢልካ ኣብ ዓድኻ ኮፍ ከተብሎ ኣይትኽእልን ኢኻ። እንታይ እቲ ኣብዚ ዝጥቀምሉ ዴሞክራሲ ምስ ሃገርካ ከሰማማዕ ድዩ ኣይሰማማዕን? ምስቲ ካልቸር ናትካ ይሰማማዕ ድዩ ኣይሰማማዕን? ናትና እዚ ኩሉ ተቓሊስና መፂና እንድሕር ርኢናዮ ሕጂ እንታይ ኮይኑ ዘሎ ማለት እዩ? እቲ ምምሕዳር ናትና ሲ፣ እቲ ፖለቲካ ናትና ሲ ቅድሚ ሰውራ ዝሕሸሉ ኩነታት ይበዝሕ። ሳምታይምስ ክንሪኦ ከለና ድሕሪ ሰውራ ዝያዳ ዝበለፀ እዩ ክኸውን ነይርዎ፣ ዝያዳ ምዕባለ ክወልድ ነይርዎ። ግን ተገምጢሉ ማለት እዩ። ከምቲ ዓንተወይ ብዙሕ ግዜ ኢና ንዛረብ፣ ኣነ ብዙሕ ግዜ ብዛዕባኡ ዝዛረብ፣ እዚ ንዲሞክራሲ ሆምወርክ ምግባር ጌጋ እዩ። ዴሞክራሲ ናትካ ዴይሊ ኣክቲቪቲ ክኸውን ኣሎ። ምክንያቱ ብዛዕባ መሰልካ፣ ብዛዕባ ነፃነት ናትካ ዘገድስ ኩነታት እዩ ማለት እዩ። ንስኻ ነፃ እንድሕር ዘይኮንካ፣ ንነብስኻ እንድሕር ዘይተጣቢቕካላ፣ ንስኻ ንህዝብኻ ክትጣበቕ ኣይትኽእልን ኢኻ። ኢንኣፕሮፕሪኤሽን ከዓ ምስኡ ድማ ውደባ ክትሰርሕ ከለካ ድማ እቲ ውደባ ናይ ገዛእ ርእስኻ ናይቶም ኣባላትካ ጥራይ ክኸውን የብሉ። ናይቶም ኣባላትካ እንድሕር ኮይኑ፣ ዲስኮኔክትድ እንድሕር ኮይኑ ካብቲ ህዝባዊ ተሓላቕነት፣ ዘን ዲክቴተርሺፕ ዴቨሎፕስ። ድሓር እንታይ እዩ ዝመፅእ ማለት እዩ? ምልኪ እዩ ዝመፅእ ማለት እዩ። ስለዚ እቲ ውደባ ትገብሮ ዘለካ ንስኻ መተዓየዪ ህዝባዊ ረብሓ እዩ ክኸውን ዘለዎ። ፖለቲካ ረብሓ እዩ እንድሕር ክንብሎ ኮይንና፣ ናይ ረብሓ ምምሕዳር፣ ኖ፣ ናብራ ናብ ረብሓ ዘተኮረ እዩ ክንብል እንድሕር ኮይንና፣ ሳይንስ ንዕኡ ዘመሓድር ከመን እዩ ፖለቲካ እዩ ክኸውን ዘለዎ ማለት እዩ። ሕጂ እቲ ፖለቲካ ስነ ፍልጠት ናይቲ ረብሓ ምምሕዳር እዩ እምበር፣ ፖለቲካ ረብሓ ስለ ዝኾነስ ዘርብሓካ ግበር እሞ ዋላ ምስ ሰይጣን ተዛመድ ማለት ኣይኮነን። ሓደ ነገር ከተዕውት። እዚ እዩ ሽግር ኣብ ደንበ ተቃውሞ ዘጋጥመና ዘሎ። ምስ ዝኾነ ሸይጣን ኮንካስ ሓደ ነገር ፍጠር። ሸይጣን ግን ፖቴንሻል ኤነሚ ናትካ እዩ ንፅባሕ ክኸውን ዝኽእል ማለት እዩ። ፅባሕ ንጎ እቲ ሸይጣን ተመሊሱ ንዓኻ ልክዕ ከምኡ ዓይነት ርኩሳት ትርእይዎ ኣለኹም። ኣብዚ ደንቤና ሕጂ ትርእይዎ ዘለኹም ጎረባብትና ዘሎ ከባቢና ኩሉ ብኸምኡ ፎርሙላ እዩ ዝኸይድ ዘሎ። ነታ ፖለቲካ ሲ ሳይንቲፊክ ሚኒን ናታ ከይሃብካ፣ መሳርሒት ናይ ዝኾነ ይኹን ኣካል ጌርካ ፎርማል ጥራሕ ወሲድካ ዳያሌክቲካል ከይተረዳእካ ምኻድ ይኸይድ ኣሎ ማለት እዩ። ስለዚ ንሕና እንታይ እዩ ክህልወና ዘለዎ ማለት እዩ? ሓላፍነታውያን ምእንቲ ክንከውን ውድብና ናይ ህዝቢ ምዃኑ ከምቲ ዝበለቶ ዶክተራ ምርባሕ ውድባት ሽግር ኣይኮነን። ዕላመአን ክሳዕ ዝፈለጣ፣ ዘየባእስ ነገር ከባእሰን ከም ዘይብሉ ክሳዕ ዝፈለጣ፣ ዴሞክራሲ ክሳብ ተረድኣ ማለት እዩ። ዴሞክራሲ ንምርባሕ ውድባት እንድሕር ዝፈቅድ ኮይኑ ዘን ዋይ ንምንታይ ብሎክ ትገብሮ ደኣ? ጥራሕ ዕላምኡ ከነፅር ከም ዘለዎ ኢኻ ጠለብ ከተምፅእ ዘለካ ማለት እዩ። እዚ ጠለብ እዚ እንድሕሪ ኣለካ ንስኻ ሕጂ ኣብ ሃገርካ ዝተረብሓ ውድባት ይሃለዋ፣ ክንደይ ውድባት ኣለዋ ኣብዚ ግዳማዊ ዓለም ቁፅሪ የብለንን። እተን ሬኮግናይዝድ ዝኾና ጥራይ ዘይኮናሲ ካልኦት ንኣሽቱ ሽሕን ሚእትን ኣለዋ። ሽሕን ሚእትን እየን ዘለዋ ማለት እዩ። ውሕስነት ናይ ክትገብሮ ትኽእልን ክትገብሮ ዘይትኽእልን ነገር ከዓኒ እንታይ እዩ እንድሕር ኢልካ ነቲ ዲሞክራሲ ብግቡእ ምርዳእ ማለት እዩ። ደሓር ፕራዮሪታይዜሽን እንታይ ኢኻ ኣብዚ ከተዕውት ትኽእል? በዚ ዘሎ ዓቕምኻ ናይ ግዳም ሕጂ ሲ እንታይ ኢኻ ከተዕውት ትኽእል? ነዚኦም ክትሰርዖም ክትበቅዕ ኣለካ። ኣይተማይዝ ክትገብሮም ክትበቅዕ ኣለካ። እቲ ደይ ትኽእሎ ነገር እንድሕር ልዩ ግን ንሱ ጥራሕ እዩ ሆምወርክ ክኸውን ዝኽእል። ዴሞክራሲ ግን ሆምወርክ ክኸውን ኣይክእልን። ኣብ ሰውራና ንዴሞክራሲ ሆምወርክ ስለ ዝገበርናዮ ሽግር ፈጢሩልና ማለት እዩ። ክሳብ ሕጂ እውን ምሁራትና፣ ዓበይቲ ምሁራትና ስለምንታይ ኢኹም ከምዚ ጌርኩም? ስለምንታይ ኢና ሕድሕድ ኩናት ጌርና? ስለምንታይ ኢና ንዲሞክራሲ ተጠቐምናሉ ክትብሎም ከለኻሲ ጠጠው ኢሎም ሕጂ ክንዲ ጎቦ ዝኸውን ትምህርቲ ሒዞም እንታይ እዮም ዝብሉኻ ማለት እዩ? ብዙሕ ዕማም ስለ ዝነበረና ሓደ ን15 ሓደ ን20 ገጥም ስለ ዝነበረ ዳሕራይ ነርክበሉ ኢልና ማለት እዩ። You cannot say like that። እዚ ዘሕፍር እዩ ንሓደ ምሁር። ንሓደ ምሁር ኣካል ኣነ ከፅንሖ እየ ንዲሞክራሲ ክብለካ ከሎ ቶታሊ ኣድሚት ይገብር ኣሎ ዲክቴተርሺፕ ኮፍ ከብል ከም ምዃኑ ማለት እዩ። ስለዚ እዚ ንሕና ረኺብናዮ ዘለና ሕጂ ንሕና ኩነታት እንታይ እዩ እንድሕር ኢልና ክንሃድም ዲናይ ክንገብር ተደይ ኮይንና ውፅኢት ናይቲ ኣገባብ ቃልስና ዝነበረ እዩ። ሕጂ ካብኡ እንታይ ነድንቕ እንታይ ከ ንምልእ ድማ ነምፅእ ሕጂ ማለት እዩ። ሕጂ መንጠሪና እንታይ ክኸውን ዘሎ ብዙሕ ንዛረብ ኢና፣ መንጠሪና ሱዳን ክኸውን ኣለዎ፣ መንጠሪና ኢትዮጵያ ክኸውን ኣለዎ፣ ወይ ትግራይ ክኸውን ኣለዎ፣ ወይ ሓደ ነገር ክኸውን ኣለዎ ንብል ኢና። ኖ፣ መንጠሪና ናይ ታሪክ ሃብታማት ትኸውን እሞ ነቲ ናትና ኣወንታዊ ሸነኻት ከም ኣሴት ንሕዞ፣ ነቲ ኣሉታዊ ሸነኻት ተጋገናዮ ግን ክንእርሞ ከለና ካብኡ ንነጥር ማለት እዩ። ካብዚ ኢና ክንነጥር ንኽእል። ነቶም ጌጋታትና እንድሕር ፊክስ ጌርናዮም በቃ ከተዓርቐና ዝኽእል፣ ምትእምማን ክህበና ዝኽእል ንሱ እዩ። እቶም ተጋገና ድማ ኣድሚት ክንገብር ኣለና። ስለምንታይ ሕድሕድ ኩናት እንድሕር ጌርና እወ ተጋጊና ኢና ክንብል ኣለና። ስለዚ ድሕሪ ሕጂ ሕድሕድ ኩናት ኣይንገብርን ኢና። ዝኾነ ይኹን እምበሪ ዲፈረንስ ክንቅበል ኢና፣ ጽልኢ ግን ኣይንቕበልን። ጽልኢ ተኹሲ እዩ ዘለዎ ደድሕሪኡ። ዲፈረንስ ግን ዘለኣለማዊ እዩ። ኩሉ ሻዕ ዲፈረንስ ኣሎ ኣብ መንጎ ሰብኣይን ሰበይትን፣ ኣብ መንጎ ክልተ ሰባት እንድሕር ክልተ ሞር ዛን ዋን እንድሕር ኮንካ ዲፈረንስ ኣሎ። ኣብ መንጎ ውድባት ዲፈረንስ ኣሎ። ዋላ ንእሽተይ ሽቶ ንእሽተይ ዕላማ ከተዕውት ተድልየካ እንድሕር ኮይና ዲፈር ትገብር ኢኻ ካብ ካልኦት ማለት እዩ። ግን ጽልኢ ተቐምጥን ኢኻ፣ ምኽንያቱ ናብ ሕድሕድ ኩናት ከይትኣቱ። ስለዚ ንፖለቲካ ትርጉም ክንህቦ ክንበቅዕ ኣለና። ከየንውሓልኩም ብዙሕ እዩ ምተዛረብና ሙሉ መዓልቲ፣ ግን ክነውሕ ስለ ዝኽእል እዚ ሓፈሻዊ እንታይ ዝበሃል ሂበ የቐንየለይ። ካልኣይ ነገር ንሕና ጀጋኑና ክንመዝን ከለና መን እዮም ጀጋኑና እንድሕር ኢልና ንሕና ጀጋኑና ብተኹሲ ፍሉጣት ዝኾኑ ሰባት ዘይስሕቱ ሰባት ማለት ኣይኮነን። መንደቕ ዘፍርሱ፣ ንኢትዮጵያ ኣብ ድብጻሕ ዘብጽሑ ወይ ንጸላኢ ዋዕዋዕዋዕ ኣቢሎም መዓት ታንክታት ድማርኹ ማለት ኣይኮነን። ንዲሞክራሲ ብግቡእ ዝርድኡ እዮም ክኾኑ ዘለዉ። ልኡላውነት ናትና ክነኽብር ከለና ዴሞክራሲያዊት ኤርትራ እንድሕር ተተኺላ ጥራሓ ብዝተማልአ መንገዲ ልኡላውነትና ከተኽብረልና ትኽእል። ኤኒ ዲክቴተር ዝኾነ ይኹን መላኺ ስርዓት ልኡላውነት ከኽብር ኣይክእልን እዩ። ምኽንያቱ ናቱ ቃርሳ ውግእ እዩ። ብውግእ ከዓ ልኡላውነት ከተረጋግፅ ኣይትኽእልን ኢኻ። እዚ መሰረተ ሓሳብ እዚ ሂበ የቐንየለይ እናበልኩ ንዶክተራ ከዓ thank you very much። እዚ ሂብክዮ ዘለኺ ርእሲ ገፊሕ ስለ ዝኾነ ግን ደጋጊምክን ተመጻእክዮም እሞ ኢን ዲቴይል በብናቱ ጌርክ ድማ እንተቕሪብክሎም ብጣዕሚ ዝነኣድ ክኸውን እዩ። የቐንየለይ። ኦኬ፣ ያ ንሕና እውን ኣቐንየልና ባሻይ። ምናልባት ንጋሻና መሰፋንና ደሓር እንተ ደኣ ግዜ ኣሎ ኮይኑ እንድሕር ጸኒሕኩም እቲ ክትዕ ዘተን ክትቅጽልዎ እውን ስለ ትኽእሉ እሱ እውን ክንሓስበሉ ማለት እዩ። ስለዚ ሕጂ ናብ ቀጺሉ ኣብ መስርዕ ዘሎ ኣማን ተመሊስካ ዲኻ? ኣማን ነርካ መጀመርያ? ኦኬ፣ ሶሪ። ስታይ ንግበር ኣማን፣ እቶም ተሪፍና ዘለና ምናልባት እቲ ግዜ ኣብ ግምት ብምእታው ስለ ብዙሕ ነዊሕ ሒዝናያ ስለ ዘለና ንፍትሒ ሕፅር ሕፅር ኣቢልና እተን ተሪፈናና ዘለዋ ርእይቶ ወይ ሓሳብ ነፍስስ እሞ ብድሕሪኡ ናብቲ መዛዘም መታን ክንከይድ። ኣማን ናባኻ ማይክሮፎን። ኦኬ። ኦኬ፣ ኣይ ሆፕ ይረኣይ ኣለኹ ክኸውን። ኦኬ፣ ታንኪ ወደባ፣ የቐንየለይ። ክብርቲ ጋሻና ኸዓ የቐንየልና ናይ ብሓቂ። ኣባል እዛ ምንቅስቃስና ክንብላ ጥርናፈ ወይ ጉጅለ እየ። ሶ ካብ ኩሉ ሱር መሰረቱ ክትብልዮ ዝጸናሕኪ ምውዳስ ደኣ ከይከውን እምበር፣ እቲ ክትብልዮ ዝጸናሕኪ ሓሳባት ምስ ውልቀይ ምስ ናይዛ ጥርናፈ ሓሳባትን ኣካይዳን እውን ዝሰማማዕ ኮይኑ ረኺበዮ። Which is ናይ ብሓቂ እቶም ዝበዛሕና ብዘይ ምግናን ኣብዚ ስነ ሓሳብ እዚ ወይ ድማ ኣብዚ ዓንኬል እዚ ክንስና ኣብ ደንበ ፍትሒ ዘለና ማለት እዩ። ግን በቶም ካልኦት ናይ ብሓቂ ነቲ ቃልሲ ዘይምስሉ ኣውሂቦሞ ዘለዉ ተዓብሊሉ እቲ ደንበ ፍትሒ ተበሊሉ፣ ገሊኡ ኣብ ስቕ ኮይኑ፣ ገሊኡ ከዓ ናብ ክኸዶ ዘይግባእ እንዳኸደ ንሪኦ ኣለና። ሓንቲ ክብላ ዝደሊ እንታይ እያ፣ እንታይ ክንገብር ኢና ትብል ዘረባ ንምምላስ፣ ካብ ኩሉ ግዜ እንታይ ክንገብር ኣለና፣ እንታይ ክንገብር ኣለና እንዳበልና ንነብር። እቶም ከምቲ ዝበልክዮ ልክዕ ኣብዚ መትከል እዚ፣ ኣብዚ ዓይነት ሓሳብ እዚ፣ ኣብዚ ዓይነት ቃልሲ ናይ ፍትሒ ይኹን ናይ ሓርነት ይኹን ክንከይድ ወይ ድማ እንኸይድ ኣብ ደንበ ፍትሒ ኣለና ንብል ሰባት ብዘይ ወዓል ሕደር ክንጥርነፍ ኣለና ማለት እዩ። ብዘይ ወዓል ሕደር ክንጥርነፍ ኣለና። ጥርናፈና ከዓ ክረአይ ኣለዎ። ድሕሪኡ እቶም ነቲ ቃልሲ ንድሕሪት ዝጎትዎ ይኹኑ ነቲ ቃልሲ ከም ዓረ ኮይኖም ዝብድህዎ ዘለዉ ኣካላት ከም ዘይነበሩ ክኾኑ እዮም። ስለዚ እታ እንታይ ክንገብር ትብል ብዙሕ ግዜ ዝተደጋገመትን ብዙሕ ግዜ ንብላን ኢና። ግን ከምቶም ንኣብነት እዞም ክልተ ጫፋት ኣብ ደንበ ፍትሒ ኣለና ዝብሉ ግን ደንበ ፍትሒ ዘይኮኑ ዘለዉ ካልእ ዝደልዩ ኣካላትን እቶም ምስቲ ኣሰዳዲኦም፣ ረጋፂኦም፣ ቀታሊኦም፣ ኩሉ ነገር ዝገበሮም ስርዓት ወጊኖም ዘለዉ የሕዋትናን እዚኦም ክልተ ጫፋት እዚኦም እቶም ዝረኣዩን እቶም ንኤርትራ ሓደገኛታትን እዮም። እቶም ኣብ ማእከል ዲና ክንብል ዋላ እቶም ኣብ መገዲ ቁኑዕ ኣለና ኢና ንኣምን፣ ንሶም እውን ኣብ መገዲ ቁኑዕ ኣለና እንድዮም ዝብሉ፣ ግን ኢንፋክት እቲ ሓቂ ግን እሱ ስለ ዝኾነ ክንብሎን ክንደግሞን ኣለና ማለት እዩ። ተጠርኒፍና ሓይሊ ገይርና ኣክንዲ ንርአ በቶም ክልተ ኣጥፋእቲ ዝኾኑ ጫፋት ጥርናፈ ናይ ኤርትራውያን ተዓብሊሉ ኣሎ ህዝቢ ኤርትራ ማለት እዩ። ስለዚ ነዚኣ ክንስዕራ ተደኣ ኮይንና ክንጥርነፍ ኣለና ክብል ደሊ። ሓንቲ ግጥሚ ንእሽተይ እንተ ዕድል ኣፍቂድኩምለይ ግን ክብላ ምደለኹ። ንግዜ ምሕፃር ግን እንተ ደኣ ግደፋ ኢልኩምኒ ክገድፋ፣ ኣትሊስት ዳርጋ ሓንቲ ገጽ እያ። እሞ የቐንዴልና ክብርቲ ጋሻ ሓፍትና። ሓንቲ ለበዋ ክላበወኪ ደሊ ከይከድኪ ምናልባት ከይትኸዲ፣ ብዙሓት ከምዚ ከማኺ ስነ ሓሳብ ዘለዎም ተቐልቂሎም በዞም ክልተ ጫፋት ዝበልክዎም በትን በትን ይፅፍዑ እሞ መጨረሽታ ወይ ናብቶም ክልተ ጫፋት ናብ ሓዲኦም ይኸዱ ወይ ከዓ ኣፎም ሒዞም ስቕ ይብሉ እዮም እሞ ነዚኣ ከይትገብርያ ክላበወኪ ደሊ። የቐንየለይ። ኦኬ፣ የቐንየልና ኣማን ሓውና። እታ ናይ ግጥሚ ዝበልካያ ምናልባት ኣብ መወዳእታ እውን ክንእትዋ ንኽእል ኢና። ሕጂ ናብቲ ተሪፉ ዘሎ፣ ናብቶም ተሪፎም ዘለዉ ሰብ ሪጋ ክንከይድ፣ ምናልባት ትምልእዮ ነገር ገለ እንተሊኪ ፍትሒ ካብዚ ክበሃል ዝፀንሐ፣ ብፍላይ በዛ ናይ መጨረሽታ ምኽሪ እውን። ርዱእ እዩ፣ ርዱእ። ኦኬ፣ ኦኬ፣ ፅቡቅ። እሞ ዶክተር ኣልማዝ ናባኺ ማይክሮፎን። ኦኬ፣ ሕጂስ ክጎይ ኣለኒ ማለት እዩ፣ ምክንያቱ ኣብ ምውዳእ ገፅና ስለ ንኸይድ ዘለና። እወ። ካብቲ ናይ ሎሚ ፍትሒ ኣቕሪብክዮ ዘለኺ ኣብቲ ቲዮሪ ዘመልከተ እንድዩ፣ እንተዘይኮይኑ እቲ ኣይንፈትዎን ዘይንፈትዎ ዘለና ዓይነት ምንቅስቃሳት ባህርያቱ ብዝምልከት ብንፁር ነቲ ምንቅስቃሳት ኣብ ማለት እናጫጫሕና ኣብ ምጥቃስ ኣይኣተናን። ንካልእ መዓልቲ ክንገብሮ ተስፋ ገብር። ምናልባት ግን ባሻይ ቅድሚ ኣማን ክዛረብ ፀኒሐ ካብዞም ተጋደልቲ ናይ ጀብሃ እሞ ሓንቲ ካብ ዝገጠማ ደርፊ መኹባዕቲ ሰውራና ዘይትብተኽ ጭራ ግለት በዚሕዋ ተዓቢሳ ነይራ ትብል ነይራቶ። ሕጂ እቲ ግለት ዝኾነ ኣተሓሳስባ ደረጃ ክግለፅ እንከሎ ሲ ተቢዕና ክንገልፆ ዋላ ዘየተባብዕ ኩነታት ከም ዘሎ ርዱእ እንተኾነ ማለት ሎሚ እቲ ሆሆ ናይ ሆሆታ ግዜ ስለ ዘሎ እቶም ሆሆ ዝብሉ ጥራሕ ንቅድሚት ክረኣዩ ጥራሕ ዘይኮነስ ፍልይ ዝበለ ሓሳብ ወይ ንዑ ድማ ነቐፌታታት ኣብ ምቕራብ ክመፅእ እንከሎ ዘሎ ዳርባታት እምኒ ብዙሕ ስለ ዝኾነ ነዚ ግን በዚ ከይሰንበደ ግለት እዩ ዝተሓሳስባ እዚ ንቅድሚት ንሕብረተሰብና ከገልግል ኣይክእልን እዩ ንዝብል ነገራት ኣብ ምግላፅ ክንተብዕ ከም ዘለና ጥራሕ ከዘኻኽር ደሊ። ካልኣይ ነጥቢ ኣብ ዝሓለፈ ዓመታት ንሰምዖ ዘለና ማለት ቅንዙው ስለ ዝኾነ እኮ እዩ እቲ ሰብ ከም ዝገብር ዘሎ ዝብል ኣገላልፃ ቃንዛ ዘይብሉ ኤርትራዊ የለን ክብል ደሊ። ዓቢኡ ንእሽትኡ ወዲ 90 ዓመት ድዩ ወዲ 80 ድዩ ወዲ 21 ድዩ? ሕጂ መግለፂ ናይ ሓዘን እቲ ባዕሉ እቲ ዋና ጥራሕ እዩ ዝፈልጣ። ብደገ ኮይንካ ሲ ናትካ ሓዘን ካብቲ ናይቲ ሓዘን ይውሕድ ኢልካ እትገልፀሉ ነገራት የለን። ዋላ ናቱ ብደገ ክግለጽ ዝኽእል ነገራት እንተሃለዎ። ካልኣይ ካብታ ኣልዒልካ ዝነበርኪ እዚ መብዛሕትኡ ግዜ ኣብ ዝሓለፈ ዓመታት ሲ ኧርጀንት እዩ ዘሎ ጉዳይና፣ ኣብ ሞት ዝኢታት ዝኢታት ስለ ዘሎ ኮፍ ኢልና ንክንመያየጥ ዕድል ንነብስና ኣይሃብናያን ዝበልክያ እናተሰማማዕኹኺ፣ ግን ንምዝኻር ዝኣክል ዝሓለፋ ውድባት ንበሎ ዋላ ዝኾነ ይኹን ምንቅስቃሳት ኣብ ዝሓለፈ ዓመታት ሲ 1100 ዝኾነ ሮድ ማፕስ ኣውፅየን፣ ክሳብ ጋቨርንመንት ኢን ኤግዛይል ንምስራት ዝብል ሓሳብ እውን ከም ሓሳብ ተጠኒስሉ ዝነበረ ግዜ ነይሩ እዩ። ሕጂ ናብ ድሕሪት ኢና ተመሊስና ዘለና። ኣብ ምትግባር ናይ ዝኾነ ይኹን ዝወፅእ ሮድ ማፕስ ይኹን ዝኾነ ይኹን ስነ ሓሳብ ኣብ ምትግባሩ ስለ ዝፈሸልና፣ ነዚ ንምንታይ ከምኡ ዝኸውን ተደጋጋሚ፣ ንምንታይ ኢና ባክ ቱ ዚሮ ዋን ንምኻድ ዘገድደና ዘሎ ኢልካ ሰፊሕ ዝኾነ ምዝራብ ከድሊ ይመስለኒ። ቅድሚ እታ ኣማን ሕጂ ዘምፅኣ ክንጥርነፍ ዝበሃል ነገር፣ ቅድሚ ምጥርናፍ ምናልባት እቲ ሓሳባት ዝበስለሉ መንገድታት ምድላይ ዝመስልዎ የለን ክብል ደሊ። ናይ መጨረሻ ካብታ ከዲጃ ኣልዒላታ ዝነበረት እቲ ናይ ዳይቨርሲቲ ሕቶ ይኹን ብፍላይ እቲ ተራ ናይ ደቂ ኣንስትዮ ከመይ ኣሎ ዝብል ሲ ክልቲኡ ኣዝዩ ንድሕሪት ተመሊሱ ከም ዘሎ ጥራሕ ክጠቅስ ደሊ። ምክንያቱ እቲ ንሕና ዝነበረና ሕልምን ተበፂሕዎ ዝነበረ ደረጃ ብደረጃ ናይቲ ናይ ተቃውሞ ውድብ ምንቅስቃስ እንተሪኢኻዮ ሲ ኩሉ ንድሕሪት ከይዱ ስለ ዘሎ፣ ኣብታ መጨረሻ ዝበልክያ ግን ፀጋታትና እውን ማለት ተደጒሩ ዘሎ ፀጋታት ስለ ዘለና ነዚ ፀጋታት እዚ ንምብርባር ሓንቲ ካብዘን ናይ ሎሚ ምሸት ዘምሰያ ኮይነ ረኺበን ስለ ዘለኹ፣ thank you so much። እዚ ተሓቢኡ ዘሎ ፀጋታት ዝወፀሉ ቀስ ብቐስ ከም ሓውሲ ንሓውየሉ መንገዲ ዝረኣየሉ ኮይኑ ስለ ዝስምዓኒ ዘሎ ኣጆኹም በርትዓ፣ ኣጆኹም በርትዑ። የቐንየልና ወዲኤ። Thank you። የቐንየልና ዶክተር ኣልማዝ፣ ብጣዕሚ ሞራል ዝህብ፣ ፍናን ዝህብ ቃላት። እምበኣርከስ ናብ ቀፂሉ ዘሎ ኣብ ሪጋ ዳንኤል በየነ፣ ሽዑ ብኣብርሃለይ ገብረ ኪዳን ክንዛዝሞ ኢና ማለት እዩ። Thank you። ኣነ ደንጉየ ስለ ዝኣተኹ ብዙሕ እቲ ተባህለ ስለ ዘይሰማዕኩ ካብቲ ድሕተት ነበረ ገለመለ እየ ቁሩብ ክሓትት ኢለ፣ ስፔሻሊ ባሻይ ክዛረብ ከሎ ብዙሕ ስለ ዝሰምዖ ሕጂ እንኮላይ ሰሚዐዮ ኣለኹ። የስ፣ ንዓና እቲ ቃልሲ ዘቃልሰና ዘሎ ዲሞክራሲ ስለ ዘየሎ፣ እዚ ሕጂ ህዝቢ ኤርትራ ኣሚኑ ነዚ ስልጣን ሂቡ፣ ነቲ ክግበር ድግብኦ ስለ ዘይተገብረ፣ ሕጂ እዚኦም ንኣሽቱ ቆልዑት ከምዚ ንሪኦ ዘለና ክኾኑ ኣለዉ። ንሕና፣ ኣነ ኦፍ ኮርስ ዶክተር ትምህርቲ ትብል ዘለኺ፣ ንዓኺ ኩልኩም ኣብዚ ብዙሕ ዶካትር ሰሚዕና ኣለና። እቲኦም ኢሊት ነዚኦም መንእሰያት ዝገብርዎ ቃልሲ ሃየ በልዎም፣ ፕሊዝ ጠርንፍዎም። Without them ናፅነት ክመፅእ ኣይክእልን እዩ። ሕጂ ንዛረብ ዘለና because of that ንሳቶም ክኸፍሉ ኣለዉ፣ ዋጋ ክኸፍሉ ኣለዉ። ምሁርና ግን ዋጋ ኣይትኸፍሉን ኢኹም ዘለኹም። ንድሕሪት ኮይንና ንዓኣቶም ካሊእ ሰዲድዎም፣ ወያነ ሰዲድዎም፣ ልክዕ እቲኣ እዚ ዓምፃፅ ድብሎ ዘሎ ንዓ ሽም ንህቦም ኣለና። ፕሊዝ ፕሊዝ ንዓኣቶም ጠርኒፍና ንዓኣቶም ንሓግዙ። ምሁራን ኮይንና ብድሕሪት ኮፍ ኢልካ ለባም ለባም ምፅዋት ኣይተዋፅን እያ። In fact, I want to ask you, what do you think ብዛዕባ እዚ ዝካየድ ዘሎ ናይ ብርጌድ ንሓመዱ፣ እቲ መገዲ ዝወስዱና ዘለዉ ወይ ነቲ ምንቅስቃስ ገብርዎ ዘለዉ፣ ሓሳብክ እንታይ እዩ? ንዓ ፐርሰናሊ እስኺ ዘይትገልፅለይ ደስ ምስ በለኒ። Thank you። ኦኬ፣ የቐንየልና ሓው ዳንኤል። ምናልባት ኣጠቓሊልኪ መታን ሓሳብኪ ክትህቢ ንኣብርሃለይ ከነቐድሞሞ መጀመርያ፣ ድሓር ናይዚ ኩሉ ደምሰኽዮ እውን መዕፀዊ ሳማራይዝ ክትገብርልና፣ እንደገና እቲ ዘሎ ሓደ ሓደ ክፉት ሕቶታት ከዓ ክትልክምዮ ንእግረ መንገድኺ ማለት እዩ። ሶ ኣብርሃለይ ገብረ ኪዳን እንድሕር ኣለኻ ኮንካ ኣሕፅር ኣቢልካ ናይ መወዳእታ ቃልካ ከተስምዓና። እሺ፣ የቐንየለይ፣ ክብረት ይሃበለይ። እንደገና ኣነ ብዙሕ ኣይኮነን ክብል ምበልኩ ነይረ፣ ግን ምስቲ ግዜ ኣንፃር ምናልባት ድሓን ተኻእለ መጠን ክፍትን እየ። ፅቡቕ፣ ብዙሕ ነገር ኢና ክንመሃር ፀኒሕና። እዚ ኣገዳሲ ነጥቢ እዩ። ሓብትና ዶክተር ፍትሒ ሒዛቶ ዝመፀት ነገራት ብጣዕሚ ኣገዳሲት እዩ። ከምዚ ዓይነት ብፍላይ ከዓኒ ከም ጓል ኣንስተይቲ ብምዃና ከዓኒ ዝበለፀ ኮይኑ ረኪበዮ። ምክንያቱ ተራ ደቂ ኣንስትዮ እፈልጦ እየ ክሳብ ክንደይ ሓያል ጎኒ ከም ዘለዎን፣ ግን ከምዚ ገይረን መድረኻት ክጥቀማሉ ብዝያዳ ኣዝየ ዝሃርፎን ዘተባብዖን ዝደሊ እየ። መንቱር ኮይና እያ ነዚ ነገር እዚ ትመርሓናን ትኣልየናን ዘላ። ካብዚ ንወስዶ ነገራት ከዓኒ ብዙሕ ነገር ክህሉ ኣለዎ። እቲ ኣብ ኤርትራ በኺሩ ዘሎ ሕጂ እዚ ዓይነት ኣረኣእያ እዩ እምበኣርከስ። ሓደ መራሒ ወይ ሓደ ሰብ እንታይ ዓይነት ኣጠማምታ ክህልዎ ኣለዎ? ከምታ ናይ ኣርእስትና ራእይን ዕላማን ናይ ሓደ ውድብ ወይ ውድባት ንብሎ ዘለና፣ እቲ ፀገመን ናይ ውድባትና እሱ እዩ። ራእየን ዕላመአን ብፕሮፌሽን ዝኾኑ መራሕቲ ናይ ነዊሕ ራእይ ዘለዎም፣ ሓዊ ሓዊ ዝጨኑ ቀልቀል ዝብል ናይ ቃልስን ተወፋይነትን ስምዒት ዘለዎም፣ ንህዝቢ ናይ ህዝባዊ ጠለባትን ሕቶታትን ቀዳምነት ዝህቡ፣ ወኒ ፔንሽን ዘለዎም፣ መሰረቱ ናይ ቃልሲ ስምዒታቶም እውን ከምኡ ዝኾኑ፣ ፍትሓዊ ዝኾኑ ከዓ ንሓሳባት ናይ ሰባት ዝቕበሉን ዝህቡን ዘተኣናግዱ፣ ኣፈታትሓ ግርጭታት ዕሙቕ ዝበለ ኣፍልጦ ዘለዎም እንተድኸዱልና ነይሮም፣ እንካን ሃባን ናይ ምርድዳእ መንፈስ ምሃለወ። ብኡ መጠን ከዓኒ በብግዚኡ ዝህሉ ሽግራት ምተፈትሐ። እቲ ዘይፍታሕ ከዓኒ ትቕበሎ። ፍልልይ ከም ዘሎ፣ ከምቲ ስምና ንፈላለ፣ ሓሳባትና እውን ክፈላለ ከም ዝኽእል ርዱእ እዩ። ስለምንታይ ስመ ተፈላሊና ብኡ ተዛሪብና ኣይንፈልጥ ኢና። ሰብ ድማ ከምኡ ሓሳብ ኣለዎ። ንዕኡ እውን ትቕበሎ፣ ተኽብረሉ፣ የኽብረልካ፣ በቲ ዝሰማምዓካ ትሰርሕ። እዚ ንምብፃሕ እቲ ብቕዓት እዩ ጎዲልና ዘሎ። ስለዚ ነዚ ድማኒ እቲ ብኮታትና ንሪኦ ኣለና፣ ድኽመታትና ንሪኦ ኣለና። ኣብ ውድባትና ዘሎ ድኽመታት እውን ኣለዎ። ነፍሲ ወከፍ ውድብ፣ እታ ንዓይ ትውክለኒ ውድብ፣ እቲ ንዓኺ ዝውክለኪ ውድብ ድኽመት ክህልዎ እዩ። ኣወንታ እውን ኣለዎ። ነቲ ኣወንታ ነዕብዮ፣ ነቲ ንእሽተይ ጉድለታት ዘሎ ከዓኒ ክንግምግሞ ኣለና፣ ክንሰርሓሉ ኣለና ምስ ካልኦት። ኣነ ዘለኒ ህያብ ምስ ካሊእ ሰብ ዘይክህሉ ክእል እዩ። ንስኹም ዘለኩም ኣነ ድማ ዘየብለይ ኣሎ፣ ክንላፈነሉ ኢና ዘለና። ሶ በዚ ጌርና ኢኻ ከዓ ናይ ሓባር ክስታይ ክትሰርሕ ትኽእል እሞ፣ ስለዚ ካብዚ ሓብትና ዶክተር ትህበና ዘምስየት፣ ንሕና ኣብዚ ሓደ 20 30 ሰባት ኣለና። እዚአን እንተራቢሕናየን፣ እዚ ሓሳብ እዚ እንተራቢሕናዮ፣ ነቲ ዘሎ ሽግር ኣብዚ ሃገርና፣ ኣብ ህዝብና ዘሎ ሽግር ናይ ሓደ ተረድኦ እንዳግፋሕና ክንመፅእና፣ ሓደ ተረድኦ እንተልዩ ብሓባር ናይ ምኻድ ጉዕዞ ዕድላት እውን ነግፍሖ ኣለና። እንድሕር ብሓባር ተጓዒዝና ከዓ እቲ ሽግር ክንሕፅሮ ከም ንኽእል ርግፀኛ እየ። ስለዚ እቲ ክወሃበና ዝፀንሐ ምናልባት ዕሙቕ ዝበለ ናቱ ትንተናታት ዘለዎ ዓበይቲ ነገራት ኣለዉ እዮም። ግን በቲ ሒዝናየን ዘለና ተወሰነ ዋላ ኣብዚኣ ተረዳዲእና ኣለና። ንሕና ከምኡ ክነፍርየሉ ክንክእል ኢና። ብከምዚ ዓይነት ኣረዳድኣ እንድሕር ኩሉ ክሕዘልና ክኢሉ ኣብ መንእሰያትና ዘረኣያታት እንተሃልዩ ነቶም ናይ ዓበይቲ ኣቦታትና ኣረኣያታት እንዳኽበርና ነቲ ክቕበል ዘለዎ ትቕበል፣ ነቲ ዘይቅበል ነገር ድማኒ ተኽብሮ ከም ዘለዎ እምነቱ ግን ዘይክሰርሓሉ ትኽእል ኢኻ። ብከምዚ ኣገባብ እንተንኸይድ ፅቡቕ ነይሩ። ናይ ምፅውዋር ካብ ኩሉ ልዕሊ ኩሉ ርእይቶታትካ፣ ኣንነት፣ ገለ ብዙሕ ነገራት ኣለና። ኤርትራውያን ከም ኤርትራውያን መርኣይና ዳርጋ ካሊእ ይኸውን ኣሎ። እቲ ዝነበረ ዝናን ታሪክን ባህልን ኣኽብሮትን ይፈሓቆ ኣሎ። ካብ ኣንነት ወፂና ኩሉ ሰብ ማዕረ ምዃኑ ኣሚንና ሓሳባት ኣኽቢርና ንኸደሉ መንገዲ እንተድህሉ እቲ ምርዳእ ምቅርራብን ምቐረበ ነይሩ እሞ፣ ስለዚ ብሩኽ ምሸት ኢና ኣምሲና። ስለዚ ንሓውና ወደብ ከምዚ ዓይነት ዕድላት ብዙሓት ሰባት ኣለውና፣ ዝፈልጦም ብዙሓት ምሁራት ኣለውና። ኩሉ ምሁር ሓደ ኣይኮነን። ንፍትሒ ጓዕፂፆም ኣብ ጎኒ ምልኪ ኮይኖም ዝዋግኡና ዶክተር ፕሮፌሰር ኣለዉ እዮም። ዘሕፍር እዩ። ብዝኾነ ግን ነቶም መንቱር ኮይኖም ነዚ ክህቡና ዝኽእሉ ከም ሓብትና ዶክተር ፍትሒ ንዓቶም ዓዲምኩም ከምዚ ብቐፃሊ እንተድኸውን ለውጢ ክነምፅእ ንኽእል ናብ ሕብረተሰብና። ኣጆኹም ይብለኩም። ዶክተር ከዓኒ ኣጆኺ ቀፅልሉ፣ ከምዛ ቀዲሙ ዝሃበኪ መለበዋ ኩሉ ግዜ ሓጎፅጎፅ ኣሎ እዩ። ናይ ርእይቶ ሓሳባት ፀገም ክሳብ ዘሎ ተቃውሞታት ክህሉ እዩ። ኣጆኺ በርትዒ። ለውጢ ከዓኒ ብፅንዓትን ቃልስን ክመፅእ ከም ዝኾነ ንዓኺ ተኣሽሙ ዘድሊ ኣይኮነን፣ ንስኺ ስለ ትምህርና ዘለኺ ክብል ይደሊ። የቐንየለይ። ሕራይ፣ ቀኒልና ኣብርሃለይ፣ ንሕና እውን ነመስግነካ። እምበኣርከስ ኩላትኩም ናይ ሎሚ ምሸት ዝተሳተፍኩም ዝተሳተፍክን ዕዱማት ኣብዚ ገዛ ብሓንሳብ ደምስና ማለት እዩ፣ ወላ እውን ብፌስቡክን ብካልእን ዝተኸታተልኩሞ ግዜ ሂብኩም ነዚ መደብ እዚ ብምክትታልኩም ሓሳባትኩም ብምፍሳስኩም እናመስገንኩ፣ ኣብቲ ናይ መወዳእታ መዛዘሚ ንሓፍትና ፍትሒ ዕድል ክህባ ጠርኒፋ እቲ ዘሎ ዝበሃል ክፉት ሕቶ ይኹን ካልእ ናይዚ ሎሚ ደምሳናዮ ካበይና ተበጊስና እንታይ እንታይ ቱልስ ኣለና ጠቕሊላ ከተቕርበልና ሳማራይዝ ክትገብረልና መዛዘሚ ክትገብረልና ናብ ፍትሒ ከስቅሮ እቲ መድረኽ። ፍትሒ ከምታ ዝጀመርክያ ባዕልኺ ክትዛዝምልና መድረኽ ናባኺ። የቐንየለይ ወደባ። ክስታይ ይቕሬታ ወደብ ንእሽተይ ዶ ቆርፀኩም? እዋ። ቅድሚ ፍትሒ ምዝራባሲ ቁሩብ ሓበሬታ ገለ ክህብ ኣነ ምእንቲ ክስታይ ከይብሉና ኣጋይሽና ገለ ገለ ክስታይ ከይከዱና ከለዉ። ኦኬ፣ ሕራይ። Go on, yeah. ኦኬ። እሞ የቐንየልና ድሕሪ ምባል እቲ ድሕሪ ናይ ምስጋና ጸኒሑ ዝመጽእ ግን ከም ሓበሬታ ጥራሕ እየን ሓጸርቲ እየን። ሓንቲ ዕለት 20 ሰነ እቲ ናይ ስውኣት ንምዝካር ፍሉይ መደብ ኣለና። ሓሙስ ዝኾነ ዝዓድምናዮ ጋሻ ክህልወናን እዩ፣ ግን ጦብላሕታ ንህበሉን እታ መዓልቲ እቲኣ ረዛን መዓልቲ ስለ ዝኾነት ንዓ ምኽንያት ብምግባር ነዳልዎ ወይ ከዓ መድረኽ ክህልወና እዩ። ስለዚ ኩልኹም ምሳና ክተምስዩ ንዕድም። ልክዕ ኣብቲ ሰዓታት ልክዕ ከምዚ ናይ ሎሚ ምሸት ዝጀመርናዮ ማለት እዩ፣ ወይ ናይ ሰዓት 2 ኣቢሉ EST ወይ ሰዓት 7 ናይ ለንደን፣ 8 በርሊን ወይ ከዓ 9 ገለ ኣቢሉ ናይ ኣስመራ ክኸውን እዩ ማለት እዩ። እታ ካልኣይቲ ንዕለት 29 ናይዚ ወርሒ እዚ ዶክተር መሓመድ ብርሃን እድሪስ ጋሻ ኣለና። ተመሳሳሊ ማለት ኣብ ኩነታት ናይ ሃገርና ዘሎ ጸገማት ምስዚ ሒዝናዮ ዘምሰና ኣርእስቲ እውን ንዑ ዝህፍትም ክኸውን ትጽቢትና። ስለዚ እታ ዕለት 29 ወርሒ 6 ኣብቲ ናትኩም ዲያሪ ክትእትዋን ምሳና ክተምስዩን ይዕድም። ከምኡ እውን ዳሕራይ ወርሒ 7 ካልእ ሓደ መንእሰይ ጋሻ ክህልወና እዩ። ከይትነውሕ ንሕጂ እዚኣ ከሕፅራ እየ፣ ግን እዚአን ዕለታት ሒዝኩመን ክትፀንሑ ብክብሪ ድማ ብስመይን ብስም ኩሉ ኣባል ዕድመኩም። የቐንየለይ፣ ወደብ ናባኻ። ኦኬ፣ የቐንየልና ሙክታር፣ የቐንየልና። ኣብቲ መጨረሽታ ክግበር ሓሲበ ነይረ ኣነ እኳ፣ ግን ፅቡቕ ክስታይ ኩላቶም ከይከዱ ከለዉ ፍትሒ እንድሕር ተዛሪባ ክኸዱ ስለ ዝኽእሉ ፅቡቕ ታይሚንግ ክስታይ ጌርካ ኣለኻ። እሞ ፍትሒ ናባኺ መድረኽ። እወ፣ ብጣዕሚ ፅቡቕ መዓልቲ እንዲና ውዒልና ወይ ከዓ ኣማሲና፣ ናተይ እኮ ድሕሪ ቀትሪ እዩ ዘሎ ሕጂ። እቲ ዝተዛረብናሉ ዛዕባ እውን ብዙሕ ካልእ ዘሀብትሞ ሓሳባት ክተቕርብዎ ዝፀናሕኩም ብጣዕሚ ደስ ኢሉኒ። ግን ኣብ መጨረሽኡ ሲ ኣሕፅር ኣቢለ ክብሎ ዝደልስ ኤርትራውያን ኩሉ ግዜ ዝንዕቀና ኣይንስእንን እንዲና። ኩሉ ግዜ ሲ underestimated ንኸውን ኢና፣ ምኽንያቱ ውሑዳት ስለ ዝኾንና። እቲ ሃገርና ንእሽተይ፣ ንሕና ውሑዳት፣ ገለመለ፣ ፀላእትና ይንዕቑና። ፈተውትና ይንዕቑና፣ ወላ ንሕና ንባዕልና እውን ኣንደርኤስቲሜት ንገብራ ኢና ንነፍስና። ገለ ምሽ? ምኽንያቱ ከምዚ ውሕድ ዝበልካ፣ ንእስ ዝበልካ፣ ገለ መለ እንድሕር ኬንካስ ኩሉ ዘሕምቐካ ይመስሎ። ስቕ ስለ ዝበልካስ ስቕ ኢሉ ክብለጸልካ ዝደሊ ወይ ዝኽእል ይመስሎ ገለ። ግን በቲ ናትና ታሪኽ ተመሊስና እንድሕር ርኢናዮ ግን ኩሉ ግዜስ እንዳነዓቑና ገለምታት ሃገር ኮይና። ወይ ኣበይ ደኣ ከይበጽሑ እንዳተባሃልናሲ ንዓለም ደንጹ ታሪኽ ዝሰርሑ ህዝቢ እዮም ዘለውና። ህዝቢ እዮም ወሊዶምና። ሕጂ ወላ ሕጂ ከዓሲ ከምዚ ዓንቶይ ንብሎ ዝጸናሕና ማለት እዩ። ሕጂ ስለ እቲ ኤርትራዊ ስኢሉ የሰላስል ይሓስብ ገለ መለ ስለ ዘሎስ ዘየለ ዝመስሎም ብዙሓት እዮም። ውሕዳት ኣይኮኑን። ከምዚ እቲ ኤርትራዊስ ከምዚ ተታኺሱ ገለምታት እንተረኣይዎስ ደቂሱ ዘሎ ወይ ዝሞተ ዝመስሎም ገለ ምሽ? ግናሲ ኩሉ ግዜ ኣነ ኩሉ ግዜ ድዝክሮ ማለት እዩ። ንሕና እውን ኩሉ ግዜ ክንዝክሮ ዘለና ገለሲ እቲ እንታይ እዩ እንታይ ዝብሎ በየነ ሃይለ ጸሓፋይ፣ ኣይተጣለምናን ኣይቀየድናን ኣይተረሳሳዕናን፣ ኣብ ሓደ ጎደና ብሓንሳእ ኣለና ገለ ዝብሎ። ኩላትናስ ብሓንሳእ ኢና ዘለና፣ ግን እቲ ኔትወርክ ስለ ዝሕሊሉና ስለ ዘሎ ኣብ ገገዛና በብዘለናዮ ዓዲ በብናትና ንኣሽቱ ኔትወርክስ ገለ ሜይቢ ተሓፂርና ስለ ዘለና ገለስ ከምዚ ከማና ዝሓስብ ዘየለ ዝመስለና ገለ ክንህሉ ንኽእል ኢና ገለ። ግን ኩሉ ግዜ ኣነ ድዝክሮሲ ኣነ ክሓስቦ ዝኽእል ተኮይነስ ካልእ ኤርትራዊ ከዓ ክሓስቦ ምዃኑስ ርጉፅ እዩ ምሽ? ምኽንያቱ ንስኻ ንበይንኻ ሓደ ፍሉይ ሰብ ክትከውን ኣይትኽእልን ኢኻ። እቲ ንሕና ንሓስቦ ካልኦት 1001 ኤርትራውያን ከዓ ዝሓስብዎ፣ እቲ ንሕና ንጭነቐሉ ካልኦት 1001 ኤርትራውያን ከዓ ዝጭነቐሉ ምዃኖም ገለምታሲ ከይንርስዕ። ካብቲ ኩሉ ሕማቕ ዝገጥመናስ ኩሉ ይኮነን ዝጎድኣና። ካብቲ ኩሉ ንሪኦ ሕማቕ ገለ ከዓሲ እቲ ጸጋታትና ይበዝሕ፣ እቲ ኣብ ውሽጥና ዘሎ ዓቕምና ይብርትዕ። ሕጂ ኩሉ ግዜ ሲ ናብ ውሽጥና ተመሊስና ነቲ ናትና ጥባቐ ክንሪኦ፣ ካብኡ ተበጊስና ከዓሲ ወላ ሓንቲ ቅድሚ ሕጂ ዝገበርናዮ ስለ ዝኾነ ሲ ሕጂ ካልኣይ ግዜ ክንገብሮስ ዝኸብደና ወይ ዝሒለና ገለምታት ኣይኮነን። ጥራይ በቃ እቲ ነብሲ ምሻለካ እቲ መገድና ሲ ናብቲ መስመርና ክንምለስ፣ we have to find our way back፣ ክንምለስ ኣለና ናብቲ ሃገራዊ ኣጀንዳና፣ ናብቲ ናይ ብሓቂ ሲ ናብቲ ጸጋን ናብቲ ሓይልን ናብቲ ዕድልን ኣብ ውሽጥና ዘሎ፣ ኣብ ውሽጢ ህዝብና ዘሎ ናብኡ ክንምለስ ኣለና። ናብኡ ክንምለስ ጥራይ ዘይኮነ ከዓሲ ንዕኡ ከዓ ከመይ ጌርና ኣሓይልና ናብ ሓደ ጭቡጥ ተግባር ነብፅሖ ገለምታት ከዓ ዘኽእለና ዝተፈላለዩ ኔትወርክስ ከምዚ ሕጂ ንገብሮ ዘለና በብከባቢና ዘለና ኔትወርክስ ገለ ንዕኡ ጥራይ ኮኔክትድ ምግባር ኣብ ዘድልየና ኣብ ምትእስሳር ክንተኣሳሰርስ ኣለና። እቲ ሊንክ ክንፈጥሮን ገለን ጥራይ እዩ ዘድልየና እምበር እቲ ኩሉ ዘድልየና ናብቲ ንደልዮ ክንበፅሕ ገለስ ኦልሬዲ ምሳና ኣሎ። እዚ ከዓስ ፍፂምናስ ከይንርስዖ፣ ሓንቲ መዓልቲ ከማን ከይንርስዓ ሓደራ እየ ድብለኩም እዚኣ ገለ ማለት እዩ። ደሓር ከዓስ ወላ ሓንቲ ከምዚ ንቕኑዕ መትከል፣ ንፅቡቕ፣ ንሓርነት፣ ንፍትሒ፣ ንሰላም ደው እንድሕር ኢልካ፣ ብፍቕሪ እንድሕር ትቃለስ ኣለኻ፣ ንስለቲ ፅኑዕን ጠዋርን ህዝቢ፣ ንስለ ነብስኻ ኢልካ እምቢታ ክትገብር ከለኻ ከዓሲ ኣየድክመካን እዩ። ምኽንያቱ እቲ ንዓኻ ዘበግሰካ ዘሎ ምኽንያት ካብ ውሽጥኻ ስለ ዝኾነ፣ እቲ ንዓኻ ዘበግሰካ ዘሎ ምኽንያት ከምዚ ኢድካ ክትህብ ዘፍቀደልካ ስለ ዘይኮነ ገለ ምሽ? ሕጂ that's why ከዓ ከምዚ ኩሉ ግዜ ሲ ናብ ውሽጥና ተመሊስና መጀመርያስ ካብ ገዛእ ነብስና ሲ ንምንታይ እየ ኣነ ኣብዚ ዘለኹ? ንምንታይ እየ ዝግደስ ብዛዕባ እዚ ጉዳይ? እንታይ እዩ ዘእትወኒ? ገሌናስ ከነነፅሮ ነብሰ ንፃረ የድልየና ገለ ዝበልናዮ። ምኽንያቱ ኣነ ሕጅስ እቲ ንዓይ ዘበግሰኒ፣ እቲ ንዓይ ሞራል ዘስንቐኒ ካብ ውሽጠይ ስለ ዝኾነ፣ እንታይ ዓይነት ድምፅታት ኣሎ፣ እንታይ ዓይነት ጋልጠምጠም ኣሎ ብዘየገድስ፣ ኩሉ ግዜ ሲ ኢደይ ከይህብ ገለምታት ምስ ነብሰይ ቃል ዝኣተኹ እየ ምሽ። ሕጂ ወላ ሓንቲ እንታይ ይኸውን ኣሎ፣ እንታይ ዓይነት ድምፅታት፣ እንታይ ዓይነት ሕንፍሽፍሽ ኣሎ ብዘየገድስ፣ ነቲ ኣነ ዝኣምነሉ ርህብትን ውሕስትን ኤርትራ፣ ኤርትራዊ ስሒቑ ዝሓድረላ መሬቱ፣ ደቁ ብሰላም ዘዕብየላ፣ ናተይ ኣሕዋተይ ደቂ ሓወይ ዝሓቑፈላ ንእሽተይ ገዛ ንክረክብ ገለምታሲ ከምዚ ዘድክመኒ ገለ ኣይኮነን፣ ወይ ተስፋ ዘቑርፀኒ ገለ ኣይኮነን። ምኽንያቱ ንሱ ስለ ዘበግሰኒ ዘሎ ገለምሽ። ሕጂ ኩላትናሲ ከምኡ ኣለና። ንዓና ሓዊ ዝደፍኣልና፣ ኣብ ከብድና ሓዊ ዝደፍኣልና፣ ናይ ብሓቂ ክንሕረን ዝገብረና ፐርሰናል ሪዝንስ ገለምታት ኣለና ምሽ። ናይ ፅልኢ፣ ናይ ሕነ ምፍዳይ ገለ ዘይኮንኩ ዝብል ዘለኹስ፣ ናይ ብሓቂ ኩላትናስ ነፍቅሮም ሰባት ኣብ ዝበለፀ ደረጃ በፂሖም ዝሓሸ ራህዋ ከስተማቕሩ፣ ዝሓሸ ህይወት ክረኽቡ፣ ንሕና ኸዓ፣ ንሕና ንባዕልና እውን ከነስተማቕሮ ነቶም ተፈሊናዮም ዘለና ሰባት ንደልዮ፣ ክንበፅሖ ንደሊ ቦታ፣ ክንበፅሖ ንደሊ ደረጃ። ንሱ እዩ ኩሉ ግዜ ሲ ደፋእታ ክህበና ዘለዎ ገለ። ሕጂ ኣብኡታት ከነተኩር ሞርሲ፣ እቲ ንዓኻ ምኽንያት ዝኾነካ ሲ ካብ ውሽጥኻ ዝመፅእ ንስለ ተፍቅራ ሃገርካ፣ ንስለ ተፍቅሮ ሓውኻ፣ ንስለ ተፍቅሮም ስድራኻ፣ ንስለ ተፍቅሮም ጉረቤትካ፣ ንስለ ተፍቅሮም ብፆትካ ክኸውን ከሎ፣ ከምዚ ተስፋ እውን ኣይትቆርፅን ኢኻ። ምኽንያቱ ድሕር ስኻ ተስፋ ቆሪፅካ ደኣ እሞ መን እዩ ደኣ እሞ ካልእ ተስፋ ክህብ ንኻልእ ሰብ፣ ንሓውኻ? ሕጂ ከምኡ ኢልና ሲ ከምዚ ነንሓድሕድናስ ኣብ ነፍስና መጀመርያ እምነት ክህልወና እሞ፣ ድሓር ካብቲ ነንሓድሕድና እውን ማለት ካብቲ ቅድሜና ዝነበሩ፣ ኣነ ሕጂ ከምዚ ሓንሳብ ሓንሳብ ስቕ ኢሉ ፅልምት ገለምታት ክብል ከሎ፣ ናብ በዓል ናይቶም ኣብዚ ናይ ተቃውሞ ነዊሕ ዝገበሩ ናይ በዓል ዶክተር ኣልማዝ ተመሊሰ ይሪኦ ገለምታት ነው። ምኽንያቱ ነዊሕ ዓመታት ከምዚ ኢልካ ኮንሲስተንትሊ ኣብቲ ናትካ ዕላማ፣ ኣብቲ ናትካ መትከል ረጊፅካ ማለት እዩ። ንስለ ህዝብኻ፣ ንስለ ነብስኻ፣ ንስለ ትፈትዎም ኣሕዋትካ፣ ስለ ትፈትዋ ነብስኻ ደው ክትብል ከለኻ፣ ፅኑዕ መትከል ክህልወካ ከሎ ተስፋ ኣይትቆርፅን ኢኻ ገለ። ሕጂ ንሕና ከዓስ ቅድሜና ዝነበሩ ንዓይ ንወደብ ንኻልኦት ሰባት ገለምታሲ ዘረኣዩና ዘትሓዙና ገለምታት ኣለዉ። ሕጂ ንሕና ከዓኒ ነቲኦም ብሕጂ ብድሕሬና ዝመፁ ዘለዉ ከዓስ ከነትሕዞም እንዳተባራረናሲ ክሳዕ መጨረሻ ንበፅሕ ገለ ኣጆኹም ኣጆና። ምኽንያቱ ኩሉ ግዜ ዓወት ናይ ሓፋሽ እዩ። እሳ ጥራይ ክብል ዝደሊ፣ እሳ ዘይምርሳዕ። ያ፣ ቴንክ ዩ። ብጣዕሚ ኣዝዩ ኢምፓወሪንግ ዝኾነ ቃላት። ሕጂ በቃ ምሻሎ ውሽጥኻ ሓዊ ተኣጒድካሲ ትትስእ ገለ መለ ከምኡ ዓይነት ፍናን ዝህብ ቃላት ገለ ሂብክና የቐንየልና። ጎኒ እቲ ሙሉእ ምሸት ክንዛረበሉ ደምሰና ኣዝዩ ኣዝዩ ኣገዳሲ ዝኾነ መሰረታዊ ሕቶታት ከዓ ነዚ ቃልስና ማለት እዩ። ሶ የቐንየልና። ናይ ብሓቂ ኣዝዩ ብብዙሕ ክሽረፍ ዝኽእል መኽሰብ ከሲብና ኢለ ይሓስብ እዚ ሎም ምሸት ምሳና ምምሳይኪ። ግን ክዝርዘር ዝኽእል ክዝርዘር ዘለዎን ብዙሕ ነጥብታት ኣልዒልኪ ስለ ዘለኺ ከምቲ ዓንተወይ እውን ለበዋ ድሃቡኺ ብተደጋጋሚ ናብዚ ገዛ እንዳመፃኺ ነተን ተላዒለን ዘለዋ ነጥብታት ክንዝርዝረን ተስፋ ገብር ማለት እዩ። ንስኺ እውን ግዜ ክህልወኪ ንሕና እውን ንዑይታት ክነዳሉ ምስ ህዝብና ኮፍ ኢልና ክንዕልል ክነምሲ። የቐንየልና ዶክተር ፍትሒ፣ ኣዚና ኢና ነመስግነኪ ብሽመይን ብሽም ነዚ መደብ ዘዳልዉ ኣባላት ናይ ኣራሚት ንውሁድ ህዝባዊ ምልዕዓል ኤርትራውያንን ብሽም ኣብዚ ገዛን ኣብቲ ቀጥታ ዝኾነ ፈነወን ምሳና ደምሰዩ ኩሎም ኤርትራውያን፣ ኩለን ኤርትራውያን ማለት እዩ። የቐንየልና። ስለዚ እቲ መደብና ኣብዚ ዛዚምና ኣለና። ዓንተወይ ኣብርሃለይ ሓንቲ ኣገዳሲት ነጥቢ ኣልዒሉ ነይሩ። መን ኢኹም ኣራሚ ሽማግለ ገለ ኢሉ ገለ ነጥብታት ስለ ዘለዓለ፣ ምናልባት ነዛ ነጥቢ ሓውና ሙኽታር ከምኡውን ዶክተር ብርሃንን ገለገለ መብርሂ ክህቡላ ናብኦም ክድፋይ። እቲ ምስ ሓፍትና ዶክተር ፍትሒ ዝነበረና ፃንሖት ናይ ሎሚ ምሸት ግን ኣብዚ ዛዚምና ኣለና። የቐንየልና ዶክተር ፍትሒ፣ እንድሕር ግዜ ኣለኪ ምሳና ክትፀንሒ ትኽእሊ ኢኺ። እንተዘይኮይኑ ግን ንዕረፍቲ ክንሰደኪ ማለት እዩ። የቐንየልና። የቐንየለይ ወለባ። ደሓን ሓንሳብ ፅንሒ ፍትሒ። ሙኽታር ወይ ጀማል። ዶክተር ብርሃነ። መርሓባ። ኦኬ፣ ኣነ ሶም ዛረቡ መሲልኒ ነይሩ። ካብ ዘይኮነ ግን ዳሕና ኣነ የሕፅር ኣቢልካ ምናልባት ገለ ባዕልኻ ትውስኽ ጀማል፣ እታ ንሕና መን ኢና ትብል እሳ ግለፃ እሞ ኣነ ንኣብርሃለይ ቁሩብ መብርሂ ትወሃብ ሓሳብ ኣላትኒ። ነብርሃለይኒ ነልማዝኒ ብሕልፊ። ኦኬ። ስለዚ ቀፅል እስኻ ባዕልኻ ሙኽታር። ኦኬ። ንሕና ኣራሚት ሽማግለ ህዝባዊ ምንቅስቃስ ይኣክል ኢልና ኢና ጀሚርና ነርና። ናብኡ መምፀኢና ግን ኩላህና መብዛሕትና ካብ ክልተ ሃገራት ኢና፣ ዓዲ እንግሊዝን ጀርመንን። ዘራኸበናን ብሓንሳብ ዘበገሰና ግን ይኣክል እዩ። ኩላህና ኣባላት ይኣክል ነርና። ኣብ ዝተፈላለየ ግዜ ዝተፈላለየ ደረጃታት ሰሪሕና። ገለ ካብቶም መስረትቲ ናይ ይኣክል ነርና ንኸውን፣ ገለ ኣባላት ባይቶ ናይ ይኣክል ነርና፣ ገለ ድማ ተራ ኣባላት ናይ ይኣክል ነርና። ኣብቲ ዝኸይድ ዝነበረ ጉዕዞ ኣብቲ ውሽጢ ከለና ብዙሕ ጌጋታት ክንፀባረቕ ምስ ረኣና፣ ኣብቲ ውሽጢ እንከለና በብመንገድና በበቲ ዝነበርናዮ ሃገር ወይ ከተማ ወይ ከባቢ በብመንገድና ንክዕረ፣ ንክእረም ናህና ሓሳባት ናህና ረኣያ ንገልፅ ነርና። እቲ በብመንገድና ንገብሮ ዝነበርና ክዕውተና ኣይከኣልን፣ በብውልቅና ንገብሮ ነበርና። ስለዚ ገሌና ብከተማ ደረጃ፣ ገሌና ብውልቂ፣ ገሌና እውን ተሰጒግና በቢ ግዚኡ ኣብ ደረጅኡ ዝወፃና ነርና። እቲ ኣብቲ ይኣክል ዝፀናሕናሉ ግዜ ግን እቲ ንዓና ገለ ቁሩብ ከላልየናን ከፋልጠናን ክኢሉ ነይሩ። እቲ ናይ ሓሳብ ምርድዳእ ከም ዘላናን ካልእን። ካብኡ ወፂና ግን ዋ ንሕና እዚ ናይ ህዝቢ እንድዩ ከመይ ጌርና ስቕ ኢልና ንሪኦ ብዝብል እቲ ሓሳባትና ኣራኺቡና እንደገና በብውልቅና ከዓኒ ተራኺብና ከዓኒ ብሓንሳብ ክንሰርሕ ጀሚርና። እቲ ዘበገሰና ክንድዚ ክንከይድ ኢና ካብኡ ወፂና ዝብል ሓሳብ ኣይነበረናን። ተኣሪሙስ ክንምለስ ኢና ዝብል ሓሳብ እዩ ነይሩ። ንክንእርሞ ብዙሕ መንገዲ ተጠቂምና። እቲ መጀመርያ ዝገበርናዮ ቀጥታ ምስቶም ኣባላትና ኣብቲ ከተማታት ይኹን ኣብ ተን ናይ ሃገራት ክንራኸብ ፈቲና ብፅሑፍ፣ ብቴሌፎንን ካልእን። እሱ ክሰልጥ ኣይከኣለን። ናብ ግሎባል እውን ከድና፣ እሱ እውን ዝሰምዓና ኣይረኸብናን። ድሕሪኡ እውን ሰሚናራት ፀዊዕና ነቶም ኣባላት ይኣክል ዝነበሩ፣ እሱ እውን ኣይሰለጠን። ድሕሪኡ እውን ፀለውቲ እዮም፣ ከስምዑ ክእሉ እዮም። ብትምህርቶም ድዩ ኣብ ኤርትራ ኣብ ናፅነት ዝነበሮም ኣስተዋፅኦ ድዩ፣ ተጋደልቲ ድዮም፣ ምሁራት ድዮም፣ ፅልዋ ኣለዎም ዝበልናዮም ሰባት እውን በብሓደ ዓዲምና ንዖም እውን ክሕግዙና ፈቲና። ንሱ እውን ኣይሰርሐን። ድሕሪኡ እውን ኣብ ሚድያ ወፂና ብጋዜጣዊ መግለፅን ካልእን ብዙሕ ነገራት ፈቲና፣ ብዙሕ ግዜ ወሲዱልና። ማዕረ ማዕሪኡ ፓራለል ናቱ ድማኒ እቲ ቁኑዕ እዩ ንብሎ መንገዲ ሰሚናራት ኣብ ምሃብን ኣብ ካልኦት ዝዓደማና ሚድያታት እንዳቐረብና እውን ትምህርቲ ክንህብ ጀሚርና ማለት እዩ። እቲ ክንእርሞ ዝተበገስና ግን ክንዕወተሉ ኣይከኣልናን፣ ክንስማዕ ኣይከኣልናን። ዳሕሪ እውን እቲ ይኣክል ኣብቲ እንታይ ደረጃ ከም ዝበፅሐ ኩልና ንፈልጦ እዩ ማለት እዩ። ንሕና ግን ድሕሪኡ ቀፂልና እዚ ናይ ትምህርትን ናይ እንካን ሃባን ከም ህዝባዊ ምንቅስቃስ እቲ ስራሕ ቀፂልናዮ። ኣብቲ እታ ኣራሚት ትብል ሽም ክሳብ ሕጂ ኣይገደፍናያን፣ ብኣ ስለ ዝተፈለጥና እምበረይ ሕጂ ነዚ ውድብ እዚ ነዚ ማሕበር እዚ ክንእርም ኢና ክነብል ኢልና ዘይኮነ፣ ከም መፍለጢት ስለ ዝነበረት ገለ ዓመታት ምሳና ስለ ዝኸደት፣ 3 4 ዓመታት ምሳና ስለ ዝኸደት ከም ሽም ሒዝናያ። እቲ ካልእ ግን እቲ መግለፂ ናህና ኮይኑ ብከምኡ ድማኒ ስራሕና ንቕፅል ኣለና ማለት እዩ። ኩሉ ግዜ ብዝተወሰነ ግዜ እቶም ብቐፃሊ ዝሳተፉ ነዊሕ ግዜ ምሳና ዝኸዱ ወይ ከዓ እንዳፈለጡና ዝኸዱ ንዕኦም እንዳፀዋዕና ኮንሰልቴሽን ንገብር፣ ብኡ ድማኒ ስራሕና እንዳቐፀልና ንኸይድ። ኣብዚኣ ጠጠው ክብል ኣነ ዶክተር ብርሃነ ሓደ ካብ ኣባልና ስለ ዝኾነ ዶክተር ብርሃነ ክህብ ዕድል እቲ ዝተረፈ ክውስኽ። የቐንየልና ኩልኹም ተሳተፍቲ። ናተይሲ ንምብራህ እያ። ሓው ኣብርሃለይ ዝጠቐስካያ ሓሳብ ነይራ፣ ከምኡ እውን ኣልማዝ ድግም ኣቢላታ፣ ዶክተር ኣልማዝ። እሳ ከዓ እንታያስ ኣድላይነት ናይ ጥርናፈ ትብል እያ። እዚ ናህና ጉጅለ ዕላምኡ ውሱን እዩ። ኣብ ምንቕቓሕ እዩ። ከምዚ ሕጂ ምሸት ዘምሰናዮ በብእዋኑ ክኢላታት ሞያውያን እንዳዓደምና ናይ መነቓቕሒ ጎስጓስ ምክያድ ማለት እዩ። ውድብ ኣይኮናን። ነዚ ዝበልኩሞ ጉድለት ናይ ጥርናፈ ግና ንዕኡ ኣተኪሩ ዝሰርሕ ሓደ ናይ ኤርትራዊ ኣካል ኣሎ። ብዛዕባኡ ክሳብ ሕጂ ዘይምፍላጥኩም ቁሩብ ገሪምኒ። ክፉት መኣዲ ዘተ በሃሉ ሰንበት ሰንበት ይራኸቡ እዮም። ኣሳላጢት ሽማግለ መሪጮም ከዓ ነዚ ጉዳይ ናይ ጥርናፈ ብዓቢኡ ብዓቢኡ ሒጆሞ ዘለዉ። እታ መትከል እንታይ እያ? ከምዚ ዝበልኩሞ ኤርትራዊ ጉድለት ናይ ጥርናፈ ስለ ዘለዎ ተጠርኒፍና ኢና ነዚ ስርዓት እዚ ክንምክቶ ንኽእል እምበር በዚ ዘለና ኣይከውን እዩ ብምባል ንዕኡ ዝስጉምሉ ንዕኡ ዝፅዕርሉ ኣካላት ኣለዉ። ኣብዚ ገዛ እውን ዓዲምናዮም ሓደ ኣኼባ ገይሮምልና፣ መብርሂ ገይሮምልና። በብእዋኑ ሰንበት ሰንበት እውን ይራኸቡ እዮም። ኣነ እንታይ ምበልኩ ሙክታር ዝጥዕም እንተኮይኑ ኣብርሃለይኒ ኣልማዝኒ ብሕልፊ ኣብዛ መራኸቢ ኣብ ዘለዎ መስለኒ መራኸቢ ቴሌፎንኩም ድሕር ገዲፍኩምልና እታ ኣባና መፂኦም ካብ ክፉት መኣዲ ዘተ ካብታ ኣሳላጢት ሽማግለ ኣባና መፂኦም ዝገበርዎ መደረ ክስደደልኩም ይኽእል እዩ። ብወገንኩም እውን ሰንበት ሰንበት ኣብኡ ክፉት መኣዲ ዘተ እዮም ዝበሃሉ ኣብ ፌስቡክ ኣሎ። ከይድኩም ክትርእይዎ ትኽእሉ ኢኹም። ኣብኡ እውን መፂኹም ተተሳተፍኩም ፅቡቅ እዩ። ነዚኣ ንምብራህ ኣነስ ዕድል ሃቡኒ ዝበልኩ ሙክታር። የቐንየልና፣ የቐንየልና ኩልኹም ብፌስቡክ ኒ ኣብዚ ምሳና ዘምሰኹም ኩልኹም ክብረት ይሃብኩም። የቐንየልና። ይቕሬታ፣ ሓንቲ ንእሽተይ መብርሂሲ ደሓን ሓንቲ ክስታይ እያ። ኣነስ እቲ ምጥርናፍ ኣይተሃውኩ ኩሉ እንተ ሓሳባትኩም የፈትዮ እቲ ምብሳል ናይ ሓሳባት፣ እህንምህን ምባል።